ጾም እዩ። ከምኡ ዒድ ከምኡ ጾም ኣትዩ ስለ ዘሎ ነቶም ኣመንቲ ምስልምና፣ ማለት ዒድ ካኢለ፣ ሶሪ፣ እቲ ረመዳን ኣትዩ ስለ ዘሎ፣ ነቶም ኣመንቲ ምስልምና ረመዳን ከሪም፣ ነቶም ኣመንቲ ክርስትና ከዓ እንኳዕ ናብዚ ጾም 40 ኣብፀሓኩም ይብል ማለት እዩ። ማለት ኣሕመድ ዓሊ ቀይሲ ኣነ ብዙሕ ታሪክ እዩ ዘለዎ። ነዊሕ እቲ ናቱ ባዮግራፊ፣ ግን ኣይናይ ገዲፈ ኣይናይ ክቕርብ ከየሸግረኒ ምእንቲ ብዝያዳ እታ ማይክሮፎን ንዕኡ ክገድፈሉ እየ። ንሱ ብዝያዳ ከቕርበልና፣ መታ ከላልየና፣ ብድሕሪኡ ናብቲ ንሱ መሪፅዎ ዘሎ ኣርእስቲ ህልው ኩነታትና ውፅኢት ሕሉፍ ጌጋታትና እትብል፣ መጻኢና ኸ ናይ ብሓቂ ዓባይ ኣርእስቲ እያ። እቲ ነቐፌታ ነብሲ ነቐፌታ ዝበሃል፣ እቲ ሰልፍ ሪፍሌክሽን ዝበሃል ኣብዚ እዩ። እቲ ዝያዳ ኣብቲ ናና ፖለቲካዊ ባህሊ ኣሸጊሩና ዘሎ፣ ንሕና ከም ኤርትራውያን መጠን ከዓ ብዙሕ ግዜ ኣብ ክንዲ ነብስና እውን ንጥምት፣ ኣብ መስትያት ቀሪብና ምስ ነብስና ንዛረብ፣ ምስ ነብስና ሞኖሎግ ነካይድ፣ ብዙሕ ግዜ እታ ኣጻብዕትና ናብ ሳልሳይ ኢድ ኢና ዊጥ ነብል። ስለዚ እዛ ኣርእስቲ እዚኣ ብጣዕሚ ጽብቕቲ እያ። ነብስና እውን ኣመልኪትና ብዛዕባና እቲ ኣብ ጉዕዞና ዘፍረናዮ ጽቡቕ፣ ዘፍረናዮ ጌጋታት እትገልጽ እያ። መጻኢና ኸ እያ ትብል ዘላ። እዚኣ እያ እታ ኣርእስቲ። ስለዚ ኣብዛ ኣርእስቲ ተኪሩ ክቡር ሓው ኣሕመድ ዓሊ ቀይሲ፣ ወሉም ተጋዳላይ ነበር ዓሊ ቀይሲ እንተበልናዮ፣ ባዕሉ መርፀቱ ሽመት፣ ናብኡ ክገድፋ እየ። ግን ቂምኡ ነዚኣ ኣቀራርባ ዘቕረብኮ ኣነ ሕጂ እቲ ቋንቋ ዓረብ ከቕርበልና ዝኽእል ሓውና ኣሎ ምሳና ብጻይና። የለን መስለኒ ተስፋ። የለን ሎሚ? ኣይረኣኹን። ደሓን ቀጽል። እሞ እስኻ ተቕረብካያ ከመይ ይመስለካ? ሕጽር ዝበለት ደሓን ዲኻ ካብቲ ናይ ዓረብ ቋንቋ? ደሓን እዩ። I think ደሓን እዩ፣ ኩሉ ዘሎ ኣትዩ ዘሎ ደሓን እዩ። ነቲ ባህልና ንምምላእ እዩ። ብርከቲ ባህልና እቲ ባህልና እሱ እንድዩ። እቲ ትግርኛን ዓረብን ኣካል ባህልና እዩ። ስለዚ እቲ ባህልና ምምላእ ኣብቲ ፖለቲካዊ ኩነትና እውን ኣገዳሲ ኮይኑ ይስምዓኒ። ግን ኣጋጣሚ ካብ ዘየለ እምበኣር ትኺላ ናብቲ ጋሻና ክንኣቱ ኢና። ክቡር ሓው ኣሕመድ ዓሊ ቀይሲ፣ እምበኣር እታ ማይክሮፎን ናባኻ ገድፈልካ እየ። መጀመርያ ብሕፅር ዝበለ ምስ ነብስኻ ኣላልየና፣ ድሕሪኡ ከዓ ኣብቲ ምፂኻዮ ዘለኻ ርእስቲ ክትቅፅል። ማይክሮፎን ናባኻ። ሚዩት ኣሎ መስለኒ። መጀመርያ ሰላምታይ ንኩሎም ተሳተፍትን ዝከታተሉ ዘለዉ ብዝተፈላለየ ኣገባብ ማለት እዩ። ምስኡ ኣዛሚደ ከዓ ይቐንየለይ ነዚ ዕድል ዝተዋህበኒ። ይስማዕ ኣለኹ ጽቡቕ? እወ፣ ትስማዕ ኣለኻ። ይቐንየለይ ነዚ ዕድል ዝተዋህበኒ። ክቕጽል? እወ፣ ቀጽል ኣሕመድ። ካልእ ብዛዕባ ናባይ እንዲኻ ገዲፍካያ እዚኣ ናይ ምልላይ፣ ኣሕመድ ኣልቀይሲ ይበሃል፣ ኣባል ህዝባዊ ግንባር፣ ኣባል ማእኸላይ ሽማግለ ህዝባዊ ነዊሕ ግዜ ስጋብ ናጽነት ማለት እዩ። ከም ማንም ተጋዳላይ ናይ ህዝባዊ ግንባር ተተቖጽረ ይሓይሽ ይመስለኒ። ብኣ ጌርና ተወዳእናያ፣ ኣብቲ ቀንዲ ኣርእስትና ተኣተና ይሓይሽ። ኣርእስቲ ናይዚ ሰሚናር ሎሚ ህሉው ኩነታትና ውፅኢት ሕሉፍ ጌጋታትና ዝብል እዩ። ብጣዕሚ ኣገዳሲት ኣርእስቲ እያ። መጀመርያ ናይ ብሓቂ ዘጋጥመና ዘሎ ኣብዚ መድረኽ ውፅኢት ናይቲ ቅድሚኡ ዝነበረ ጌጋታት ኢልና ክንወስዶ ተኾንና ኣብ ዓብዪ ጌጋ ኢና ንወድቕ ዘለና ማለት እዩ። መጀመርያ ክፍለጥ ዝግብኦ ይመስለኒ ኣብ ክልተ እዩ ዝምቀል ሕሉፍ ታሪኽና። ብረታዊ ቃልሲ ስጋብ ናጽነት እዚ ሓደ ርእሱ ዝኸኣለ ታሪኽ እዩ። ድሕሪ ናጽነት ስርዓት ናይ ህግደፍ ስጋብ ሎሚ ዘለናዮ ማለት እዩ። እዚ ሓደ ካልእ ርእሱ ዝኸኣለ ጌጋ ክንብሎ ዘይንኽእል ሓጢኣት ተበልና ይሓይሽ። ስለዚ ሲ ብክልቲኡ ክንግምግሞ ኣለና እቲ ውፅኢታት ጌጋታት ንብሎ። ኣነ ባህርያዊ እዩ እቲ ጌጋታት ዝነበረ ብሰውራ። ሓቂ እዩ ጌጋታት ኣሎ። ምክንያቱ ፍሉያት ፍጥረት ኣይኮኑን ኣብ ሰውራ ዝነበሩ፣ ካብቲ ሕብረተሰብ ዝመፁ እዮም። ምስ ዝተፈላለየ ኣረኣእያ ናቶም፣ ምስ ዝተፈላለየ ሃገራዊ ኣረዳድኣ ብዛዕባ ጉዳይ ሓርነት ዝነበሮም ሰባት እዩ። ስለዚ ጀነራሊ ክንሪኦ እንተኾና እቲ ፖለቲካዊ ቃልሲ ዘጋጥም ዝነበረ ባህርያዊ እዩ። ሓደ ፍሉይ ታሪክ ኣሎ ናይ ህዝባዊ ግንባር ክግምገም ይከኣል ርእሱ ዝኸኣለ፣ ከምኡ እውን ናይ ተጋድሎ ሓርነት ሓደ ርእሱ ዝኸኣለ ታሪክ ኣሎ። ስለዚ ኣዝዩ ሃፍታም ታሪክ እዩ። ምስ ፅቡቕን ሕማቕን ክንቅበሎ ዝግባኣና ጉዳይ ይመስለኒ። ኣብ ሰውራ ከሎና ዳርጋ ፍሉይ ጠባያት እዩ ነይሩ። ኣነ ናይ ህዝባዊ ግንባር እየ ክዛረብ ዝኽእል፣ ምክንያቱስ ኣብኡ እዩ እቲ ቀንዲ ፍልጠተይ ማለት እዩ። ብዙሕ ጌጋታት እና ከነልዕሎም እንተኾንና ኣገባብ ኣተሓሕዛ ናይቲ ግርጭት ዝነበረ መብዛሕትኡ ኣብኡ እዩ ክረኣይ ዝከኣል። ዝቃወመካ ከመይ ጌርካ ተጥፍእ ዓይነት ኢና ክንወስዶ ተኾንና ሓደ ርእሱ ዝኸኣለ ፕሮብለም ኣለና ማለት እዩ። ግን ኣብ ውሽጢ እቲ ቃልሲ፣ ኣብ ውሽጢ ህዝባዊ ግንባር ብደረጃ ካድረታት፣ ኢቭን ብደረጃ ኖርማል ዝኾኑ ተጋደልቲ ኣይርድኦምን ነይሩ ማለት ኣይኮነን። ግን እቲኣ ፍልስፍና ዝተወሰደት ንሳ እቲኣ ዓባይ ጌጋ። ምእንቲ መጎጎስ ኣንጭዋ ትሕለፍ ዓይነት ትብል ምስላ ብትግርኛ ኣነስ ዓብዪ መግለፂ ኣይመስለኒ ነቲ መርገፅታት ዝውሰድ ዝነበረ ካብ ብዙሓት ካድረታት ዋላ ብደረጃ መሪሕነት ዝነበረ ሓደ ሓደ ሪዘርቬሽን ሸለል ኢሎም ምሕላፎም ኣብ መወዳእታ ዋግኡ ድሕሪ ናፅነት ንኸፍሎ ኣለና። እዚ ሓቂ እዩ። ድሕሪ ናፅነት ግን ዝተፈጠረ ሓደ ርእሱ ዝኸኣለ ጉዳይ እዩ። ኣነ ብናተይ መረዳእታ ስጋብ ኣኼባ ወይ ጉባኤ ናይ ህዝባዊ ግንባር ኣብ ናቕፋ ዝተገበረ እቲ ዓብዪ ኮዴታ እዩ ነይሩ። ካብኡ እዩ ዝጅምር እቲ ጸሊም ታሪክ ናይዚ መንግስቲ፣ ጸሊም ታሪክ ዘጋጠመና ድሕሪ ናጽነት ስጋብ ሕጂ ዘለናዮ ግዜ እዩ። ግን ኩሉ እቲ ጌጋታት ኣብኡ ዝተፈጠረ በብመድረኹ ማለት እዩ። ነዚ ሕጂ ዘለናዮ ፖለቲካዊ ሃዋህው ወይ ፖለቲካዊ ኩነታት ዘለናዮ ሲ ንሱ እዩ እቲ ምንጪ ናይዚ ሽግራት ዝጋጥመና ዘሎ ኣብዚ እዋን ኢልካ ምዝራብ ኣነ ናይ ብሓቂ ካብ ሓቂ ዝረሓቐ እዩ። ሕጂ ተፈጢሩ ዘሎ ሓደ ርእሱ ዝኸኣለ እዩ። ንሕና ሓሊፍናዮ ነርና ኣብ ሰውራ እዚ። ብዛዕባ ኣውራጃስ መን እዩ ደፊሩ ክዛረብ ኣብ ሰውራ? ኢቭን ከም ሓሳብ ኣይነበረን። ምናልባት ኣብ ውሽጦም ዝዓቕርዎ ሰባት ክህልዉ ይኽእሉ እዮም፣ ግን ሓጢኣት እዩ ነይሩ ኣብቲ እዋን እቲ። ሎሚ ኖርማል ዝዝረበሉ፣ ብዛዕባ ናይ ሃይማኖት ፍልልያት ፈጺምካ ከም ኢሹ ኣይለዓልን፣ ኖን ክትሓስበሉ ወይ ከም ሓደ መሳርሒ ናይ ምንቅስቃስ ንክትገብሮ፣ እዚ ዓብዪ ሓጢኣት እዩ ነይሩ። ትሕተተሉ ኢኻ ብሕጊ ከማን። ሎሚ ኖርማል ኮይኑ እቲ ዘረባ። ስለዚ ኣበይ እዩ ጽልዋታት ጌጋታት ናይ ሰውራሲ ነዚ ዘለናዮ ህሉው ኩነታትሲ ንሱ እዩ ሓላፍነት ዝሽከም። ኣነ ከም ዝመስለኒ ብመሰረቱ ክንትኮረሉ ዝግብኣና ኣቃውማ ናይቲ ሕብረተሰብና እዩ። ብጣዕሚ ኣዝዩ ተኣፋፊ ዝኾነ ዓይነት ኣቃውማ ኣሎ እዚ ህዝቢ። ሕቶ ናይቲ ሃገር ኢልካ ምዝራብ ደፊርካ ኸዓ ሰውራ እዩ ዘረጋገጾ ነቲ ሃገር። እምበር ኩነታት ምፍጣር ናይ ኤርትራ ኩላትና ንፈልጦ። መግዛእቲ ናይ ጥልያን፣ ድሕሪኡ ዝመፀ ማሕበረ ቁጠባዊ ምልዋጥ ኣብቲ ውሽጢ ሕብረተሰብ ነቲ ኣይድያ ሃገር ከብላ ዝኽእል ንኤርትራ ሲ ዳርጋ እቲ ፕሮሰስ ናይ መግዛእቲ ናይ ጥልያንን ናይ እንግሊዝን ምዕናው ናይቲ ንሶም ዘምፅዎ ኣይድያ ከም ሃገር ንክትቁፀር ኤርትራ ብኢትዮጵያ እዩ ተገይሩ። ስለዚ ሲ ምዕማቕ ናይቲ ሃገራዊ ሓሳብ፣ ናይቲ ሃገራዊ ድልየት ብዓቢኡ እቲ ብረታዊ ቃልሲ እዩ ዓብዪ ተራ ተፃዊቱ። እንተ ብወገን ተጋድሎ ሓርነት ብዓቕሞም፣ እንተ ህዝባዊ ግንባር ብዓቕሞም፣ ኣብኡ ዝጋጥም፣ ኣብ ክልቲአን ውድባት ዝጋጥም ዝነበረ ጌጋታት ከዓ መንጪ ናቱ ቀንዲ ብስለት ናይቲ መርሕነት እዩ። ብሓደ ሸነኽ ከዓ ኣቃውማን ዓይነት ናይቲ ሕብረተሰብ ከም ሓደ ህዝቢ እና ምውሳዱ ስለ ዝኾነ ኣብኡ እቲ ኮንትራዲክሽን ዝረኣይ ዝነበረስ ባህርያዊ እዩ። መንጩ ከዓ እቲ ሕብረተሰብ እዩ። ኣብ ናይ መርሕነታት እና ክንዛረብ ተኾና፣ ብፍላይ ኣብ ናይ ህዝባዊ ግንባር ኣነ ከም ውፉይ መርሕነት እየ ዝወስዶ። በቲ ታሪክ ዓብዪ ተራ ዝተፃወቱ ሰባት እዮም። ዝከሓድ ነገር ኣይኮነን። ምሳላዊ ዝኾነ ዓይነት ኣረኣእያ ሒዞም እዮም ዝኸዱ ዝነበሩ። ስቕ ኢልካ ተመሓላልፎ ነቲ ሽግራት፣ ደሓን ይሕለፍ፣ ኣብዚ እዋን ቀሲና ንኣልዮ ዳሕራይ ኢልካ፣ ከምኡ ዓይነት ኣተሓሳስባ ስለ ዝነገሰ፣ ሓደ ሓደ ካብቲ ክእለይ ዝግብኦ ዝነበረ ኣብ ውሽጢ ሰውራስ ሸለል ኢሎም ምሕላፎም ኦፍኮርስ ኣለዎ ዓብዪ ተራ ናቱ። ሓደ ካብቲ ቀንዲ ዝረኣይ ኣብዚኣ ጉዳይ እዚኣ ዲክታቶርነት ናይ ኢሳያስ ኣፈወርቂ እዩ። ካልእ፣ ስለዚስ እንታይ ማለት እየ? እቲ ሽግራት ሕጂ ዘጋጥመና ዘሎስ ኩሉ ክንሽክሞ ንኽእል ኢና ነቲ ሃገራዊ ምንቅስቃስ ዝተጀመረ ካብ 60ታት። ጌጋታት ንክህሉ ከዓ ባህርያዊ ኮይኑ ይስማዓኒ ኣነ። ፍልልያት ኣብ መንጎ ክስታን እስላም ንበል ንኣብነት ኣብ መጀመርያ ናይ ሰውራ ባህርያዊ እዩ። እዚ ሕብረተሰብ ሒዝዎ ዝመፀ እዩ። ኣብ ሰውራ ዝተፈጠረ ነገር ኣይኮነን። ንሰውራ ንክትዝርጋሕ ኣብ ኩሉ ኤርትራ ተባሂሉስ ናይ ክፍልታት ተፈጢሩ ብተመክሮ ናይ ተጋድሎ ሓርነት ንፅቡቅ ድልየት እዩ። ግን ፀልይዎ ነቲ ኣቃውማ ናይቲ ሕብረተሰብ ፀልይዎ ነቲ ምክፍፋላት ተፈጢሩ። ቀስ ብቀስ ስጋብ ምፍላይ ናይ ህዝባዊ ሓይልታት መፂኡ፣ ከምኡ እውን ናይ ብሄረ ትግርኛ ዝነበሩ ተጋደልቲ ተጠርኒፎም ንበይኖም ናቶም ኣወዳድባ ፈጢሮም ማለት እዩ። ስለዚ ታሪክ ከነንብቦ ተኾና ሕካያታት ኣይኮነን። ሓቂ እዩ፣ ፍጻሜታት እዩ እቲ ምንጪ ናይ ታሪክ። ወዲ ሰብ ዝፈጠሮ ኣካይዳን ሽግራትን ጽቡቕን ሕማቕን ግን ብዓይኒ ታሪክ ክንመሃረሉ ዝግባእ ኣይመስለኒ። ትንታነ የድልዮ እቲ ነገር፣ መሳርሒታት የድልዮ። ብሳይንስ ጌርካስ ክትጥምቶ ኣለካ ነቲ ኢቨንትስ ዝሓለፈ ኣብ 60ታት፣ ኣብ 70ታት፣ ኣብ መወዳእታ ተመክሮ ናይ ህዝባዊ ግንባር ንገዛ ርእሳ እያ። ስለዚ እንታይ ክብል ደልየ፣ ህሉው ኩነታትና ፍሉይ ጠባያት ኣለዎ። ሎሚ ኣዝዩ ነቂሕና ዲና፣ ኣዝዩ ዓሚቑ እቲ ናትና ሽግራት ስጋብ 80 ዋላ 70 ዝኾና ውድባት ፈጢርና ኣብዚ ዓለም እዚ፣ ዓይነት ንገጥሞ ዘለና ዓይነት ስርዓት ፍሉይ ባህሪ ዘለዎ ዓይነት እዩ። ንዝኾነ ወፃእተኛታት ንኽትሕክዮ ብዛዕባ ኤርትራ ዘሎ ኩነታት ሲ፣ ኣታሕዛ ናይቲ መንግስትስ ፈፂሙ ፈፂሙ ኣይኣምነካን። ከምኡ ዓይነት ኣሎ ድዩ ኣብ 20 ክፍሊ ዘመን ኢሎም ዝዛረቡ? ምስኡ ዘሎ ሽግራት ባዕሉ እቲ ስርዓት ዝፈጠሮ ሓሓሊፍካ ኣብ ነፍሲ ወከፍ ሲዝን ሓንቲ ውግእ ምግባር፣ ኣብኡ ዝጠፍኡ መንእሰይ ማእለያ የብሎምን። ካብ የመን ጀሚርካ፣ ዳሕራይ ኣብ ሱዳን ቀፂልካ፣ ካብኡ ምስ ኢትዮጵያ ስጋብ ናይ ኢትዮጵያ ከዓ ክሮኒክ ኮይኑ ሎሚ ፅባሕ ይጅምር ውግእ እንዳተባሃለ እዩ ዝኽየድ ዘሎ ኣብዚ እዋን እዚ። ስለምንታይ እዩ እዚ ኩሉ ተፈጢሩ? ሓደ ዓቢ ነገር ዝነበረ ኣነ ኮይኑ ዝስማዓኒ ቪዥን ኣይነበረን። ሃገር ናፃ ወፂኣሲ ቪዥን ከመይ ጌርካ ስቴት ንክትቀውም፣ ከመይ ጌርካ ኩነታት ናይ ከባቢኻ ፈሊጥካ፣ ኩነታት ናይ ህዝብኻ ፈሊጥካ፣ ኩነታት ናይ ዓለም ፈሊጥካ ብከመይ ጌርካ ትኣልዮ ዘይምንባር ኣብዚ ዓቢ ሽግራት ኣውዲቑና ንዓቢ። ካልእ ዘይብስለት ኣሎ ኣብዚ ደገ ኣነ ኮይኑ ዝስማዓኒ ዓይነት ናይቲ ዝገጥሞ ዘሎ ስርዓት ሲ ይርድኦም ድዩ ኣይርድኦምን? ሎሚ ብቐሊሉ ክንዛረብ ንኽእል፣ ህግደፍ ሲ ዳርጋ ኢንፊልትሬት ገይሮም ኣብ ውሽጢ እቲ ኦፖዚሽን ዝበሃል ኣብ ደገ ዘሎ። እዚ ሓቂ ካብ ሓቂ ዝረሓቐ ኣይኮነን። ስለዚ ሲ፣ ኣነስ ከም ብሓድሽ ክረኣይ ኣለዎ እቲ ታሪክ፣ ከም ብሓድሽ ክንብብ ኣለዎ ታሪክ፣ ከም ብሓድሽ እዚ ታሪክ እዚ ሳይንቲፊክሊ ክትንተን ዘለዎ ኮይኑ ይስማዓኒ። ንጋገ ኢና ዘለና፣ ብዙሕ ንጋገ። ነቲ ታሪክናስ ብኸመይ ኢና ንጥምቶ? ኣቃውማ ናይቲ ሕብረተሰብና ስጋብ ክንዲ ምንታይ ፅልዋ ኣለዎ ኣብቲ ፖለቲካዊ ምንቅስቃስ ናትና፣ ኣብ ምህናፅ ናይቲ ሃገር፣ ኣብ መጻኢ ዕድል ናይዚ ህዝቢ፣ ናበይ ገጽና ኢና ንኸይድ ዘለና ንምፍላጥ ኣነ ዳግመ ግምት ክግበረሉ ሕካያታት ኣይኮነን ታሪክ። ብቐሊሉስ፣ ሓደ ሓደ ነገራት ኣሎ ከም ታቦ ኮይኑ ዝረኣየና ክንትንትን ከለና። ኣስላም እዮም ጀሚሮም ማለት እዩ ኣሰውራ። ሓቂ እዩ እዚ። ካብ ሓቂ ዝረሓቐ ኣይኮነን። ካብ 60ታት ስጋብ 70ታት ማጆሪቲ ኣስላም ብናቶም ኣረኣእያ፣ ብናቶም ማሕበራዊ ቃውማ፣ ብዝነበሮም ተኽእሎ፣ በቲ ናይ ኤሊት ዝመርሕ ዝነበረ ኣብ መወዳእታ ብ70ታት ዳርጋ ተበላሊዑ። ካብ 70ታት ይጅምር ትግርኛ ተራ ዝተፃወትሉ ስጋብ ግዜ ናፅነት እውን ዓብዪ ዋጋ ዝተኸፈሎ እዩ። ቀሊል ነገር ኣይኮነን። ግን ኣብ መወዳእታ ኣብ ስቴት ምህናፅ ምስ መፃና ኩላ ብሓባር ፈሲልና። እዚኣ እቲ ኣብ ሜን ፖይንት፣ እዚ ኩሉ ከፊልና፣ እዚ ኩሉ ኣሕሊፍና፣ እዚ ኩሉ ዝተኸፈሎ ሃገር ኣብ መወዳእታ ሲ ምምሕዳር ብሓደ ውልቀ ሰብ ደቂሱ ዝሓለሞ ነገራት ፖሊሲ ይኸውን ፅብዒ፣ ኩሉ ኣርቲፊሻል፣ መንግስቲ ኣርቲፊሻል፣ ካይዳ ሃገር ባህላዊ ከባቢ ዘይኸይድ። ከመይ ጌርካ ትምዝምዞ ነቲ ሽግራት ዘሎ ኣብ ኣከባቢኻ፣ እንተ ብሱዳን፣ እንተ ብየመን፣ እንተ ብኢትዮጵያ፣ ብኸምኡ ጌርካ ሃገር ድህንፂ እንድዒ እንታይ ዓይነት ሃገር ክቐውም እዩ መወዳእታ? ዳርጋ ሳክሪፋይስ በቲ ሃገር እዩ ዝኸውን። ሎሚ ኤርትራ ስርዓት ወይ ስርዓት ዘይኮነስ ውልቀ ሰብ፣ እዚ ውልቀ ሰብ ካብቲ ስክሪን ዝተልገሰ ብሞት ወይ ብዝኾነ ነገር ኣብ መወዳእታ ኣብ ሓሸወ ኢና ክንኣቱ። መርኣያ ናቱ ከዓ ሳምፕል ክውሰድ ዝኽእል እዚ ብወፃኢ ዘሎ እዩ። ስለዚ ኩሉ ኦቨርኦል ክንሪኦ ተኾና ዲዛስተር፣ ናይ ብሓቂ ዲዛስተር፣ ደጊምና ክንሓስበሉ ዝግባእ ነገር ኮይኑ ይስማዓኒ። ብዝተረፈ ኣነስ እቲ ዓባይ ነገር ከነስተብህለላ ንግባእ፣ ብጻይ ድሩዕ ዝበላ ኣብ ጀርመን፣ እዚ ህዝቢ እዚ ሓሳቡ ክገብር ኣለዎ፣ ሓሳቡ ክሓስብ ኣለዎ፣ ገለ ከምኡ ዓይነት ዘረባ ኣነ ናይ ብሓቂ ኣብ ግዜኣ ዝመፀት ዘረባ እያ። ካብኣ ተበጊስና ንረኣዮ፣ ሓሳባትናስ ንገምግም እምበር ኣብ መወዳእታስ እንታይ እዩ እቲ ፊውቸር ንገዛ ርእሱስ ኣይርዳእካን እዩ። ብፍላይ ተፈጢሩ ዘሎ ኩነታት ኣብዚ እዋን ምስዚ ተኽሎ ናይዚ ተቃውሞ ዝበሃል ዘሎ ኣብ ደገ፣ ተቃውሞ ካብ ውሽጢ ኢሎም ዝዛረብሉ፣ ኣብ ውሽጢ ከምኡ ዓይነት ክትፅበ ኣይትኽእልን ኢኻ። ንፈልጦ ኢና እቲ ኩነታት ኣብ ውሽጢ ዘሎ። ምናልባት እቲ ሰራዊት ዓይነት ናይቲኦም ኣብ ሰራዊት ዘለዉ ንፈልጦም ኢና። ብፍላይ ብደረጃ መሪሕነታት ናቶም ጀነራላት፣ ኮሎኔላት ኢልካ ዝዝረበሉ ትማሊ ዓብዪ ምቅያራት ተገይሩ ኣሎ። ፅባሕ ፅባሕ ውግእ እንዳተባሃለስ ምቅራር ሰባት ብሰፊሑ ይግበር ኣሎ ኣብዚ እዋን እዚ። ስለዚ ሲ ትፅቢት ካብ ውሽጢ ብዙሕ ዘይምፅባይ፣ ውሽጢ መዓዝ እዩ ክበራበር ዝኽእል? እዚ ናይ ወፃኢ ዘሎ ሓይሊ ኣብ ዝንቀሳቐሰሉ፣ ሚዛን ኣብ ዝህልወሉ፣ ናይ ብሓቂ ክገጥመሉ ዝኽእል ኩነታት ኣብ ዝፍጠር ኣብቲ እዋን ሲ ትፅቢት ክግበር ይከኣል ይመስለኒ ኣነ ካብዚኦም ኣብ ውሽጢ ዘለዉ። ብዝተረፈ እዚኣ ከም መእተዊ ገይረያ ዘለኹ፣ ኣብ ሕቶን መልስን ኣስፊሕና ንዛረበሉ ነዚ ነገራት። ይቐኒየለይ። ኦኬ፣ ክቡር ሓው ኣሕመድ ቀይሲ የቐኒየልና። መቸም ሕፅር ዝበለት እያ። መቸም ተዝድለ ነይሩ እውን ስጋዕ 45 ደቂቕ ክትገልፅ ናትካ ክሳይ ነይሩ። ግን ደሓን እቲ ከምቲ ዝበልካዮ ኣብቲ ሕቶን መልስን ኣብኡ ምርድዳእ ይሓይሽ ካብ ዝበልካ ባርና ብኡ ክንኣቱ ኢና። ስለዚ ኣነስ ኣስተምህሮ ከይኸውን እቲ ዘረባይ። መቸም እወ፣ እታ ኣቕሪብካያ ዘለኻ ሓሳብ ዓባይ ሓሳብ እንድያ። ህሉው ኩነታትና ውፅኢት ሕሉፍ ጌጋታትና ናይ ብሓቂ ከባድ ዘረባ እያ። ናይ ብሓቂ ከዓ እቲ ሕሉፍ ኩነታትና ክትፍትሽ እተገድድ ነጥቢ እያ። ስለዚ ዋላ ተወሰድካ 40 ደቂቕ እውን ጌጋ ኣይነበረን፣ ምክንያቱ ሓያል ነጥቢ እያ። ዝኾነ ኮይኑ ግን ከምቲ ዝበልካዮ ኣብቲ ሕቶን መልስን ኣብኡ ክረዳዳእ ስለ ዝኾንና ሕጂ ናብቲ ሕቶን መልስን ክንኣቱ ኢና። ክቡራት ኣሕዋት እምበኣር መጀመርያ ብዙሕ ግዜ ኣብቲ ሕቶ ክቐርብ ከሎ ከምቲ ብቐዳማይ ብፍላይ ኣብ ናይ ሓውና ሃይለ መንቀርዮስ ዝረኣኽዎ ዝተዓዘብክዎ፣ መብዛሕትኣ ሰብ ካብቲ እሱ ዘቕረቦ ኣርእስቲ ወፂኣ እያ ትሓትት ነይራ እምበር ኣብቲ ርእስቲ ኣይኮነትን ትሓትት ነይራ። ስለዚ ምናልባት ነዚ ኣቕሪብዎ ዘሎ ነጥቢ ንምርድኡ ክጥዕመና ምእንቲ፣ ንምፍታሹ ክሕግዘና ምእንቲ፣ እስከ ብዝተኻእለ መጠን ኣብ ክንዲ ኣብ ካሊእ ንኸይድ ኣብቲ ርእስቲ ምርኩስ ዝገበረ ሕቶታት ነቕርብ። መታን ክንቀርብ ናብቲ ኣቕሪብዋ ዘሎ ሕሉፍ ጌጋታትና ትብል ንዓ ብግቡእ ክንርድኣን ክንፍትሻን መጨረሻ እውን ምናልባት ክነለልያን ምእንቲ። ስለዚ ማይክሮፎን ሕጂ ናብ ሓተቲ ክገድፋ እየ። ክቡራት ኣሕዋትን ኣሓትን ኣውሒድልና ኣይትበሉ። ኣብ ርእይቶ ጥራይ ነተኩር። ድሓር ኣብቲ ካልኣይ ፓርቲ ከዓ ናይ ርእይቶ ምቕራብ መሰል ስለ ዘሎ፣ ሕጂ መጀመርያ ግን ኣብቲ ሕቶ ጥራይ ኢና ክንኣቱ። ስለዚ እታ ሕቶ ነፍሲ ወከፍ ሰብ ካብ 3 ደቂቕ ከሕልፍ የብሉን። ሕቶ ሕቶ ክኸውን ዶ ኣለዎ እምበር ናብ ርእይቶ ክቕየር የብሉን። ስለዚ እስማዒል ከምቲ ኩሉ ግዜ ናይ ሓቂ እናተዋሳእና እዩ ዝገዛ፣ ኢድካ መጀመርያ ሓፍ ኣቢልካ ኣለኻ። ማይክሮፎን ናባኻ ክህበካ እየ ክቡር ሓው እስማዒል። ሰላም ኣስፋ፣ ሰላም ኣሕመድ፣ كل سنة طيبين ካብ ምድጋም እንኳዕ ነዚ ጾም ኣብጽሓና ንኹላና። ንጾም ኢና ዘለና። ሕጂ በጋ ኣነሲ ካብዘን ዝተባህላ መጀመርያ ጽቡቕ እዩ። ኣነሲ ሕጽር ዝበለ እተን ኣድለይቲ ነጥብታት ኣቐሚጥካ እቲ ጉዳይ ንሓሳብ ምልውዋጥ ምግዳፉ ሲ ፈትየዮ እየ፣ ፈትየዮ ጽቡቕ እያ። ሕጂ በጋ ካብዚኤን ሲ ኣነ ሰለስተ ነገር ወሲደ ኣለኹ። ሓደ ያኒ ሓደ ሕሉፍ እዩ። ሕጂ ናይዚ ሕሉፍ ኩነታት ከኣ ሕጂ ዘለናዮ ኩነታት እዩ። ካብዚ ሕጂ ዘለናዮ ክንወፅእ ከኣኒ ፊውቸር እቲ መጻኢ፣ ያኒ እቲ ኣገዳሲ መጻኢ ያኒ ሲ እቲ ሕጂ ዘሎኒ እቲ ሕሉፍን ሲ ጠጠው ከብለና የብሉን። ያኒ ንሕና ንቕድሚት ኢና ክንርኢ ዘለና። ያኒ ስለዚ ከምኡ ስለ ዝኾነ ሰለስተ ክልተ ሰለስተ ነገር ኢኻ ኣቐሚጥካ። ያኒ ሓደ ቪዥን ኣይነበረን፣ ቪዥን የለን፣ ሃገራዊ ቪዥን የለን። እያ እታ ሃገር ሲ እታ ኔሽን ስቴት ወይ ከዓ እታ ያኒ ደውለ ወጠንየ ሲ ወይ ከዓ ኔሽን ስቴት ሲ እንታይ ዓይነት ቪዥን ክገዝኣ ወይ ከዓ ክሃንፃ ከም ዘለዎ ኣይነበረን። እዚኣ ሓንቲ እያ፣ ያኒ ሓንቲ እያ። ነዚ ክንበፅሕ እንተኮይንና ከዓኒ ዳግመ ምብፃሕ ናብ ታሪክ ክህልወና ኣለዎ። ያኒ ሪኣሰስ ክንገብሮ ወይ ከዓ ታሪክና ሲ ክንክልሶ ወይ ከዓ ክንበፅሖ እንደገና ክንገብሮ ካብኡ እዩ ዝወፅእ እቲ ቪዥን። ያኒ ማለት ሲ ነቲ ሕጂ ኣምፅእዎ ዘሎ ኣጠቓሊልካዮ ኢኻ ሲ፣ ብሄራዊ ዝኾነ ናይቲ ሕብረተሰብ ኣከዋውና ኒ እቲ ፍሉይነታቱ ኒ ገለታትን ንሱ ዘምፅኦ ጉዳያት ስለ ዝኾነ ንሕና ኣብኡ ሕጂ ሶሉሽን ክንገብሮ እታ ደውላ ጥራሕ እያ ትፈትሖ እያ። ስለዚ ሲ ሕጂ በጋ ንቕድሚት እንድሕር ርኢና እዛ ኔሽን ስቴት ነዚ ዓይነት ክሓፅን ዝኽእል ቪዥን ሲ ብናትካ ርእይቶ ያኒ ሕጂ ከም ተፃወትቲ ብቲ ዝነበርናዮ ተመክሮ ዘይኮነ ኣነ ጀብሃዊ እየ ያኒ፣ ምናልባት ብናትካ ማዕርነት እየ፣ ማዕረ ናትካ ኣብ ጀብሃ ኣተኣሽሙ ክኸውን ኢኻ። ነዚ ገዲፍና ሲ ኣነ ንስኻ ኣብ ሓንሳብ ኮፍ ኢልና ሲ ነታ ቪዥን ሲ ክስራሕ ኣለዋ ወይ ከዓ ኣነ ቪዥን ክህልወና ኣሎ ነዛ ኔሽን ስቴት ወይ ከዓ ሃገራዊ ደውላ ሲ ድሒናስ ያኔ እቲ ክትገብሮ ዘለዋ መጠን እንታይ ሽሙ ክኸውን ከብርህ ዝኽእል ቪዥን ሲ ኣብዚ ሲ እንታይ ርእይቶ ኣለካ? ያኔ እንታይ እንተገበርና ይሓይሽ? ያኔ ኣብዚ what is your assessment? ምክንያቱ ቀሊል ዝኾነ ተመክሮ ስለ ዘይብልካ። ወሹክራን፣ ወዲእ ኣለኹ። ምልሻ? ክስኸልካ ዶ ዋላ ኣብቲ ክትምልስ መጀመርያ? ምልሻ ናዚኣ ሕቶ። ኦኬ፣ ከም ድላይካ። ካልእ ትውሰልካ ክእል እየ፣ ተደሊኻ እውን ንዓ መልስ ደሓን። ኦኬ፣ ኣብ ኣካይዳ ናይ ተጋድሎ ሓርነት እቲ ሃገራዊ ኣጠማምታ ናይ ዝነበረ ማለት እዩ። ኣብ ተጋድሎ ሓርነት ዳርጋ ከመይ ጌርካ ነቲ ኩሉ ህዝቢ ተሓቕፎ ዝብል ኣረኣእያ እዩ ነይሩ። ቬሪ ዴሞክራቲክ እዩ ነይሩ ከዓ። ኣብዚኣ ኣይምስገኑ ተጋድሎ ሓርነት ኣብ ናቶም ተመክሮ፣ ግን ኣብ ውሽጦም ዝለዓል ዝነበረ ሕቶታት ንሱ ከዓ ከምቲ ዝበልናዮ ኣብቲ ክውንነት ናይቲ ሕብረተሰብ እዩ። ኣብዚ ክሕመዩ ዝኽእሉስ መን እዮም ንዝብል ኣብ ተመክሮ ናይ ተጋድሎ ሓርነት፣ ኢቭን ኣብ ተመክሮ ናይ ህዝባዊ ግንባር፣ እቲኦም ኤሊት፣ እቲኦም መራሕቲ ኢና ኢሎም ነብሶም ዝገበሩ፣ ኣነ ናቶም ጌጋታት ኮይኑ ይረኣየኒ። ንበል ንኣብነት፣ ካብ 62 ስጋብ 70ታት ዝነበረ እቲ ኤሊት ዝመርሕ ዝነበረ ብሽም ተጋድሎ ሓርነት ወይ ካልእ ሽም ብዘይግድስ፣ ናቶም ጌጋታት፣ ናቶም ናይ ገዛ ርእሶም ጌጋታት ኣብ ኣካይዳ ፖለቲካሊ፣ ሽግራት ናይቲ ሕብረተሰብ፣ እቲ ዝድለ ኣገባባት እንታይ እዩ፣ ንግዜ ብረታዊ ቃልሲ ሓቀኛ ናይቲ ሕብረተሰብ ኣብኡ መዓት ጌጋታት ስለ ዝነበረ፣ ኣብ መወዳእትኡ ኣብ 60ታት ዳርጋ ተዳኺሙ ክብል፣ መብዛሕትኡ ከዓ ማጆሪቲ እቲ ኤሊት፣ ኣስላማዊ ኤሊት ዝበሃል፣ ንሶም እዮም ኣብ ሕማቕ ዘውደቕዎ ነቲ ተመክሮ። ድሕሪ 70ታት፣ ኦፍ ኮርስ፣ ምስ ምቅያር ናይ ማሕበራዊ ኣቃውማ ብሽም ናይ ህዝባዊ ግንባር ኢልካ ዳርጋ ካብ ብሄረ ትግርኛ እዮም ነይሮም። ዓብዪ ተራ ተፃዊቶም፣ እዚ ሓቂ እዩ፣ ዝከሓድ ኣይኮነን። ግን ዝገርም ነገር፣ ምስቲ ኩሉ ብልጫታት ዝነበረ ናይ ህዝባዊ ግንባር፣ እዚ ኤሊት ዝበሃል ብሓደ ወገን ብማርክሰ ሌኒንነት ተቐይዱ፣ ወይ ኣሚኑሉ ድዩ ኣይኣመነሉ ካልእ ዘረባ እዩ። ግን ማርክሰ ሌኒንነት ንኩሉ ወፃኢ ካብቲ ኣጠማምታ ብማርክሳዊ ዓይኒ ምንፃግ ትንታነ የብሉን። እንታይ እዩ እቲ ብልጫታት ኣብቲ ቃውማ ናይቲ ሕብረተሰብ ክምዝመዝ ዝከኣል ዘይምፅናዕ፣ ኣብኡ ከለኻስ ተማሃራይ፣ ሸቃላይ፣ እዚ መሳፍንቲ፣ እዚ ንኡሽ ቡርጁዋ እንዳበልካ፣ ኣልምህም ከይዱ እቲ ነገር፣ ህዝቢ ከዓ ዋጋ ከፊሉ ኣብ መወዳእታ ናፅነት መፅኡ። ከም ውፅኢት ኣነ ኮይኑ ዝስምዓኒ ግን ኣብ ትግራይ ይረኣይ። ኤሊት ናይ ትግርኛ ኣብ ትግራይን ኣብ ኤርትራን ዳርጋ ኣብ ምህናፅ ዝበሃል ጉዳይ ዳርጋ ፈሺሎም ክበሃል ይከኣል። ቶታሊ ፈሺሎም። እዚ ሓደ ኣጠማምታ ነቲ ታሪኽ እዩ። ንከለ ከየሸከምና፣ ንከለ ካልእ ሓላፍነት ከየሸከምና፣ ጀነራሊ እቲኦም ዝመርሑ ናቶም ፕሮብለምስ፣ ናቶም ናይ ሕፅረት ናይ ኣረኣእያ ኣብዚ ከምዚ ዓይነት ኣውዲቑና ንዓና። እንታይ እዩ እቲ ሃገራዊ ብኡ መሰረት ሃገርን ህዝብን ትሃንፀሉ? መጀመርያ እቲ ሓቀኛ ኣቃውማ ናይ እቲ ህዝቢ ምፍላጥ ክንኣምነሉ ኣለና። ሕቶ ናይ ሃይማኖት ሓደ ዝከፋፍሎ ነቲ ህዝቢ፣ በቲ ካልእ ሸነኽ ቀቢላ ዲና ንፅውዖም፣ ብሄር ኢና ንፅውዖም፣ ካልእ ኢና ንፅውዖም፣ ኣብ መወዳእታ ብኤትኒክ ግሩፕስ ዝቖመ ሕብረተሰብ እዩ። ኣብዚኣ ትድሊ ነገር እንታይ እያ? እቲ ኤርትራዊ ንሕና ኢና ንሓስቦስ እንታይ እዩ? ምስ ኩሉ እዚ ነገራት ኣብ ግምት ኣእቲኻሲ ሳምፕል ክቐርብ ዝኽእል ሃገራዊ ኣብኣ እያ እቲኣ መሰረታዊት ሕቶ ኮይና ትስምዓኒ። እዚ ኸኣ መጽናዕቲ ናይቲ ሕብረተሰብ የድሊ፣ ኣከባቢኻ የድሊ፣ ምፍላጥ የድሊ፣ ምትእሳር እንተ ብሂስትሪ ይኹን እንተ ብኻልእ ምኽንያት ይኹን ምስቲ ጽልዋታት ዘለዎ ናይ ኣከባቢኻ ኣብ ግምት ኣእቲኻስ ሓደ ስእሊ ወይ ሓደ ቪዥን ኤርትራዊ ከብል ዝኽእል እንታይ እዩ? ነፍሲ ወከፍ ካባና ዝተሓተተ ኣነ ኤርትራዊ ኢሉ እዩ ዝኣምን። ግን እንታይ እዩ እቲ ክራይቴርያ ክማላእ ዝግብኦ ዳይሜንሽንስ ናይቲ ፐርሰናሊቲ? ኣነ መሰረታዊት ሕቶ ኮይና ትረኣየኒ። እዚ ከምዚ ከዓ መን እዮም እቲኦም ኤሊት እዮም ክመራመሩ ዝኽእሉ እምበር ኩሉ ህዝቢ ይመራመር ማለት ኣይኮነን። ኩሉ እቲ ህዝብስ ብዛዕባ እዚ ኣቀራርባሲ ተቐቢሉስ ከም ዝጓዓዝ ኣብ ምህናፅ ናይ ሃገርን ምቋም ናይ ሓደ ህዝብን ምስቲ ኩሉ ዘለዎ ፍልልያት ማለት እዩ። ኣነስ እቲ ሃገራውነት ብኸምኡ ይረኣየኒ። ኣብ ህዝባዊ ግንባር ዝነበርና ሲ ኣብ ናትና ተመክሮ ንዝተወሰነ ግዜ ዝነውሐ እዩ። ዳሕራይ እንዳፈኾሰ ከይዱ። ምኽንያቱ መፍኮሲ ናይቲ ሓሳብ ናይ ማርክሰ ሌንነት ምስቲ ማሕበራዊ ኣቃውማ ናይቲ ውድብ ዝነበረ 60% ምሁራት ነይሮም። ተማሃሮ ካብ ሰከንደሪ ስኩል ዝመፁ፣ ቁሩብቲ ዓቕሚ ዘለዎም፣ ዩኒቨርሲቲ ዝወድኡ፣ ቀስ ብቐስ ምስቲ ምግጣም ምስ ኢትዮጵያስ እንዳሓቐቐ፣ ብመስዋእቲ ማለት እየ፣ እንዳሓቐቐ ጠፊኡ ካልእ ማሕበራዊ ሓይሊ ምስ ቆመ ዳርጋ ኮንትራዲክት ኮይኑ መንጎ እቲ ንስኻ ትብሎ ጭርሖታትን መንጎ እቲ ዓይነት ክቕበለካ ዝኽእል። ስለዚ ኣብ ምንታይ ተሓፂራ እቲኣ ነገር? ተሓፂራ ኣብ ምውፃእ ናይ ኢትዮጵያ፣ ሓራ ምውፃእ ናይ ኤርትራ ተወዲኣ እቲኣ ነገር። ሕጂ ኣነ ኩሉ ግዜ ደምፃ ምስላ ኣላ፣ ኣብነት ክትኮነና ትኽእል። ቅድሚ ሻድሻይ ወራር ኣነ ሓላፊ ናይ ዜና ነይረ። ዜና ብ400፣ 500 ይቀውም ነይሩ ኣብቲ እዋን፣ ምክንያቱ ቀራብ ናይ ሬድዮ ስለ ዝነበረ። 120 ገለን ዝኾኑ ግራጁዌትድ ዩኒቨርሲቲ ወይ ሰከንደሪ ስኩል ነይሮም። ድሕሪ 23 ተሪፎም። እዚ ማሕበራዊ ሓይሊ፣ እዚ ንቑሕ ኣካል ትብሎ ዳርጋ ቁሂሙ ክበሃል ይከኣል። ብድሕሪኡ እቲ ውድብ ምንታይ ኣትዩ? ኣብ ግፋ ኣትዩ። ዝረሓቐ ቦታታት ናይ ኤርትራ ካብኡ እንዳገፈፍካ እንዳምፃእኻ ከተማ ትበሃል ዘይፈልጡ ሰባት ኣብ ምንታይ ኢኻ እሞ ትዛረብ? ኣየን ማርክስነትን ኣየን ገለን። እቲኣ ኮንሰፕት ናይ ኤርትራ ንገዛእ ርእሳ ንኽትርድኦ ግዜ የድልየካ። እዚ ምቅያራት ኣብቲ ቃውማ ንገዛእ ርእሱ ተራ ተፃዊቱ ኣብቲ ኣተሓሳስባ ናይቲ ኤሊት ዝበሃል ቀስ ብቐስ ንሱ ንገዛእ ርእሱ ኣብቲ ፀገማት ናይቲ ሕብረተሰብ ክሓቅቕ ጀሚሩ። ስለዚ ሲ እንታይ ከም ኣብነት ደምፃእኽዋ እዚኣ፣ ንሕና ሲ ሓደ ፍልስፍና ናይ ሃገራውነት ክህልወና ኣለዎ። ኮንቪንስ ክገብር ዝኽእል ነቲ ህዝቢ። እቲኣ ቀዳመይቲ ከዓ እንታይ እያ? ነቲ ሽግራት ናይቲ ህዝቢ ከመይ ጌርና ንሕና ኣፀቢቕና ክንርድኦ ይግባእ። ስጋብ ሎሚ ቋንቋ ዓረብ መፈላለይት ነይራ። ዓረብ ዲና ንሕና፣ ዓረብ ኣይኮናን ኢልካ ሱቕ ኢልካ ናይ በዛንቲክ ዓይነት ክትዕ እንዳተረዳኣና ኣብ ምንታይ ኣከባቢ ከም ዘለና ሓደ ዳይሜንሽን ናትና ከዓ ዝተኣሳሰረ እዩ። ቶታሊ ምስዚ ከባቢ እዩ። ንዕኡ ከመይ ጌርካ ሃንድል ትገብሮ? ምስቲ ናትካስ ረብሓታት፣ ረብሓ ናይቲ ሃገር፣ ረብሓ ናይቲ ህዝቢ ከተኣሳስሮ ከም ዘለካ። እዝን ወዲ እዝን ስለ ዘየለ ኣብ መወዳእታ እዚኣ እያ እቲኣ ሞዴል ናይ ሃገራውነትኩም ኤርትራውያን ተቐበልዋ ኢልካ ምዝራብ ኣነስ ጌጋ ኮይና ትረኣየኒ። Let's discuss፣ ነቲ ነገር ተረዲእናሲ ሓባራዊ ዝኾነ ዓይነት ናይቲኦም ምሁራት ወይ ክኢለታት ወይ ንቑሓት ዝበሃሉ ናይቲ ሕብረተሰብ ኣብ ሓደ መደምደምታ ክበፅሑ ኣለዎም። እዚኣ እቲኣ ቀዳመይቲ ስጉምቲ ክትውሰድ ዝግባእ ሕቶ ናይ ውድባት ኣይኮነን። ሻዕብያ ዶ ተጋድሎ ሓርነት ዶ ገለመታት ኢልካ እኳ ትርጉም የብሉን ኣብዚ እዋን። ታሪክ ኮይኑ ተሪፉ እዚ። ንሕናስ እዚ ንገጥሞ ዘለናስ ካልእ እዩ፣ ካልእ ኣርእስቲ እዩ። እንሻላ መሊሻ ይኸውን። እወ፣ ተስፋ ገብር ሓታቲ ናብታ ዝሃብካያ መልሲ እውን ዓጊቡላ ክኸውን። ቀፂልና ናብ ብርሃነ ምሕረቱ። ብርሃነ ምሕረቱ፣ ከመይ ትቐኒ? እንኳዕ ደሓን መጻኻ። ብቐዳማይ ኮርየካ ከይከውን ተስፋ ገብር። ማይክሮፎን ኣባኻ። ሰላም ሰላም ኣስፍሃ፣ እንታይ እሞ እየ ክብለካ፣ ወደይ ድየ ክብለካ፣ ዓርከይ ድየ ክብለካ፣ ደሓን ብቂምታ ክንቃለስ ስለ ደይንኽእልሲ እቲ ቂምታ ቦታ ይብሉን ኣባይ ሕጂ። ኣብታ ርእስተይ፣ ኣሕመድ ቀይሲ መጀመርታ ግዜ ብገጽ ርእየካ ኣለኹ፣ ተጋዳላይ ናይ ህዝባዊ ግንባር ምንባርካ ገሊጽካ። እቲ ናይ ብሓቂ very objective ዝኾነ ዋላ ናይ ህዝባዊ ግንባር ኩን ደኣ እምበሪ እቲ ክውንነት ሓቂ ኣበጋግሳ ሰውራ በየን ጀሚሩ፣ እንታይ ጌጋታት ከ ነይርዎ፣ ብድሕሪኡ ኸ እንታይ ጌጋታት ከ ተፈጺሙ፣ እዚ ኩሉ እዚ ዘቕረብካዮ ዋላ ሓንቲ ደውፅኣሉ ነገር የብለይን። This is the perfect፣ እቲ ክውንነት ናይ ሕብረተሰብና ኢኻ ገሊጽካ። ምናልባሽ ኣብዚ ንጠራጠር ሰባት እንተሊና እውን እቲ ናይ ፌደሬሽን ድምፂ ናፅነት ዶ ዋላ ባርነት ዝብል ኣብቲ ሕብረተሰብ ነበረ፣ ኣብኡ ኣቲኹም ክትርእይዎ ትኽእሉ ኢኹም። ዋላ ሓንቲ ደካትዕ ጉዳይ ኣይኮነን። ሶራ ከምታ ዝበልካያ በቲኦም ኣስላም ተጀሚሩ፣ ብኦም ስለ ዝተጀመረ ከዓ መወዳእታ ግን እቲ ናፅነት ኤርትራ መፅዩ። ክልተ ውድባት ካብ ሰብዓታት ህዝባዊ ግንባር ምስ ተበገሰት እንዲ እቲ ኩሉ እቲ ኮንፍሊክት መፅዩ፣ ክሳብ እቲ ናይ ወፃኢ ሓይሊ እቲኻሲ ነቲ ምሳኻ ሃገራዊ ዝኾነ ብድኾነ ይኹን ሓይሊ ካብ ሃገር ክወፅእ ምግባር፣ እዚ እቲ ቀዳማይ ክድዓት ኣብ ልዕሊ እቲ ሃገራዊ ወይ ከዓ ልኡላውነት ናይ ኤርትራ ኢለ እየ ድሪኦ። ብደየገድስ ግን ሕጂ እዚ ንኸዶ ዘለና ህዝባዊ ግንባር ታሪክ እዩ። ተጋድሎ ሓርነት ኤርትራ እውን ታሪክ እዩ። ኔጋቲቭ ፖዘቲቭ ኣለዎ ኩሉ እዚ። እዚ ገዲፍና ከም ሃገራውያን ኮይንና እታ ሓንቲ ዓንተ ወይ ብጣዕሚ ደሐጎሰትኒ ድበልካያ ኣብ ግዜ ሰውራሲ ብዛዕባ ኣውራጃ ግደፍ ዶ ክትዛረብሲ ክትሓስብ፣ ምናልባሽ እውን ብውሽጢ ድኾን ከምኡ ዝኣመሰለ ስምዒት ነይርዎም ክኸውን ይኽእል ድበልካዮ፣ it is true። ፍጹም ብሃይማኖት ብኣውራጃ ተፈላለና ኣይኮናን ኣብዚ ደረጃ እዚ በፂሕና። ከምታ ድበልካዮ ከዓ ልክዕ ቃል ብቃል እየ ዝቕበላ እዚኣ። እዚ ግደፍ ዝበሃልሲ ኣብ ደንበ ተቃውሞ ዋላ እውን ኣብዚ ንኸዶ ዘለና ምንቅስቃሳት ኢንፊልትሬትድ ገይሩ ንሕና ክንረዳዳእ ከም ደይንኽእል፣ ብሓደ ተኣኪብና ፍረ ከም ደይነፍሪ፣ ብሃይማኖትን ብኣውራጃን ከም ንፈላለ ብዚ ንሕና ሕጂስ ውሑዳት ኢና እዞም ኣብ ዝተፈላለየ ምንቅስቃሳት ህዋር፣ ኣራሚት፣ ንጋባእ፣ ትፉት መኣዲ እዚኣቶም ሲ ዋላ ሓንቲ ደፈላለ ምኽንያት ኣይነበረናን። ሎም ምሸት ንርእሳ ሲ ኣብ ክልተ ኢኹም ከፊልኩምና ኣስፍሃ፣ ቀዳሚ ሎሚ ካልእ ኣኼባ እውን ኣሎ ብቲ ሓደ ዘሰይም እቲ ደንበ ተቃውሞ ዝበሃል ተቃወምቲ ኢና ኩለና። ይጋባእ ተቃዋሚ እዩ፣ ኣራሚት ከዓ ተቃዋሚ እዩ። ኣብ ክልተ ከፊልኩምና ብሓንቲ መዓልቲ ነዚኣ እውን ኮኦርዲኔት ደይ ምግባር ንመን ኢና ነገልግል ዘለና ንሕና ተልና ዜርና ዜርና ነቲ ስርዓት እታ ደደልያ መንገዲ ተፋላሊና ብሓደ ኮይና ከም ደይ ንዝቲ ንገልግል ስለ ዘለና ብጣዕሚ እየ ደመስግን። እታ ኩላ ሓቂ ድበልካያ ዋላ ካብቲ ደርፊ ናይ ኣብራር ተመፂእካሲ እታ ትበሃል ሓቂ ኢልና ንኩሉ። ሰላም ዳዊት፣ ከመይ ኣለኻ? ከመይ ትኸውን? መን እዩ ዝዛረብ? ከመይ ኣለኻ? በጃኻ ሚት ግበሮ። ሚት ክትገብርዎ ትኽእሉ ዶ? ሚት ግበሮ ነዚ ዝዛረብ ዘሎ። ስለዚ እቲ ሕጂ ንዘራረበሉ ዘለና ብጣዕሚ ሕጉስ እቲ ኣቀራርባኻ ቨሪ ኦብጀክቲቭ ዝኾነ እቲ ሓቂ ዝኾነ ኩሉ ግዜ እቲ ካብ ኣተዓባብያ ሓወይታ ግዜ ትኸይድ ስለ ዘላታ ሰለስተ ናይ ርቶ ግዜ ክህልወና እንዲ ኣብታ ሕቶ ተተተኩር ብፅቡቅ ነይሩ። ኣብታ ሕቶ ሲ ፍልልያት ክህልወና ይኽእል እንዲ ኩሉ ግዜ ቆልዓ እንተኾነ እውን ካብ ኣተዓባብዩ እዩ ድህነፅ። ንሕና እውን ኣብቲ ኣተዓባብያ ኣብ ዝተፈላለየ ሰውራ ድዓበና ገለ ምልክታት ክህልወና ክእል እዩ ናይ ፍልልያት። እሱ ግን ሃገራውያን ኣይገብረናን እዩ። ሃገራውያን ድገብረና ብሃገር ደረጃ ክንሓስብ ምስ ንጅምር ጀብሃ ሻዕብያ ጥራሕ ኢልና ተፈላለዩናስ ጀብሃ ሻዕብያ ንምሉእ ህዝቢ ኤርትራ ጥራሕ ድውክል እውን ኣይኮነን። እቲ ድበዝሐ ቁፅሪ ኣብ ጀብሃ የለን፣ እቲ ድበዝሐ ቁፅሪ ብሻዕብያ እውን የለን። እንተ ተፀቒጡ እንተ ፈሪሑ ኣብ ጎኒ ኮይኑ እዩ ደብል ዘሎ። እቲ ዓንቶይ ትጠቕሶ ድነበርካሲ ድሩዕ ድበላ ቃል ድበልካያ ኣይ ኖው ሓንቲ ሲ ምስ ድሩዕ ኣብ ነፋሪት ተሰቒላ ስሪ ምስ ኣበለቶ ሰንቢዳ ድሩዕ እንታይ ትገብር ኣለኻ? እዚ ተዛሪብካስ ንዓዲ ክትኣቱ ተበለቶስ እንታይ ኢልዋ? ንሕና እኮ እቲ ህዝቢ ድደልዮ ደሎ ድልየት ናይ ህዝቢ ሒዝና ንኸይድ ስለ ዘለና ሓንቲ ክገብር ኣይክእልን እዩ። ኣጆኺ ንሜዳ ክንወፅእ ከለና እውን ክንስዋ ኢልና ኢና ወፂና። ስለዚ ንሕና ከዓ እቲ ድልየት ናይ ህዝቢ ንዛረብ ስለ ዘለና ህዝቢ ጎና ስለ ደሎ ሓንቲ ክገብር ኣይክእልን እዩ። They didn't even know እቲ ህዝቢ እንታይ ኣበየናይ ደረጃ ኣሎ፣ ስርዓት እንታይ ኣልም ኣሎ ሲ እዚ ስለ ዘይፈለጥና ኢና ኣብዚ ደረጃ እዚ ወዲቕና። እሞኒ ደሓንታ ሕቶይ ክሕፅራ ሕጂ ብሕጂ ሲ እቲ ሕሉፍ ጌጋታትና ክንእርም እንተኮይናስ እታ ብርእይቶኻ ክሳብ ሕጂ ዋላ ሓንቲ ደውፅኣሉ ይብለኒ ብርእይቶኻ ሲ እታ ድቐለለት መንገዲ ኩልና ሓደ ኮይንና ነዚ ስርዓት እዚ ኣልጊስና ህዝቢ ኤርትራ ብሕጊ ኣብ ትሕቲ ሕጊ ተቐይዱ ክንከደሉ ንኽእል ንክንገብር ሲ እንታይ ብርእይቶኻ እታ ድቐለለት መንገዲ እንታይ ምስ ንገብር? የቐንየለይ። ኦፍኮርስ ፀጋሚ እዩ ሓደ ሞዴል ክትቕርብ። እዚኣን እዚኣ እንተተገበርና ምናልባት ነዚ ሽግራትና ይፍታሕ ዶ ኢልካ ምዝራብ ስወ ፀገም እያ። ግን ኣነ ከም ንዓይ ዝርዳእኒ ኣብዚኣ እዋን ጀሚራ ብኣምሆይ ከዓ ጠቒስዋ ነይሩ ሃይለ። ሕቶ ካብ ስምረት ዝበሃል ምስኡ ብዙሕ ሪዘርቬሽን ስለ ዘሎ ናይዚአን ውድባት ስሙር ግንባር ምምስራት ዝብል ኣይድያ ተበጊሶም ዘለዉ በዓል ሃይለ፣ ኣነ ከዓ ምስኦም። ንሱ ከዓ ከመይ ጌርካ ነዚ ዘሎ ፋሕፋሕ ኢሉ ብዝተፈላለየ ኣሽማት ተሸይሙ ዘሎ ምትእኸባት ከመይ ጌርካ ኣብ ሓደ ትጥርንፎ? ግድነት ኣይኮነን ነቲ ናቶም ፖለቲካዊ ኣረኣያ ወይ ኣወዳድባ ንዕኡ ምሕቃቕ። ናቶም ኢንደፐንደንት ሃልዮም ሲ ኣብ ውሽጢ እቲ ግንባር ከመይ ገይሩ እቲ ዓቕሚ ፋሕፋሕ ኢሉ ዘሎ ሲ ከመይ ገይሩ ኣብ ሓደ ከም ዝራኸብ ምግባር። ኣነ ምስለኒ እዚኣ ተመክሮ ደለት ናይ መወዳእታ ዝመፀት እያ፣ ምናልባት ትሰርሕ ትኸውን ዝብል ኣረኣእያ ኣለኒ። ዝኾነ ካብዚአን ውድባት ቆይመን ዘለዋ ንዓ ነብስኻ ሕቕቕ ምስቲኦም ካልኦት ተራኸብ ከይበልካ ናቶም ኢንደፐንደንት እንታሽሙ ኮይኑ ኣብቲ ውሽጢ እቲ ስሙር ግንባር ከም ዝፅምበሩን ተረኦም ከም ዝፃወቱን ፅብቕቲ ሓሳብ ኮይና ትስምዓኒ። እዚኣ ከም ሓደ ኣብዚ መድረኽ ክነሰርሓላ ዘለና ብድሕሪኡ ቀስ ኢሉ ይረኣይ። ምክንያቱ እንታይ እዩ ምስ ሎሚ ምሸት ተሞተ ኢሳያስ እኳ ጠፊኣ እታ ዓዲ። የሕዝነካ እዩ። ሚኒስትራት ዘይብላ ዓዲ። ኣነ ሓደ ትማሊ መፂኡ ነይሩ ካብ ኣስመራ ይዕልል ነይሮም። እቲኦም ሚኒስትራት ሓደ ሓደ ግዜ ትረኽቦም ተሰሪዖም ኣብቲ ፎርኖ ግቡእ እቲ ኮታ ናቶም ክወስዱ ኣብቲ ባኒ ገለመ ሚኒስተር ብዓብዩ ስለዚ ኣለዉ ክትብሎም ኣይትኽእልን ኢኻ። እዚኦም ሰባት የለውን ፕራክቲካሊ። ክንደይ ጀነራል ኣለዉ፣ ፕላስ እቲኦም ናይ ህግደፍ ፍሉጣት ሰባት፣ በዓል የማነ ማንኪ፣ በዓል ክሻ፣ በዓል መን በዓል መን ዝበሃሉ፣ እዚኦም እዮም ነቲ ዓዲ ዝካይድዎ ዘለዉ። ኢሳያስ ከዓ the boss ልዕሊ ኩሉ። ኣብ መወዳእታ እዚ ሰብ እዚ ዝተጠፍአ ሲ እዚኣ ሃገር ናበይ ገፃ ክትከይድ እያ? ምስዚ ንሕና ፋሕፋሕ ኢልናዮ ዘለና። ስለዚስ ብውሕዱ ስሙር ግንባር ናይዚአን ኩለን ተኣኻኺበን ዘለዋ፣ ምክንያቱስ ከም ዓቕሚ ክትመዝኖ እንተኾንካ ኣብ ደገ ዘሎ ዓቕሚ ተቃዋማይ ዝበሃል ብብዙሕ ብለጫታት ይስዕሮ እዩ ነቲ ስርዓት። ስርዓት ብጀካ ፀተታን ብጀካ እቲ ሰራዊትን ካልእ የብሉን። እሱ ከዓ ፋሕ ክብል ዝኽእል እዩ ኤኒታይም። ኣብ ውሽጡ ብዙሕ ለኽለኻት ኣሎ። ስለዚ ሲ ደንበ ተቃውሞ እዮም ዝሕይሉ ዘለዉ፣ እቲ መንግስቲ ኣይኮነን ዝሕይል ዘሎ። ከመይ ጌርካ እዚ ዓቕሚ እዚ ኣብ ደገ ዘሎ ከመይ ጌርካ ብሓንሳብ ትጥርንፎ? ዝኾነ ዓይነት ሽም ክትደልየሉ ትኽእል ኢኻ። ነቲ ናቶም ፍልልያት ፖለቲካሊ ናይ ኣውራጃ ናይ ገለ ሃይማኖት ገለ መላ ዘይኮነስ ፖለቲካሊ ፍልልያት ናቶም ክሕሎ ኣለዎ ኣብ ውሽጢ እቲ ግንባር። ብሽም ናይቲ ተቃውሞ ብሽም ህዝቢ ኤርትራ ክዛረቡን ክንቀሳቐሱን ከም ዝኽእሉ ምግባር። እዚኣ the only solution ትረኣየና ኣብዚኣ እዋን እዚኣ። የቐንየልና ክቡር ሓው ኣሕመድ ዓሊ ቀይሲ፣ ከምኡ እውን የቐንየልና ሓታቲ ብርሃን ምሕረቱ። እቲ ዝበልካዮ ሓቅኻ፣ እዚ ዲቪዥናት ነቲ ቃልሲ ንድሕሪት እምበር ንቕድሚት ዝደፍእ ኣይኮነን። ስለዚ ሓቢርካ ትቃለሰሉ ባይታ ምፍጣር፣ እዛ ቅድሚ ሕጂ እውን ክቡር ሓው ሃይለ መንቀርዮስ ዘምፅኣ ሓሳብ ሕጂ እውን ደጊምዋ ቀይሲ። ስለዚ ፅቡቅ እዩ ነይሩ፣ ግን ኣጋጣሚ ኮይኑ ብርሃነ ንሕና ካብቶም ካልኦት ክንፍለ ወይ ካብ ምትህልላኽ ተበጊስና ዘይኮና ነዚ መደብ እዚ ጌርናዮ። ኣጋጣሚ ኮይኑ ንሕና እውን ትምኒትናን ድሌትናን እዩ ምስተም ካልኦት ሓቢርና ክንሰርሕ፣ ክንረዳዳእ፣ መን ኣበየናይ መዓልቲ እንታይ ይገብር ከም ከሰብቲ ኣቐሚጥና ኣለና። ተረዳዲእና እቲ ጉዳይና ክነብል። ካብኡ ተረፈ ግን እቲ ምፍልላያት ከም ወልፊ ስለ ዝወሰድናዮ ወይ ከም ባህሊ ስለ ዝወሰድናዮ ክንፍለ ስለ ዘለና ኣይኮናን ኣብ ከምዚ ነዚ መደብ እዚ ተኺልናዮ ዘለና። እንታይ ደኣኒ ምናልባት ነቲ ጎዲሉ ዘሎ ስራሕስ ከተክኦ ይኽእል ይኸውን ካብ ዝብል እቲ ቀንዲ ናህና ኢንቴንሽን ምንቕቓሕ ህዝቢ እዩ። እቲ ሕብረተሰብ ከም ሕብረተሰብ ብዛዕባኡ እንታይ ይበሃል ኣሎ ካብቶም ፖለቲካል ፕሮታጎኒስት ክፈልጥ ኣለዎ፣ ክሕበር ኣለዎ። ዝተሓበረ ሰብ ከዓኒ፣ ዝተሓበረ ህዝቢ ከዓ ናይ ምፍራድ ዓቕሙ ክብ ክብል ይኽእል እዩ ካብ ዝብል ዕግበት ኢና ነዚ መደብ ኣምፂናዮ ዘለና እምበር ምስ ካልኦት ክንወዳደር ስለ ዘለና ኣይኮናን። ስለዚ ሓቅኻ ኣለኻ ብርሃነ፣ ክንዘራረበሉ ኢና ምስቶም ካልኦት ከምዚ ኣሕመድ ቀይሲ ዝበሎ ናይ ሓባር ቃልሲ ዘካየደሉ መንገዲ ክፍጠር ምእንቲ። ሳልሳይ ሕቶ ናብ ሓዊ ክቡር ዶክተር ብርሃነ እያ። ማይክሮፎን ናባኻ ክቡር ሓው። እንኳዕ ደሓን መጻኻ። የቐንየልና፣ የቐንየለይ ያሱ ሓወይ፣ የቐንየለይ። ወሊ እስኻ ዲኻ? ካልእ ይመስለኒ ነይሩ። ረሲዕካኒ። ንኔ እታ ብርሃነ ጥራይ ርእያ። ኧረ የቐንየለይ። ናተይ ሕቶ ቁሩብ ክሪቲካል እያ ኣሕመድ ሓወይ። ጽቡቕ ጌርካ ኣቕሪብካዮ፣ ኣወንታዊን እቲ ኣሉታዊን መዳያት ናይቲ ዝነበረ ቃልሲ። እቲ ኣወንታዊ፣ ተቓለስቲ ነጻነት ስለ ዘምጽኡ ዘሕትት ኣይኮነን። እሱ ቅቡል እዩ። ታሪኽ ግና ከም መምሃሪ ክትጥቀመሉ ኣገዳሲ እዩ። ታሪኽ ኣገዳሲ እዩ ከም መምሃሪ ክትጥቀመሉ። ነቲ ዝነበረ ጉድለታት ሲ ከም መምሃሪ ክትጥቀመሉ። ኣነ ኩሉ ሳዕ ዝጠቕሳ ሓንቲ ጉዳይ ኣላ፣ ንነብሰይ እውን ዝወቕሳ። ክሪቲካል ቲንከርስ ኮይንና ክሪቲካሊ ነቲ ቃልሲ ንሪኦ ኣይነበርናን። ኮንትሪቢዩት ንገብር ኣይነበርናን። ክሪቲካሊ ርኢና። ሓደ ፕሮፌሰር ተስፋጽዮን መድሃኔ ዝበሃል ጥራሕ ክሪቲካል ነቲ ቃልሲ ይሪኦ ስለ ዝነበረ፣ እቶም ኣባላት ናይቲ ቃልሲ ዝነበርና ከም ምኽዳዕ ጌርና ንወስዶ ነርና ነቲ ናቱ ክሪቲካል ቲንኪንግ። ጌጋ እዩ እዚ። ክሪቲካል ቲንከርስ ኩሉ ሳዕ የድልዩኻ እዮም። ዓንተወይ ዝጠቐስካያ ነይራ ኣሕመድ ሓወይ፣ ድሩዕ ዝበላ ዝበልካዮ። በዓል ድሩዕ ጉጅለ 15 ምስ ኣቖሙ፣ ደይ ህዝቢ ክኽተለና እዩ ዝብል ሓሳብ ነይርዎም። ህዝቢ ክኽተለና እዩ ዝብል። ሽዑ ደኣ ድሕሪ ነፃነት ኮይኑስ ድሕሪ ክንደይ ዓመታት እቲ ጌጋታት ዝግበር ዝነበረ ህዝቢ እኮ ፈሊጥዎ ነይሩ እዩ። ኣይኣምኖም እዩ ነይሩ። ኣብ መሪሕነት ኣብ ህዝባዊ ግንባር ዝነበሩ ክእመኑ ይኽኣሉን ብህዝቢ። ህዝቢ ክስዕበና እዩ ማለት ሲ ጌጋ እያ ብቐንዳ። ህዝቢ ደኣ ሽዑ እቲ ግዜ ቃልሲ ዝግበር ዝነበረ ታሪኽ ፈሊጥዎ እኮ እዩ። ሰሚዕዎ እንድዩ። ብዙሕ ግፍዒ እዩ ዝግበር ነይሩ። ሕጂ እታ ሕቶይ ክኣቱ፣ እታ ቀዳመይቲ ኣብ መሪሕነት ዝነበርኩም ኣብ ህዝባዊ ግንባር ህዝቢ ክስዕበኩም ተትደልዩ እንታይ እያ ክትከውን ዝግባእ ነይሩ? ይቕሬታ ምሕታት። ነቲ ዝተገብረ ጌጋ ይቕሬታ ምሕታት። ሓንቲ ኣብ ወያነ መሪሕነት ዝነበረ ሰበይቲ መን እያ ሽማ? ከርያ እያ ሽማ ትለኒ። ከርያ ኢብራሂም ካብ ፓርላማ ናይ ኢትዮጵያ ንትግራይ ምስ መፀሲ ቃለ መሕትት ገይራ ዝመለሸታ ልበይ ተንኪፋትኒ። እንታይ ኢላ ኣብታ ቃለ መሕትት ምታ መጀመርያ ዝበለታ፣ መጀመርያ ጌጋ ጌርና ኢና፣ ብዙሕ ጌጋ ጌርና ኢና፣ ከም TPLF ንህዝበይ ይቕሬታ ሓትት ኣለኹ ኢላ ጀሚራ። ኣብ መሪሕነት ዝነበረ ሰብ ከዓ ከምኣ እዩ ክብል ዝግብኦ። ነቲ ጌጋታት፣ ነቲ ዝተገብረ ጌጋ ዕሽሽ ኢልካዮ ክትሓልፍ ኣይግባእን። ይቕሬታ ክሕተተሉ ኣለዎ። ሕጂ ኣብ ደንበ ተቃውሞ ብዙሓት ኣለኹም ኣብ መሪሕነት ዝነበርኩም። ሓደ ሰብ ይቕሬታ ክሓትት ሰሚዐ ኣይፈልጥን እየ። ነቲ ዝተገብረ ጌጋ ብይቕሬታ ሓቲትካ ኢኻ ነብስኻ ነፃ ከተውፅእ ትኽእል። ቀላል እያ ነይራ። እዚኣ ግን ስለ ዘይተገብረት ድሕሪ ሕጂ እውን ኣይ ተስፋ ገብር መምሃሪ ክትከውን፣ ነቲ ዝተገብረ ጌጋ ብይቕሬታ ክእረም። የቐንየለይ ኣስፋ። ኦኬ፣ የቐንየልና ክቡር ሓው ዶክተር። ናባኻ ክቡር ሓው ቀይሲ። ብጣዕሚ ኣገዳሲት ዘረባ እያ። እቕሬታ ኣይኮነን እቲ ቀንዲ። ኣነስ እቕሬታ ክትብሎም ኣብቲ እዋን እቲ ምስ ምምፃእ ናይ ናፅነት፣ ምስቲ ዝነበረ ስምዒታት፣ ምስቲ ንሕና ኢና ቁኑዓት፣ ነዚኣ ሃገር ንሕና ኢና ኣውፂና ሓራ፣ ከምኡ ዓይነት ኣተሓሳስባ ገኒኑ ስለ ዝነበረ ሲ ኣነስ ኣፀጋሚ ኮይና ትረኣየኒ። ግን ካልእ ነገር እኳ እዩ ዝሕተት ነይሩ፣ ስለ ዘይተሰምዐ እምበር። ጉባኤ ናይ ህዝባዊ ግንባር ክግበር ኣሎ። ብግቡእ እቲ ታሪኽ ናይ ህዝባዊ ግንባር ክትንተን ኣሎ። ገምጋም ክግበር ኣሎ ነቲ ተመክሮ። እዚኣ እያ ነይራ እቲኣ ጠለብ። ነዚኣ ኮሊፎማ። ቀንዲ ዝኮልፋ ነዚኣ ኣነ ነይረዮ፣ ነቲ ኩሉ ኣኼባታት ነይረዮ። ኣብ ህይወተይ ርእየ ይፈልጥን ኣነ ወይ ሰሚዐ ይፈልጥን። ሓደ ውድብ ተኣኪቡ መርሕነቱ ትወርድ፣ እቲኣ መርሕነት ዝመፅእ ዘሎ መርሕነት ትመርፅ። ከምኡ ዝበሃል ነገር የለን። ኣብዛ ዓለም ፈፂሙ ዘይተገበረ እኳ ኣይተገይሩ ኣብ ተመክሮና። ግን ለትስ ማኖቨሪንግ እዩ ነይሩ እቲ እንታሽሙ ስና ንሕለፎ። ኣለዉ ኣባላት መርሕነት፣ ሸሪፎ ቀዳማይ፣ ሃይለ ወልትሳኤ ካልኣይ፣ ኣብ ውሽጢ ኣኼባ ናይ ካድረታት ንሕና ከም መርሕነት ኣብቂዕና ኢና፣ እምነት ናይ ተጋደልቲ ኣብ ልዕሌና እንዳፈኾሰ ኸይዱ፣ ስለዚ ካልኦት ይምፅኡ የተኩኡና ዝብል ዘረባ ነይሩ። ኣኼባ ጌርና። ኣነ ኣይእትወኒን እዩ ብዚ ከምዚ ነገራት ይብል ኣሎ ኢሳያስ። ኣብቲ ኣኼባ ንሕና ተሳተፍና። እሞ እንታይ ገበረ መወዳእታ? ሽማግለ ትውፃእ ትምረፅ መርሕነት። እዚኦም ኩሎም ተመሪፆም እዮም መፂኦም። ሓጎስ ክሻ ተመሪፁ፣ የማነ ገብረኣብ ተመሪፁ፣ ሸንገብ ተመሪፁ፣ ኩሎም ተመሪፆም መፂኦም። ሕሉፍ ሓሊፉ ክመርፁ ከለዉ ኣሽማት ዝፀሓፈ ንእስያስ ነይሩ። ኣነ ይዝክረኒ ደርብዮ እቲኣ ወረቐት፣ ኣነ እኳ ዝመረፅክዎም እዚኦም ሰባት ኣለዉ ግን ኣይኣምነሎምን እየ ከም መርሕነት ኢሉ። ዝክረ ዘይርስዓ ነገር። እዚ ኩሉ ተዋስኦ ኣይምሰድለየን። ሓንቲ ነገር ትድሊ ነይራ ኣብ ታሪክ ናይ ህዝባዊ ግንባር። ቁኑዕ ዝኾነ ዓይነት ገምጋም ተመክሮ ናይቲ ውድብ ብግቡእ ይቕረብ ናብ ህዝቢ። ብኣገባብ ናይቲ ጉባኤ ዝግበር ዝነበረ ነዚኣ ኮሊፎማ። ቀንዲ ኮላፋይ ከዓ ነዚኣ ኢሳያስ ኣፈወርቂ እዩ። እዚ እቲ ታሪክ፣ ሓቀኛ ታሪክ። መጀመርያ እዚኣ ምርሕነት ክትወርድ ኣለዋ፣ ብካልእ ክትትካእ ኣለዋ ዝብል ዘረባ ኣነ እየ ልዒለዮ። ዝክር ዓብደላ ጃብር ኣሎ፣ ሃይለ ወልደትንሳኤ፣ እንሻኣላ ብህይወቱ ይህሉ። ምስኦም እንዳተዛረብና እዚኣ ምርሕነት ክትወርድ ኣለዋ። እቲ ፀገም ንሕና ዘይንፈልጦ ወይ ሱቕ ኢልና ሸለል ኢልና ንሓልፎ ዝነበርና ተመክሮ ናይ ህዝባዊ ግንባር ንገዛእ ርእሳ ኣይፈጠረትን። ካልኣይ መስመር ናይ ምርሕነት ዝኾነ ሰብ ርእሱ ዘልዕል ማርቴሎ ገይሮም ዝቕጥቅጥዎ እዮም ነይሮም። ስለዚ ከመይ ጌርካ ኢኻ መተካእታ ተምፅእ? ኣብ መወዳእታ እኳ መስሓቕ እያ ነይራ እቲኣ ጉባኤ ኣብ ናቕፋ። ነቲኣ ጉባኤ ክንትንትና ተኾና መስሓቕ። ካብቲ ኩሉ ኣሽማት ቀሪቡ ዝነበሩ ኣለዉ ሰባት ኣባላት ሰልፊ ኣነ ይዝከረኒ። እቲ ሰልፊ ከዓ ሓቂቑ እዩ፣ ደስኪሉ እዩ፣ ግን ኣስሪሖሞ ኣብቲ እዋን። መዓት ጌጋታት ኣሎ፣ መዓት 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 ጌጋታት። እዚኣ ከዓ እቲኣ ነጥቢ ትድለ ዝነበረት ህዝባዊ ግንባር ክትግምግም ኣለዎ ተመኩሮኣ፣ ፅቡቕን ሕማቕን ናታ ክትገልፆ ኣለዋ። ናይ ኣሽማት ንግደፎ፣ ናይ ውልቀ ሰባት ግን እቲ ተመክሮ ከም ተመክሮስ ክቐርብ ኣለዎ። ንሱ እዩ ትምህርታዊ። ኣብ ምንታይ ተሓፂራ እቲኣ ነገር? እቲ ምስጢር ይውፃእ። ሰልፊ ከም ዝነበረ ኣብቲ ግንባር ንሱ እዩ ዝምርሖ ነይሩ። እዚኣ እቲኣ ምስጢር ወፂኣ። ንሳ ከዓ ብድብድቡ ንሳስ ክትመፅእ ተኾና እቲኣ ጉዳይ ናይ ሰልፊ ኣብ ውሽጢ ትንታነ ናይ ተመክሮ ክትቀርብ ኣለዋ። ከም ግቡእ እቲ ቁኑዕ ኣበይ እዩ ሕምቀት ናይቲ ውድብ፣ ኣበይ እዩ ጌጋታት ናይቲ ውድብ፣ ኣበይ እዩ እቲ ሓያል ነጥብታት ናይቲ ውድብ፣ እዚ ብግቡእ ክቐርብ ነይርዎ ነቲ ህዝቢ ዕጉብ ክኸውን። ነዚ ኩሉ ተሸፊኑ ኣብ ካልእ መድረኽ ኣቲና እሞ እቲ ኣተኣታትዋ ናትና ከዓ ኣብ ካልእ መድረኽ ምስ ሓድሽ መሪሕነት ዳርጋ ዲዛስተር እዩ ነይሩ። ናይ ብሓቂ ዲዛስተር። እዚኣ ሓንቲ ነጥቢ። እቲኣ ካልኣይቲ ነጥቢ፣ G15 ሓደ ካብቲኦም ኣነ ሰለስተ ሰባት ኣለዉ ዝተዛረብክዎም ኣነ። ሓደ መስፍን ሓጎስ ብህይወቱ ኣሎ። ሃይለ ድሩዕ፣ ሸሪፎ ከዓ። መጀመርያ ንሸሪፎ ትጋገዩ ኣለኹም። ሚዛን ሓይሊ ጌጋ ኣሎ ኣብዚ እዋን እዚ። እዚ ሰብ እዚ ሲ ሰራዊትን ፀጥታን ካብ ሓዘ ትዕወቱ ኣነ ኣይመስለንን ገለመታት። ከምኡ ዓይነት ዘረባ ነይሩ። እንታይ ዲኡ ክገብር እዩ ኢሉኒ ኣነ ቃል ብቃል። እንታይ ዲኡ ክገብር እዩ? ብጀካ ማእሰርቲ እንታይ ኣለዎ ካልእ? ህዝቢ ኣሎ ብዛ ዓለም እዚ። ልክዕ ከምኣ ዘረባ ከዓ ናይ ድሩዕ። መስፍን ክገይሽ ከሎስ ተራኺብና ነርና ቅድሚኣ ብሓንቲ መዓልቲ። ኣምፅኣ እቲኣ ነጥቢ፣ ያ ኣኺ፣ ከም ገለ ገይርኩም። ምክንያቱ ንበይኑ ተፀዊዑ ነይሩ መስፍን፣ ረኺብዎ ነይሩ ንዑ። ኣይተሰማምዑን። ሕዚ ብዛዕባኣ እዩ ክዕልልኒ። ኣነ ከዓ፣ ያ ኣኺ፣ ገለ ኮምፕሮማይዝ ዝግበሮ፣ ምክንያቱ እቲ መድረኽ ሲ ንምቅያር ዝዕድም ኣይኮነን ዝብል ኣረኣእያ ነይሩ። ዋላ ሓንቲ ዝገብሮ ጉዳይ የብሉን፣ እቲ ህዝቢ ኣሎ። ስለዚ ተስፍኦም ኣብ ልዕሊ እቲ ህዝቢ ላዕሊ እዩ ነይሩ። ከምዚ ዘንቅሕዎ ዓይነት፣ ኩሉ እቲ ሓቅታት ዝፈልጥ፣ ከምኡ ዓይነት ሚስኣንደርስታንዲንግ ነይርዎም እዞም ሰባት። ብድሕሪኡ እቲ ኩሉ ዲዛስተር ተራእዩ። ኦኬ፣ የቐንየልና ክቡር ሓው ቀይሲ። ብድሕሪኡ ዘለኻ ባሻይ ኢኻ። እንቋዕ ደሓን መጻእካ ክቡር ሓው፣ ማይክሮፎን ናባኻ። መርሓባ፣ ከመይ ቀኒኹም? የቐንየልና ንከምዚ ዝኣመሰለ ጋሻ ምኩር ሒዝኩም ምምጻእኩም፣ እሞ ተመክሮና ከኣ ክንለዋወጥ ምግባርኩም ነመስግን። ናብ ሕቶይ ክኣቱ፣ ከምቲ ዝገለጽካዮ፣ እቲ ብሓፈሽኡ ታሪኻዊ ባይታ ናይ ሃገራዊ ኣቃውማ ናይ ሃገርና ኢኻ ገሊጽካ። ካብ ፍርያት መግዛእቲ ከም ምዃንና እዩ ዝሕብር። ጽቡቕ፣ ኣብኡ ሽግር የለን። ካብቲ ዝበልካዮ ግን ሽግር ናይ ELF ይኹን ናይ EPLF ጌጋ ናይ ኣመራርሓ እዩ። ኣብ መሪሕነት ህዝባዊ ግንባር ክንወስድ እንተኾይንና፣ ዓበይቲ፣ ዓቢ ተራ ዝነበሮም ሓደ ሓደ ሸለል ዝበልዎ ነገራት ነይሩ። ንሱ ኸኣ እዛ ናይ ኢሳያስ እያ ትብል ኣላ። ሕጂ ብርእይቶይ ዝኾነ ይኹን ውድብ ተጋድሎ ሓርነት ኤርትራ ይኹን ውድብ ህዝባዊ ግንባር፣ ዋላ ውድብ ናይ ዓለም ናይ ዝኾነ ይኹን ውድብ፣ ዋላ ማሕበር እውን ይኹን ዕቁብ እውን ይኹን ከም ሲስተም እዩ ዝሰርሕ። ስለዚ ሲስተም እንተዘይህልዎ ሲ ብሳይንሳዊ ዓይኒ ንረኣዮ እንዲኻልካ ክንምርምሮ ኣለና እንዲኻልካ ኣነ ምሳኻ ሰማማዓኡ። እንተ ደኣ ብሳይንሳዊ ዓይኒ ክንሪኦ ኮይንና ሲ ከም ሲስተም ክሰርሕ ከሎ ሓደ ነገር ሲ ኢሳያስ ንበይኑ ከመይ ገይሩ ክህውኸና ይኽእል? ከም ሲስተም እኮ እዩ ሕጂ እውን እንተኮይኑ ብናተይ እምነት ዝኸይድ ዘሎ ዝፃወተልና ዘሎ ሲስተም ስለ ዘለዎ እዩ ማለት። ናይ ፀጥታ ሲስተም ኣሎ፣ ኩሉ ትካላት ዓይነት ኣለዎ፣ ናይ ውሽጥን ናይ ግዳምን እስስራት ሰንሰለታዊ ክስታያት ኣለዎ፣ ገመድ ኣለዎ ማለት እዩ። ስለዚ ከመይ ጌርካ ኢኻ ናብኡ ጥራይ ተውድቆ እቲ ነገር ማለት እዩ። ካልኣይ ነገር ተመክሮ ህዝባዊ ግንባር ይኹን ናይ ጀብሃ ክንሪኦ እንድሕር ኮይንና ውሽጣዊ ኩነታቶም ዝወለዶ ጉዳይ ካብ ውሽጢ ዝነበረ ኣይኮነን ክትብል ከለኻ ቁሩብ ድንግርግር ኢሉኒ ኣሎ። ምክንያቱ ካብ ውሽጢ ዝነበረ ኩነታት እዩ ተረስዐ ዝበልካዮ ኩነታት እንድሕር ኣብ ግብሪ ጥራይ ዝብል ነይሩ ኮይኑ ጥይት ጥራይ ዝረኣዮ እንድሕር ኮይኑ እሞ ዴሞክራሲ እንድሕር ዝርስዕ ነይሩ እቲ ዝረስዖ ኩነታት የሳቀየና ኣሎ ሕጂ ማለት እዩ። እዚ ድማ ኢሳያስ ጥራሕ ዝስከሞ ኣይኮነን። ከም ሲስተም ክኸይድ ከሎ ጉድለት ናይቲ ኣብ ሲስተም ዝነበሩ ኣካላት እዩ። እቶም ኣመራርሓ ዝበልካዮም ሓደ ሲስተም እዮም ማለት እዩ። ስለዚ ዝቀሊል ሽግር ኣይኮነን ረኪብናዮ ዘለና። ኣብ ገድሊ ዝነበርናዮ ናብራ ይሓይሽ ነይሩ ካብ ሕጂ ዘለናዮ ናብራ። እንዳተጋደልና ከለና ደም እንዳፍሰስና ከለና ዓፅመን ደም እንዳፍሰስና ከለና እቲ ዝሐለፍኩሞ ብፍላይ ንስኻትኩም ድሕሬና ድሕሪ ተጋድሎ ሓርነት ኤርትራ እቲ ካልእ ሕድሕድ ኩናት ኩሉ ጌጋታት ጌጋ ክንፅብፅብ ተኮይና መወዳእታ የብሉን። ግን ድሕሬና ንስኹም ዝኸፈልኩሞ ሲ እዚ ክበሃል ኣይከኣልን። እዚ ክበሃል ኣይከኣል። ግን ንሱ ጥዕም ነይሩ ካብዚ ሕጂ ዘለናዮ ሃገርና ልኡላውነትና ሲ ዳርጋ ከምዚ ዝበልካዮ ክትህሉ ድያ ክትህሉ ኣብ ዝዕቀነሉ ኩነታት በፂሕና ኣለና። ስለዚ ነዚ ኩሉ ኩነታትካ ከመይ ትሪኦ ከመይ ትመዝኖ ውፅኢት ናቱ ደይኮንና ዝረኸብናዮ ዘለና ሓሳረ መከራ ናይ ህዝባዊ ግንባር ይኹን ናይ ጀብሃ ይኹን ኩሉ ተደሚሩ ዝወለዶ ጉዳይ ደይኮነን። ሓደ እዚ እዩ። ካልኣይቲ ተራኢ ዝበለካ እስማዒል ነዚ ኩሉ ርእዩ እዩ። ራእይ ናትካሲ እንታይ እዩ? ብሕፅር ዝበለ መንገዲ ፀብፃብ ናይ ታሪክ ደይኮነሲ እቲ ራእይ ናትካ ሕጂ ሲ እንታይ እዩ? እዚኣ እያ እታ ሕቶ ዝሓተተካ እስማዒል። እሞ እንተርኪብካ ኣላ ከዓ ንዓ ክትልክማ የቐንየለይ። የቐንየልና ክቡር ሓው ባሻይ። ናባኻ ሓው ቀይሲ ክልተ ሕቶ እየን ቀሪበን ዘለዋ። እንተተረዳእኹዋ እቲኣ ኣነስ እኳ ሓፈሻዊ ጠቂሰ እምበር ኣብቲ ዕሙቕ ኣቢልካ ምትንታን ኣእተኹን ኣብ ከምኡ። ኦፍኮርስ ዝኾነ ዓይነት ውድብ ኣብ መወዳእታ ጌጋታቱ ፅቡቕ ብልጫታት ናቱ ኣካይዳ ናይቲ መርሕነቱ እዩ። ከምቲኣ ዝበልካያ ከዓ እቲ ኩነታት ዝነበርናዮ ኣብ ገድሊ ሓይሽ ይኸውን ካብዚ ሕጂ ዘለናዮ። ደስ ኣነ ኣግሪ ዊዝ ዩ። ካልኣይቲ ብዛዕባ ናይ ሲስተም ኣነ ናይ ህዝባዊ ግንባር ናይ ብሓቂ ክንትንትን እንተኾና ኣብ መንጎ ቀዳማይ ወገን ካልኣይ ወገን ሓድነት ከም ኣብነት ክጠቅስ ከሎ እቲ ኣብ ውግእ ሕድሕድ ብወገን ተጋድሎ ሓርነት ዝተለዓለት ኣብቲ እዋን ንሳይ ትህልው እንትኸውን ኣብቲ እዋን ሓድነት ኣይምስመፀን መንጎ ቀዳማይ ወገን ካልኣይ ወገን። That's one point። ኣብዚኣ ነጥቢ ከዓ ኣብ ብዙሕ ኣቲና ክንዛረብ ንኽእል። እቲኣ ካልኣይቲ ፖይንት ምንቅስቃስ ናይ መንካዕ ኣይህልውን ይኾኑ ይኸውን ሰልፊ ኣይምስተፈጠረን። ሕቶ ናይ ሰልፊ ምድልዳል ተራ ናይ ሰልፊ ቀንዲ እቲ ብልጫ እቲ ምንቅስቃስ ናይ 73 እዩ። እዚ እዩ ታሪክ ናይ ህዝባዊ ግንባር። እዚ ታሪክ ፅልዋ ነይርዎ ኣብ ልዕሊ እቲ መርሕነት ንገዛ ርእሱ። ምክንያቱ እዚ መርሕነት ዝመርሕ ዝነበረ ህዝባዊ ግንባር ቅድሚኡ ህዝባዊ ሓይልታት ነይራ ድሮ ነቲኦም ተቃውሞታት ክርእዩ ዝኽእሉ ኣካላት ወይ ምንቅስቃሳት ንዕኦም ዳርጋ ኣቅሂሞም እዩ። ቨሪ ስሙዝሊ እያ መፅያ 76። ብድሕሪኡ ኣካይዳ ፅልዋ ነይሩ ኣብቲ መርገፅታት ናይ ሰባትን ኣረኣያታትን ኣብ ኣተሓሕዛ ናይቲ ግርጭት ኣብቲ ውሽጢ ውድብ። እዚ ናቱ ፅልውኡ ነይሩ ኣብ ልዕሊ እቲ መርሕነት ንገዛ ርእሱ። ገለ ካብኦም ካብቲኦም መርሕነት ዝተመረፁ ኣብ 76 ኣባላት ናይ ምንቅስቃስ ናይ 73 ነይሮም። ስለዚ ኣብ ዕሙቕ ኢልና ክንኣተው ተኾንና እቲ ታሪክ ብዙሕ ኣሎ ክንትንትኖ ንኽእል። ግን ኢን ጀነራል ከምቲ ኣቐዲመ ዝበልክዎ ብዛዕባ ውድብ ክነልዕል ተኾንና መርሕነቱ እያ ሓላፍነት ትሽከም ቶታሊ። ኣብ ምንታይ ዳይመንሽን ትወስዶ ነቲ ውድብ፣ ብኸመይ ዓይነት ኣካይዳ ይኸይድ ነይሩ እቲ ውድብ፣ ቀዳማይ ተሓታታይ መርሕነቱ እዩ። እዚኣ እያ ክብላ ትደሊ። እታ ካልኣይቲ ኣላ ምስኣ ዝወስኻ፣ እቲ ኣፈታትሕኡ ንስኻ ብወገንካ ሕጂ ነቲ ዘሎ ሽግር ሲ ኣፈታትሕኡ። እወ፣ ኣነስ እኳ ከቢድ ሕቶ እኳ እዩ። ሞዴል ናይ ሃገራውነት ንኤርትራስ ዝሰማማዓን ንህዝቢ ኤርትራ ዝሰማምዕን ኢልካ ከተቕርቦ ኣብ ሓደ ሰሚናር ቀሊል ነገር ኣይኮነን። ኣነ እቲ ፋክተርስ ዘሎ ኣብቲ ውሽጢ ሕብረተሰብ ብዕቱብ ክጥመት ዝግብኦ ነገር እዩ። ብዕቱብ ክጥመት ዘለዎ ነገር እዩ። ስለዚ ሲ ንዕኡ ከየፅናዕኻ ነቲአን ሕቶታት ናይቲ ሕብረተሰብ ክትምልሸን እንተዘይከኣልካ ኣየን ኢኻ ሃገራውነት ክትዛረብ? ኩሉ ግዜ ዝተገፍዐ ሓደ ክፋል ናይቲ ሕብረተሰብ ክህሉ እዩ። ከምዚ ሕጂ ዝብልዎ ሕጂ ብዙሕ ነገራት ኣሎ ዝዝረበሉ፣ ግን እዩ ኣይኮነን፣ እዚ ካልእ ዘረባ እዩ። ስለዚስ ሞዴል የለን። እቲ ሞዴል ኣፅናዓዮ፣ ሓቀኛ ሕብረተሰብ ኣቃውምኡ፣ ፖለቲካዊ ታሪክ ናይቲ ሕብረተሰብ፣ ነዚአን ኣፅኒዕካ ኣብ መወዳእታ ሓደ ሞዴል ክትቐርብ ትኽእል። እምበር ኣፀጋሚ እዩ ኣነ ኮይኑ ዝስምዓኒ። ብዙሕ ዲስካስ ዘድልዮ ነገር እዩ፣ ቀሊል ነገር ኣይኮነን። ኦኬ፣ የቐንየልና ክቡር ሓው ቀይሲ። መቸም ባሻይ እንተዘይዓኪብካ ደሓን ኣብ ናይ ርእይቶ መድረኽ ከዓ ክንኣቱ ስለ ዝኾንና ሽዑ ምናልባት እታ ካልኣይቲ ሕቶ ብፍላይ ብኸመይ ኢኻ ርኢኻያ፣ እንታይ ትብል ባዕልኻ ክትምልሳ ወይ ባዕልኻ ትንትነላ ክንብለካ ኢና ዕድል። ሕጂ ግን ናብ ሓተተ ንከይድ። ተስፋይ ተኽለ፣ ማይክሮፎን ናባኻ ክቡር ሓው። እንኳዕ ደሓን ከዓ መጻኻ። ሰላም ሰላም ኣሕዋት፣ ሰላም ቀይሲ። መርሓባ መርሓባ። ድሕሪ ነዊሕ ግዜ ርእየካ ኣለና ማለት እዩ። ጽቡቕ ኣቀራርባ እቲ ርእይቶ። ኣነ እንታይ እዩ ኣብ ህዝባዊ ግንባር፣ ከም ህዝባዊ ግንባር ኣባል ህዝባዊ ግንባር ዝነበርኩ፣ ግን ደረጃታት ዝነበረኒ ሰብ ኣይኮንኩን ከም ሓፋሽ ውድባት። እዚኣ ትረአ ትህሉ ትኸውን። እዚኣ ሃገራዊ ዴሞክራሲያዊ ፕሮግራም ናይ ህዝባዊ ግንባር ማለት እዩ። ህዝባዊ ግንባር ቪዥን ኣይነበሮን ኢልካ። ቪዥን፣ እዚ ኩሉ ምሁር፣ እዚ ኩሉ ተሰለፈ ብዘይ ቪዥን፣ ብዘይ ራእይ ኣይከደን። ንምሳሌ ሃገራዊ ዴሞክራሲያዊ ፕሮግራም ህዝባዊ ግንባር ሓርነት ኤርትራ ዕላማታት ህዝባዊ ዴሞክራሲያዊ መንግስቲ ምትካል፣ ሀ ናይ መግዛእቲ ኢትዮጵያ ናይ ምምሕዳር ኣካላትን ንኩሉ ጸረ ሃገራውን ዘይዴሞክራሲያውን ሕግታትን ደምሲስካ ንኤርትራ ዝትንክፍ ኣብ መንጎ መግዛእቲ ኢትዮጵያን ካልኦት መንግስታትን ዝተኸተመ ናይ ወተሃደርን ቁጠባን ፖለቲካን ባህልን ውዕላትን ምስራዝ፣ ለ ንናይ ወጻኢ ሓይልታት ረብሓ ዘየገልግል ንጥቕሚ ሓፋሽ ህዝቢ ዝሕሉ መንግስቲ ምትካል፣ ሐ ዴሞክራሲያዊ መንግስቲ፣ ይቕሬታ፣ ዴሞክራሲያዊ መንገዲ ካብ ዝተመርሐ ናጻ ናይ ህዝቢ ወኪላት ምርጫ ህዝባዊ ባይቶ ምቋም። እዚ ህዝባዊ ባይቶ እዚ ቅዋም ይሕንጽጽ፣ ሕግታት ይሕግግ፣ ኣብ እተፈላለየ ሜላታትን ይሕንጽጽ፣ ሓድሽ ውዕላት የጽድቕ፣ ህዝባዊ ፈጻሚን ፍርዳውን ኣካላት ይመርጽ። መ ናይ ርእይቶ፣ ናይ ጋዜጣን ጽሑፍን፣ ናይ ኣኼባ፣ ናይ እምነትን ናይ ሰላማዊ ሰልፍን ዴሞክራሲያዊ መሰላትን ምሕላው፣ ሃገራውያን ናይ ፖለቲካ ሰልፍታትን ሃገራውያን ናይ ሸቃሎን ሓረስቶትን ደቂ ኣንስትዮን ተምሃሮን መንእሰያትን ናይ ሞያን ማሕበራትን መሰላት ምሕላው። ሰ ኣብ ቅድሚ ሕጊ ንኩላቶም ዜጋታት ኤርትራ ናይ ብሄርን ጾታን ወገንን ባህላዊ ደረጃን ስራሕን መዝን ሃብትን እምነትን ወዘተ ኣድልዎ ዘይብሉ ማዕርነት ምሕላው። እዚ ኣብ ቀዳማይ 87 ቅዋም እዩ እዚ ሃገራዊ ዴሞክራሲ ፕሮግራም። እዚ ገይሩ መሪሕነት ህዝባዊ ግንባር ግን ነዚ ዘቆሞ ሕጊ ረጊጹ ጨፍሊቑ ብዘይ ሕጊ ጨፍላቕን ቀታልን ጥራሕ እዩ ነይሩ። ብሕጊ ከዓ ሰሪሑ ይፈልጥን እዩ። ንምሳሌ ኢሳያስ ኣፈወርቂ ብኢደ ወነኑ ንኣልቀይሲ ኣባል ፈጻሚ ሽማግለ ክኣስሮ ቁኑዕ ድዩ? በቲ ሕጊ ድዩ? ባዕልኩም ዘጽደቅኩም እዩ ማለት እዩ። ምክንያቱ ቀይሲ ድዩ ካልእ ድዩ ክድስክልን ክእሰርን እንድሕር ኮይኑ ማእከላይ ሽማግለ ክእከብ ኣለዎ፣ ፈጻሚ ክውስን ኣለዎ። እዚ ክገብር ከሎ ግን ትሚ ተባሂሉ። ስለዚ ኣብ ሓለዋ ሰውራ እእቲኻ ከምዚ ሕጂ ዘሎ ተናሲሐ በል እንተተዛሪብካ ትጠፍእ፣ እዛ ሕጂ ትኸይድ ዘላ እያ። ስለዚ ኣብ ሜዳ ንዓና ኣብ ዘውደቐና ብሕግን በቲ ዘቆሞ ኣገባብን ስለ ዘይከደ ህዝቢ ኤርትራ ኣብ ከምዚ ወዲቕና እምበር ህዝባዊ ግንባር እዚ ኩሉ ምሁር፣ እዚ ኩሉ ስራሕ ዝነበሮ ኣብ ደገን ውሽጥን ከዓኒ ሓደ ዓይነት ዴሞክራሲያዊ ስርዓት ናይ ምትካል ደኣ እምበር፣ ስቕ ኢልካ ራእይን ሳይትን ዘይነበሮ ዝኾነ፣ እዚ ኩሉ ትምህርቲ፣ እዚ ኩሉ ጽሑፋት ልዕለኻ መቸም ነቲ ትፈልጦ እየ ዝደግመልካ ዘለኹ፣ ግን እዚ ሕጋዊ ገይሩ ኣይገበሮን ብሕጊ ስለ ዘይከደ። ስለዚ ተዳኢ የብሉን ትብል ቅድሚ ሕጂ እውን ኢልካ ኢኻ። ኮይኑ ግን መሪሕነት ናይ ህዝባዊ ግንባር ስጋዕ ሕጂ እውን እታ ኣጽናቲት ሰልፊ፣ ኣነ ኣጽናቲት እየ ዝብላ፣ ምኽንያቱ ጀጋኑን ሓርበኛታትን ተጥፍእ ዝነበረት ደኣ እምበር ትመርሕ ኣይነበረትን። ኣባል ሰልፊ ዘይኮነ ኣካል ኣብ ውሽጥን ኣብ ደገን ቅድመ ግንባር ኮይኑ ኩሉ ዝብጆን ኩሉ ዝገብር እዩ ነይሩ። ኣባላት ናይ ሰልፊ ግን ኣብ ውሽጥን ኣብ ደገን ዋላ ኣብ ናይ ሓፋሽ ውድባት ዘይትፈልጦም ደሓር ዝፈለጥናዮም ማለት እዩ። ሰባት ዘርዕዱን ሰባት ዝድህሉን ስራሓት ይሰርሑ ነይሮም ማለት እዩ። ስለዚ እዛ ሰልፊ እዚኣ ሕብእቲ ሰልፊ ኩሉ ሳዕ ሕቡእ ናይ ክፍኣት እምበር ሕቡእ ናይ ብጸጥታ ይሰርሕ እዩ። ናይ ሰለያ እንዳ 72፣ ሃገር ዘድሓነ ንኩሉ ነገር ዝገብር እዩ። ኣባላት ሰልፊ ግን ኣይነበሩን። ስለዚ ነዚኣ ክቡር ሓው፣ ዝያዳ ከተብርሃሉን ሓደ ካልእ መሪሕነት ከም መሪሕነት ከኣ እታ ደጊማ ትበሃል እቕሬታ ምባል ወለዲ ናይ መንካዕ ተባሂሎም ደቆም ዝተቐትልዎም እቕሬታ ዘይኮነስ ጥዑይ መሰነይታ ናይ ጅግንነት ወረቐት እውን ክወሃቡ ከማን ባዕሎም እቕረ ኢሎም ከለዉ ከማን እቕሬታ ታይቶም። ስለዚ እቲ እቕሬታ ኣበሃህላታት ዋላ ኣብ ደገ ኹን ኣብ ውሽጢ ክሳብ ሕጂ ንመን ኢኻ እቕረ ክትብሎ ዝበልካዮ እዚታት እውን ኣገዳስነት ኣለዎ። ፍልልይና ንሕና፣ ዘረባ ምናልባት ከተሓሕዞ ፍልልያትና እቲ ገድሊ ኤርትራ ጀብሁን ሻዕብዩን ግን ኣብ ናይ ህዝባዊ ግንባር ኣተኲረ ንዛረብ ስለ ዘለና እሳኻ ካብ ናይ ህዝባዊ ግንባር ከም ምዃንካ መጠን እምበር ዋላ ናይ ጀብሃ እውን ድሕር ኮይኑ ብሕግን በጋብትን ንኸይድ ኣብዚ ምወዳእና። ዝኾነ ኮይኑ ግን እዚኣተን ዝብል ዘለኹ እተን ርእይቶታተይ ምኽንያቱስ ራእይ ዘይነበሮ ቃልሲ ዝኸደ ኣይኮነን። ፍልጠትን ዓቕምታትን እውን ነይርዎ እዩ። ነዚ ግን ሰሪሕሉ ስለ ዘይፈልጥ ብሕግን ጋባብትን ስለ ዘይከደ ኢና ኣብዚ ወዲቕና። ውጽኢቱ ኸኣ እዚ ሕጂ ኮይናዮ ዘለና ዝብል ርእይቶ እዩ ዘሎ። ነዚ ከመይ ጌርካ ክትምልሶ፣ ንዓባኻ ገድፎ። የቐንየለይ። እዚ ሰዓት እዩ። የቐንየልና ክቡር ሓው ተስፋይ። እሺ፣ የቐንየለይ። ኣነ እኳ ሃገራዊ ቪዥን ኣይነበሮን ክብል ከለኹ ካልእ ማለት እየ። እምበር እዚ ፕሮግራም ናይቲ ግንባር እኳ ኣነ ሓደ ካብቲኦም ዝጸሓፍክዎ እየ። እዚ ናይ ጉባኤ ናይ ኣብ 80ታት ዝተገበረ ኣነ ድሩዕ፣ ኢሳያስ ኣፈወርቂ፣ ረመዳን መሓመድ ኑር ኢና ነርና ኣሰናዳኢት ሽማግለ። ሕቶ ናይ ጽሑፍ ኣይኮነን። ነቲ ዝጸሓፍካዮ ከመይ ጌርካ ሜካኒዝም ኣብ ግብሪ ምውዓሉ እኳ እዩ ጠፊኡሉ ዘሎ እቲ ነገር እምበር ክንደይ ዘይተጻሓፈ። ስለዚ ሲ ብሽም ተጻሒፉ ኢና ክንዛረብ ቁሩብ ኣጸጋሚት እያ። ምኽንያቱ እቲ ሜካኒዝም ከመይ ጌርካ ኣብ ግብሪ ተውዕሎ፣ ከመይ ጌርካ እቲ ውድባዊ ኣቃውማ ናትካሲ ናብኡ ከም ዝምርሕ፣ ነቲአን ዕላማታት ጌርካየን ዘለኻ ከም ዝብጽሕ እምበር ስቕ ኢልካ ንህልኪ፣ ንሸቐጥ፣ ንገለመታት ለዊጦሞ፣ እዚ ካልእ ዘረባ እዩ። ካልኣይቲ ነጥቢ እንታይ እያ ነይራ? ካልኣይቲ ነጥቢ ዘክረኒ ኣስፋ። ብሕጊ ስለ ዘይሰርሐ ኢና ኣብዚ ወዲቕና። እቲ ቪዥን ጥራሕ እወ፣ ኣነ እኮ ተጠቒሰያ፣ ምእንቲ መጎጎ ኣንጨዋ ትሕለፍ ዝበልኩዋ እኳ ሳክት ኣይምጻእኩዋን። ያ፣ ብዙሕ መጎጎ፣ ነገር ብኸምኡ ምስኣ ኣትሒዝካ ክትምልሰለይ ሲ፣ ሶሪ፣ ይቕሬታ ኣሕዋተይ። ምኽንያቱ ብሕግን በጋባብን ንኺድ ተባሂሎም፣ መንካዕን የማንን እኮ እቶም ምሁራቶም ነቲ ውድብ ዝመርሑ እዮም። ነዚኣቶም፣ ብሕጊ እዮም ንኺድ ኢሎም። ነዚ ብሕጊ ንኺድ፣ ምእንቲ መጎጎ ኢልካ ሰባት ኣይተጥፍእን ኢኻ። ተስፋይ ሓወይ፣ እዚኣ ክብል ደልየ፣ የቐንየለይ። እወ። ናይ 73 እኳ ርእሱ ዝኸኣለ ትንታነ ዘድልዮ እዩ። ናይ የሚን ከዓ ዝበሃል ርእሱ ዝኸኣለ ትንታነ የድልዮ። ብኸምዚ ጌርካ ዝሕለፍ ኣይኮነን። ግን ስለምንታይ እያ ሰብ ተጽቅጥ ነይራ? ስለ ዝጠፍኦም ኣይኮነን። መብዛሕቶም ካድረታት ይፈልጡ ነይሮም ጌጋታት ከም ዘሎ፣ ክእለ ዘለዎ ብእዋኑ። ግን ብቐዳምነት ከመይ ጌርካ ድምፂ ይስማዕ ኣሎ ናይ ገለ ሰባት፣ ክቡር ሓው ሙኽታር ከም ገለ ሚት ግበሮም። ሓሰን ሽሙ እዩ። ኦኬ፣ ቀጽል። እዋ፣ ቀጽል። ድምፅኻ ይስማዕ የለን። ድምፅኻ ይስማዕ የለን። ማይክሮፎን ሚት ኮይና ኣላ። ኦኬ። ኦኬ፣ ጽቡቕ ኣለኻ። ሰብ ኣብ ኣተሓሳስባኣ ሰሪዓቶ ዝነበረት ከመይ ጌርካ ኢትዮጵያ ትብድህ። እቲ ወተሃደራዊ ኩነታት ከዓ ኩላትና ንፈልጦ ከመይ እዩ ነይሩ ሜዳ። ወግሐ ጸብሐ ውግእን ገለመታትን ኩነታት ናይቲ ውድብ፣ ኣካይዳ ናይቲ ውድብ፣ ጽንዓት ናይቲ ግንባራት፣ እንታይ ዶስ ኣበይ ዶስ፣ እዚ ኩሉ ነገራት ስለ ዝነበረ ከመይ ጌርካ ንግዚኡ ሸለል ትብሎ። ጉጉያት ክኾኑ ይኽእሉ እዮም፣ ካልእ ክኾኑ ይኽእሉ እዮም። ግን እዚ ዓቢ ነገር ዓንቃፋይ ስለ ዝነበረ ነቲ ብዙሕ ነገራት ሸለል ኢሎሞ። That is the meaning። እዚኣ እቲኣ ሓቂ። ቀይሲ መዓዝ ኢኻ ተቐይርካ ትበልካኒ ንዓይ፣ ኣነ ከም ሰብ ብዛዕባ ነብሰይ ክዛረብ፣ ኣነ ብ80ታት ተረዲእኒ እዚ ኩሉ ዝረኣይ ዘሎ። እቲ ቀንዲ ከዓ መእሰሪ ናተይ ምስኡ ምስ ተኻታዕኩ። ንመጀመርያ ዲክታቶር ዝበሎ ኣነ ዲክታቶር ኢለዮ። እቲ ዘረባይ ከዓ ቅኑዕ ነይሩ። ስጋብ ሎሚ ዝኣምነሉ ዘረባ እዩ። ንዕኡ ከዓ ነጊረዮ ካብ ቤት ማእሰርቲ ምስ መጻኹ። ብዛዕባ ክትዕና ተኾነት እቲኣ ዘረባ ስጋብ ሕጂ ኣነ ዝኣምነላ እየ። እልፍ ገፊፍ ገፊፍካሲ ኣብ መወዳእታ ህዝባዊ ግንባር ከም ቀደማ ኣላ ኢልካ ከተእምነኒ ንዓይ እንታይ እዩ? ተርጀጋ እዩ እዚ። ህዝባዊ ግንባር ኣብ 70ታት ዝነበረቶ ኩነታት ኣብ 80ታት ካልእ ህዝባዊ ግንባር ኢና ርኢና። ብዛዕባ ናይቲ ሰልፊ ተኾነ ንገዛእ ርእሱ ከዓ ሰፊሕ ኣርእስቲ፣ ምናልባት ብዛዕባ እቲ ሰልፊ፣ ሓደ ካብቲ ኣባላት መሪሕነቱ ስለ ዝነበርኩ ኣብ ዝኾነ ኣጋጣሚ እንተ ኣሬንጅ ጌርኩማስ ክንዛረብ ንኽእል ኢና ብዛዕባ ናይቲ ሰልፊ። እቲ ሰልፊ ብራይት ሳይድ ኣሎ፣ ሕማቕ ሳይድ ከዓ ኣሎ። እቲ ብራይት ሳይድ ናቱ ታሪኽ እዩ። 86 ካብ ሚእቲ ኣባላት ናይቲኦም ሰልፊ ተሰዊኦም እዮም። እዚ ዶኩመንትድ ጽሑፍ። ሓደ ክልተ ኣባላት ናይ ሰልፊ ኢና ኢሎ ነብሶም ቀጺሮማ ዝገብርዎ ዝነበሩ ቀሊል ነገር ኣይኮነን። ክንደይ ባእሲ ነይሩ፣ ክንደይ ነገራት ብዛዕባ ብጌጋ ፈቲኻ ኣቕሪብካ ወዲ ሓቦይ ወዲ ሓትነ ኢሎም ዘእትዎም ነይሮም ሰልፊ። ኣብ ከምኡ መዓት ሽግራት ነይሩ። ኣብ መወዳእታ ደስኪሉ እቲ ሰልፊ። ግን ከም ታሪኽ ክንሪኦ ተኾና ተራ ናይቲ ሰልፊ ቀሊል ነገር ኣይኮነን። እዚ ኩሉ ጽንዓት ዝነበረ ግንባራት ዝመርሑ ዝነበሩ ኣባላት ሰልፊ እዮም። ንሶም ኣቐዲሞም ከዓ ዝስውኡ ዝነበሩ ሰባት እዮም። ነዚ ክንክሕዶ የብልናን። ንጋገ ኢና ዘለና ኣብ ኣጠማምታና ታሪኽ ብከምኡ ንሪኦ ተኾና። ግን እቲ ዳርክ ሳይድ ናይቲ ሰልፊ ከዓ እቲ ዝኸፍአ እዩ። ብዙሓት ኣለዉ ዋጋ ዝኸፈሉ ብሰንኪ ገሊኦም ኣባላት ናይ ሰልፊ ብቑዓት ዘይኮኑ ኣዋሪዶሞ ነቲ ሰልፊ። That is the ታሪኽ። እዚ እዩ እቲ ታሪኽ። መሊሻ ይኾን ተስፋ ይገብር ነቲ ሕቶ። ሕቶ ኣለዎ። እንተዘይዓጊቡ ደሓን ኣብቲ ርእይቶ ክንኣቱ እንዲና። ሓንሳብ ርእይቶ ክንኣቱ እንዲና፣ ድሓር ኣብኡ ክንረዳዳእ ንኽእል ኢና። ሶ ብድሕሪኡ ዘለኻ ሓው EWA ማይክሮፎን። ጳውሎስ ዲኻ? ኣይትስማዕን ኣለኻ ድምፅኻ። ድምፅኻ ይስማዕን ኣሎ። ማይክሮፎን ዓፂዋ ኣሎ። እዋ፣ ከምኡ እዩ ዝመስል። እወ፣ እታ ጌጋ እዚ Eritrean Elders Welfare Association ልዕሊ 50 ዓመት ዓብዪ ማሕበር ኣሎ እዚ። ስለዚ ብኡ ስለ ዝነበረት እያ እታ እንታይ ሽሙ። ኦኬ፣ ጳውሎስ ኢኻ ኖ ሓቀይ? ጴጥሮስ። ጴጥሮስ። ጴጥሮስ ባዕታይ። ሕጂ ማይክሮፎን ኣለኻ ኮርሓው። ሓንቲ ርእይቶ ዘለሃኒ እንታይ እያ ምስለካ? እቲ ናይ ሜዳ ኣሰራርሓን እቲ ኣብ መጨረሻ ዝኾነን ሰማይን ምድርን ኮይኑ። ንኣብነት ገያሾ ካብ ዝኸዱ ከለዉ፣ ሕጂ ኣብ ሌበር ፓርቲ 1980 something the right of self determination ብውድብ ደረጃ ተዋሂብዎ። ሓደ ካብኣቶም ኒል ኪነክ ይበሃል፣ never kneel down፣ ሜዳ ምስ ረኣየ ገለ ከም ዝረኣየ ከምዚ ዓይነት ኣብ ብዙሕ እንታይ ሽሙ ገድሊ ከይደ እሞ ኣብ ኣፍሪቃ ገለ መለ ከምዚ ዓይነት ስራሕ ርእየ ኣይፈልጥን፣ ከምዚ ዓይነት ዲስፕሊን ርእየ ኣይፈልጥን። እቲ ሰብ በብቲ ዘለዎ ክሳዕ እንታይ ሽሙ ይሰርሕ። ስለዚ እዚኣሲ ክትዕወት እያ ዝበላ እዩ። ሕጂ ካልኦት እውን ነይሮም። ሰይቲ ኒል ኪነክ ናይ ሌበር ፓርቲ እውን ከይዳ ነይራ። ኣፍሪካ ዘ ሎንገስት ዎር ትብል ናይ ዴቪድ ነይራ። ሕጂ ኣነ እንታይ ኮይኑ ተራእዩኒ፣ ኣብ መንጎ ክሳይ ዝብልዎ ኣለዉ፣ power corrupts absolute, power corrupts absolutely። ወዲ ባዕታይ ሓወይ፣ ምስ ኩሉ ኣኽብሮት ኣብቲ ርእይቶ ክንኣቱ እንዲና። ቀሪብና ኢና፣ ቀሪብና ኢና። ሕጂ ሕቶ ጥራሕ ዲኻ ደሊ? እወ፣ እቲ ፕሮግራም። ሕቶ እምበኣር ክሓቶ ብዛዕባ ኣብቲ ግንባርሲ ከምዚ ክላስ ስትራግል ነይሩ። ንኣብነት እቲ ምሁር ብርጅዋ እናተባህለ ቁሩብ ጸቕጢ ነይርዎ። ሕጂ እዚ ነገራት እዚ ነቲ ተማህረ ኣብኡ ደሎስ ጎዲእዎ ዶ ናብ ሓቂ ዋላ ጥራሕ ንሽም ጥራሕ እዩ ነይሩ? ምክንያቱ እቲ ሓረስታይ እቲ ገለመለ ኣድላይ እንተኮይኑ ልዕሊ እቲ ምሁር ቦታ ወሃቦ ነይሩ። ስለዚ እዚኣስ ከመይ ትሪኣ? ሓቂ ድያ ነቲ ቁሩብ ነቲ ገድልስ ቁሩብ? ሓቂ እያ እዚኣ፣ ሓቂ እያ ወዲ በዓታይ። ግን ኣይቀፀለትን እኳ። እቲ ፀገም መን ፈጢርዎ መስለካ? እዚኣ ምንቅስቃስ ናይ 73 ምሁራት ስለ ዝነበሩ ኩሎም እዞም ሰባት ካብኡ ምጥርጣር ጀሚሩ ብዛዕባ ናይ ምሁራት ኣዕነውቲ እዮም እምበር ሃነፅቲ ይኩኑን ዝብል ፍልስፍና ከዓ መፅያ። ዳርጋ ጠባይ ናይቲ ቃልሲ ዝነበረ ነንሕድሕዶም ዳርጋ ሂስቲርያ ዝሓዞ ዓይነት እዩ ነይሩ። ኣነ ዝዝክረኒ ሓደ ካብቲ ዝዛረበሉ ዝነበርኩ ኣብ ቤት ትምህርቲ ካድር ስለ ዝነበርኩ ብሂስቲርያ ዝእለይ ነገር ኣይኮነን። ሕጂ እቲ እምነት ኣብ ልዕሊ ምሁራት ካምፔን ስለ ዝተገበረሉ በቲ ሰንኪ ምንቅስቃስ ናይ 73 ሃሲዎ ዳሕራይ ነቲ ግን ንዝተወሰነ ግዜ እያ ነይራ። ንዝተወሰነ ግዜ ብድሕሪኡ ሲ ኣደብ ግበሩ ተባሂሉስ ኣይከውንን እቲ ነገር ተባሂሉስ ብከምኣ ግን ከም ሓቂ ክንሪኦ ተኾና ሃስያቶ ነቲ ውድብ ናይ ብሓቂ ሃስያቶ። ብሕልፊ ሓፋሽ ውድባት ሓንቲ ሓፋሽ ውድባት ኣብዚ ዓዲ ዓመት ክተርፎ ከሎ ደስክሉ ተባሂሉ። ኣብዚ ኣብ ናይ ለንደን እየ ነይረ። እዚ PR ናይ ቤት ፅሕፈት ሮማን ናይ ማሕበር ረድኤትን ብክልቲኡ ዓዪ ነይረ። ሕጂ ንሕና ደስ ኣይበለናን፣ ኩሉ ተቐይሙ እቲ ምክንያቱ ሓፋሽ ውድባት ማለት ዓዲ ምስ ኣተወ ወርከርስ ዩኒየን ስቱደንትስ ዩኒየን ኮይኑ ናይ ህዝቢ ሓይሊ እንተኣሽሙ ዝገብር ኢንዲፐንደንት ኦፍ ጋቨርንመንት ህዝቢ እዩ። ስለዚ እዚኣ ኮነ ኢልካ እያ ተገይራ። ዋላ ንኢሳያስ እውን ሓቲተ ነይረ። ሓደ ብሓደ እናበልዓና ገለ ከለና ከምዚኣ ከምዚኣ ጌርኩም ዓመት ተርፋ ከላ እንተኣሽሙ ዓወት ፍሉጥ እዩ ነይሩ። ስለምንታይ ግለፀለይ እስኪ። ዝፈልጦ ነገር የብለይን። ኣብቲ እዋን ኣብ ቤት ማእሰርቲ እየ ነይረ እቲ እዋን። እንታይ ኢልኒ ሽዑ ኣነ ምስ ኣሕዋተይ ክፃወት እየ መፅየ ዘለኹ እምበሪ እቲ ናይ ፖለቲካ ኣብቲ ቤት ፅሕፈይ መፍትሒ ገይረ ዓፅየ እሞ በጃኻ ፖለቲካ ኣይትዛረበኒ ኢሉ ገዲፈያ። ስለዚ ከም እቲ ሓፋሽ ውድባት ተቐቲሉ እዩ ዝብለካ። እቲ ትሬድ ዩኒየን ዝበሃል ኣይነበረን። እሞ ኢሳያስ ሰሪሑ እዩ ዝብለካ፣ ሰሪሑ as an individual person። የቐንየልና ክቡር ሓው ወዲ ባዕንታይ። እሞ ክንቅፅል ናብ ሓውና መዓሾ ሰለሙን ቀሪብና ኢና። ካብ ሰዓት 10 እኒው ናብ ርእይቶ ክንኣቱ ኢና። ሕጂ ጥራይ ኣብ ሕቶ ነተኩር እምበር ሰዓት 10 ኮይና እንተለወ ግዞ ሓው ቀይሲ ናብቲ ርእይቶታት ከዓ ክንኣቱ ኢና። መታን እቲ ምርድዳእ ክጥዕም ምእንቲ። መዓሾ ሰለሙን እንቋዕ ደሓን መጻእካ። ናባኻ ማይክሮፎን ክቡር ሓው። Thank you ኣስፋሃ። Thank you ቀይሲ። መርሓባ። ረመዳን ከሪም ከዓ። ኣነሲ ንነብሰይ ውሕ ውሕ ዝብል ጀብሃ እየ ዝፈልጣ ነይረ። ማላኪን ድሕሪ እዚ ናይ G15 ምእሳር እስኻን ስዉእ ተጋዳላይ ኣድሓኖም ገረማርያም ግን ኣስፊሐ ንኽጥምት ብዮንድ ናይ ጀብሃ ሰርክል ንኽርኢ ተጋደልቲ ናይ ህዝባዊ ግንባር ዝነበሩ መራሕተይ ክኾኑ ይኽእሉ እዩ ዝበልኩሉ ኣጋጣምታት ነይሩ ኣሎ። ሕጂ ድማ ካብቲ ኣብኡ ንኽረግፅ ዝገበረኒ ካብዚ ሕጂ ሎማዓንቲ ዝመለስካዮ መሪሕነት ህዝባዊ ግንባር ተሓታቲ እዩ። የስ፣ ካብ መራሕቲ ናይ ጀብሃ ኣይሰማዕናዮን እዚ ብጥቕሉል ኣዘራርባ። ንገለ ኢቨንትስ ይእመኑሉ ነበሩ። So thank you for your honesty ኣብታ እዋን ኣብታ ነጥቢ እዚኣ። ናብታ ሕተይ ክኣቱ ነዚ እዋን ነዚ ህሞት እዚ ንሕና ከም ደለይቲ ፍትሒ መዋፅኦናሲ ስሙር ሃገራዊ ግንባር ምህናፅ ኢልካ። ሕጂ ስሙር ሃገራዊ ግንባር እስኻትኩም እቶም ተጋደልቲ ህዝባዊ ግንባር ዝነበርኩም ተመክሮኹም ሓደ ኣዚኹም ስለ ትቀራረቡ ሲ ኩላኩም ዲኹም ነዚ ሓሳብ እዚ ርዒምኩሞ ተመያየጥኩምሉ ዶ ትኾኑ? ብፍላይ እቶም ኤሊታት። ምኽንያቱ ናይ መስፍን ሓጎስን ናይ ተጋዳላይ ኣድሓኖም ገብረማርያም ምፍልላይ ንዲያስፖራ ጥራሕ ዘይኮነስ ዋላ ንውሽጢ ዓዲ ዝነበረ ተስፋ ዝገበረ ሞራሉ ዝተንከፈ እዩ። ብስሙር ግንባር ንኽሰርሑ ንስኹም ተቐራሪብኩም ዘለኹም ናይ ኩላኩም ርእይቶ ድዩ እዚ? እቶም ኤሊት ብሙላእኹም ሲ ኣብኣ ሰሚርኩም ዘለኹም ኣብዛ ሓሳብ እዚኣ። ካልኣይቲ ነቲ ተመክሮ ናይ ተጋድሎ ሓርነት ኤርትራ ዘለዎን ነቲ ካብአን ወፃኢ ዝነበረ ሓድሽ ወለዶን ነዚ ሓሳብ እዚ ኣብ ምቕራብከ ኣብ ተግባራዊ ዕዮ ተፀሚድኩም ዶ ትኾኑ? የቐኒለይ። ዳርጋ ኩላትና ኣይኮናን መዓሽ። ገለ ካባና ኣለዉ፣ ገለ ካብ ኣባላት ናይ ተጋድሎ ሓርነት ኣለዉ። ሶ ብኸምኡ እዩ ስጋብ ሕጂስ ከም ፕሮፖዛል ቀሪቡስ ንካታዓሉ ዘለና ጉዳይ እዩ። ሎሚ ከዓ ኣኼባ ነይራትና፣ ኣጋጣሚ ሃይለ ቢዚ ስለ ዝነበረ ኣመሓላሊፍናያ። ኣነ ከዓ ሰሚናር ኣለኒ ገለ መታት ስለ ዝበልኩ ንፅባሕ ኣመሓላሊፎም ኣለዉ። ስጋብ ነፃሪ ኣለና እቲ ወራቕቲ ናትና ገለ መታታ። ድሕሪኡ ኦፍኮርስ ሓደ ኮንፈረንስ ክግበር እዩ። እንሻላ እቲ ኣዝዮም ንጡፋት ዝበሃሉ እንተ ካብ ካድረታት ናይ ህዝባዊ ግንባር፣ ካድረታት ናይ ተጋድሎ ሓርነት፣ ካልኦት ካብዚኦም ፋሕ ኢሎም ዘለዉ መዓት ዓቕሚ ዘለዎም ሰባት ዝሳተፍዎ ኣብ መወዳእታ ሓደ መልክዕ ሒዙ ሲ ከመይ ገይሩ ነዚኦም ፋሕ ኢሎም ዘለዉ ከም ዝጥመሩ ምግባሮም። ምክንያቱ ሓንቲ መፅናዕቲ ሽዋ ሓርፋፍ መፅናዕቲ እያ ተገይራ። ሓይሊ ናይ ደንበ ተቃውሞ ኣብ ደገ ዘሎ ሓይሊ ናይዚ መንግስቲ ክተነፃፅሮ ከለካ ደንበ ተቃውሞ ይሕይል፣ ሓድነት ይስኢኑ፣ ይሕይል፣ ናይ ብሓቂ ይሕይል። ስለዚ ኣይ ሆፕ ኣብ ሓደ ኮንክሉዥን ቁሩብ ድፍኢት ንኸውን ነዚ ተቃውሞ ሲ ተስፋ ይገብር። ከምዚኣ እያ ዘላ እቲኣ ኩነታት ማሽ። ካልኣይቲ ከዓ ወሲኹላ ነይሩ። እታ ካልኣይቲ እቲ ኣጋጣሚ ፀሓፍኳን ኣብታ ቀዳሚት ኣብታ ስሙር ግንባር ጥራይ ነይረ። እታ ካልኣይቲ መዓሾ እስከ ክትጥቀማ ብርያትካ? ኣይ ቲንክ ኣሕቢሩ መሊስወን እዩ። ኦኬ፣ ሕራይ እምበኣር። ገና እቲ ነዲፎም እንድሕር ዘይወድእዎ ኮይኖም ሲ ነቶም ካልእ ተመክሮ ዘለዎም ኣይቀረብዎም ዛጊት ማለት እዩ። ሕራይ። ብኸምኡ እየ ተረዲአ። ታንክ ዩ። የቐንየለይ። እምበኣር እታ ድሕሪኡ ናብ ሓውና ኢስማዒል ክነሕልፋ። ኢስማዒል ሓወይ፣ ካልኣይ ግዜ ትመፅእ ስለ ዘለኻ። እታ ሕቶ ዓንተወይ ስለ ዘየብራህኽዋ። እወ፣ ካልኣይ ግዜ ትመፅእ ስለ ዘለኻ፣ እንታይ ክብለካ ደልየ፣ ናባኻ ገድፎ ሕጂ፣ ተደሊኻ ርእይቶ ተቕርብ ትኽእል ኢኻ፣ ተደሊኻ ሕቶ ግን ኣይትንዋሕ እታ ግዜ። እታ ሕቶ ንእግረ መገደይሲ፣ ማለት ክሰማዕ እየ ምስ ኣሕመድ፣ ያንሲ ሞዴል፣ ከም ሞዴል ሲ ሓደ ቪዥን፣ እዚ እዩ ክበሃል ኣይከኣልን ዝብል ቦታ እዩ። ኣነ እውን ይርእዮ እዚ ጉዳይ እዚ። ግን ሕጂ እውን መዓሾ ዝሓተቶ ሽወያ እታ ዝድለ ዝነበረት፣ ኣትሊስት እቲ ዲቴይልስ ናቱ ናይ ስሙር ግንባር ዶ ገለታት ገለ እዩ። ኣነ እዛ ዝፅምታ ዝነበርኩ ካብቲ ዘረባ እዩ። ያኔ ማለት ሲ ካብዚ ይኹን ኣገዳሲ ነገር ሲ መፃኢ ስለ ዝኾነ፣ ፊውቸር ስለ ዝኾነ፣ እሞ ፊውቸር ፎከስድ ክንከውን እንተኮይንና፣ እቲ ጉዳይ ከዓኒ ጠቒስዎ እዩ፣ ኣሕመድ ጠቒስዎ እዩ። ኩሉ ሽግር ሲ እቲ ህዝቢ ይኩን ተፀዋዒ እቲ ኤሊት እዩ ኢሉ እዩ ተባሂሉ እዩ። ሕጂ ዋጋ ኣነ ካብዚ ካብ ተመክሮ ናይ ተጋድሎ ሓርነት ኤርትራ ካብ ተመክሮ ናይ ህዝባዊ ግንባርን እዚ ሃይብሪድ ዝኾነ ቪዥን ክመፅእ ኣይክእልን እዩ። ኦፍኮርስ ያኔ ግን እቲ ቪዥን ብምንታይ ኢና ክንርእዮ ዘለና? በታ ዝበልካዮ ያኔ ሃገር ኔሽን ስቴት፣ እቲ ኔሽን ስቴት ያኔ ሃገርን ህዝብን ሲ ክሃንፅ ዝኽእል ቪዥን የድሊ ኣሎ። ነዚኣ እየ ወሲደ ሕጂ በጋ። ሕጂ በጋ፣ በዚ ኣገባብ ንኣብነት ብስሙር ግንባር እንደገና ምግባር ማለት እዩ። ከምዞም ፈረንጂ ከም ዝብሎ ሲ፣ ያኒ more of the same፣ ያኒ ካብ ኩሉ ግዜ ዝደጋገም ነገር ከምኡ እዩ ክኸውን። ሕጂ በጋሲ እዚ ኤሊት ሙጀረድ፣ ያኒ ብተጀሩድ፣ ያኒ ካብቲ ተመክሮታት ወፃኢ ኮይኑ ነዚ ሃገር፣ ኔሽን ስቴት ፎርሜሽን ወይ ከዓ ሃገራዊ ደውላ ያኒ ባይታ ክኸውን ዝኽእል ቪዥን ታሹ ከመይ ክኸውን ይኽእል? ወይ ከዓ እንታይ ሳጀስት ዝገብር? ሜይቢ ሕጂ እዚ ተሓሲቡ ዘሎ፣ ሕጂ ፅቡቕ ተረዲኣትኒ እታ ዝብላ ዘለኻ። ብቐዳማይ እውን ኣብዚ ገዛ ነይረ ኣነ፣ ሃይለ፣ ኣምባሳደር ሃይለ ክብሎ እንከሎ፣ እዚ I don't think እቲ ሶሉሽን ነዚ ካብዚ ዘለናዮ ጉዳይ ሲ ከውፃና እዩ ዝብል ታሽሙ የለን። እቲ ዘድሊ እንታይ እዩ? እንታይ እዩ? ያኒ ኣብዚ ተመክሮታት ገለ ዘይኮነ፣ ንሱ ንድሕሪት ገዲፍና ካብኡ እውን ተማሂርና መታን እዚ ብሪጅስ፣ ያኒ እዚ ክልተ ደንበ ከራኽብ ዝኽእል ብሪጅ ክኸውን ዝኽእል ሓሳብ ሲ ብኸመይ ይመፅእ? እሞ እታ ቪዥን ሲ ብኸምኡ ደረጃ የርእየ ኣነ። ንእግረ መገደይ ከብርሃ እየ ደለ። ምናልባት ናተይ ሕፅረት ይኸውን፣ ኣይብራህኽዋን፣ ፅቡቅ ገይረ ኣይብራህኽዋን ኸውን። ያኒ ብኻልእ ኣገባብ በጋ ንእግረ መገደይ ካልእ 1 ደቂቕ፣ 2 ደቂቕ ካብ ነስፋ ክወስደሉ ርእይቶ ክህብ እንትሕሮ ኮይነ፣ ማለት ዕድል ካብ ማይክሮፎን ምሳይ ካብ ሃለወ፣ ኣነ እቲ ሽግር ዘሎ ሲ እቲ ተመክሮታት ኣይኮነን፣ ወይ ከዓ እቲ ህዝቢ ኩነት ናቱ ብዙሕነት ዘምፅኦ ገለታት ኣይኮነን እቲ ሽግር ዘሎ። ሽግር ዘሎ እንታይ እዩ? ህንፃዊ ዝኾነ ሕቶ ኣሎ ክንምልሾ ዘለና። ያኒ እቲ ኔሽን ስቴት ሲ ምናልባት 1973 እቲ ሜሞራንዳ፣ እቲ ሬፈረንደም ዘረጋገፆ ነገር እንተሎ እውን፣ ትማሊ ምሸት እውን ኣብ ሓደ ቦታ ይዝረበሉ ምስ ነይሩ። እቲ ሶቨሬኒቲ ወይ ከዓ ልኡላውነት ዝበሃል ነገር ብወፃኢ ሚዛናትን ብወፃኢ ፕሮቶኮላትን ክንደን ብኸመይ ክረኣይ እቲ ውሽጣዊ ጉዳይ እዩ እቲ ዘድሊ ዘሎ። ህንፃዊ ሕቶታት ዘልዕል ዘሎ እቲ ውሽጣዊ እዩ። እዚ ቪዥን ዝሕተት ዘሎ ቪዥን ሕጂ ከዓኒ ነዚ ዘንፀባርቕ ቪዥን እዩ። ያኒ እንታይ ክኸውን እቲ ዲፊኒሽን? ንኣብነት ሎሚ ሲ ያኒ ሲ ብክልተ ልቦም ምልብኻ ምሕፃብ ያኒ ሲ ካብኡ ክትወፅእ ኣለካ። ያኒ ትግራይ ኣሕዋትና እዮም ወይ ከዓ ንማዕርፍ ኣብ ኣውሳ ዘለውን ኣብ ዓሰብ ዘለዉ ዓፈር ሓደ እዮም። እዚ ቦርደር እዚ ክኸውን እንድሕር ኮይኑ፣ እቲ ህንፃዊ ስትራቴጂ ዝኾነ ሕቶታት ተላዒሉ ንዕኡ መልሲ ተረኺቡ ኣብ ልዕሊ እዚ ክግበር ዝኽእል፣ እቲ ኤሊት ከዓኒ ክገብሮ ዝኽእል ያኒ ሓሳባት ኣመንጭዩ ወይ ከዓ ያኒ ኣዕኺኹ ዲቨሎፕ ገይሩ ወይ ኣማዕቢሉ ሲ ነዚ ህንፃዊ ሕቶታት ክምልስ ዝኽእል ቪዥን ብኸመይ ድመ እቲ ናት ያኒ ናይ ጀብሃ ዶ ዋላ ናይ ህዝባዊ ግንባር ዶ ናይ ህዝባዊ ሓይልታት ዶ ናይ ገለ ናይ ገለ ኣይኮነን። ሕጂ ኣብ ኔሽን ስቴት ኢና ንዛረብ ዘለና። እዛ ኔሽን ስቴት ዲፊኒሽን ቪዥን የድልያ ኣሎ እሞ ናብ መኣሰሳት ወይ ከዓ ናብ ኢንስቲቱሽንስ ናብ ምስራሕ ከእትዋ ዝኽእል ቪዥን እሱ እዩ ዝጥለብ ዘሎ። እሱ ኦፍ ኮርስ ከም ሞዴል ክትወስዶ ነገር ኣይክህሉን ይኽእል፣ ግን ከዓኒ እዚ ሞዴላት እዚ ዋይ ኖት ያኒ ዋላ 10 ሞዴላት እሞ ይዘረብ፣ ካብዚ 10 ሞዴላት ፊት ዝገብር ንዕኡ ዝሰማማዕ እውን ክመርፅ ይኽእል እቲ ህዝቢ። እቲ ህዝቢ ክምራሕ እዩ ዝድለ ዘሎ። እቲ ህዝቢ ክምራሕ እዩ ዝደሊ ዘሎ እሞኒ ኣብዚ እቲ ኣበርክቶ ናትካ ያኒ ዝሓተትኮ ያኒ እቲ ቪዥን ዝበሃል ነገር ከልዕሎ ምስ ኣልዓልኩ። ሽክረን ጀዚለን ኣሕመድ፣ ታንክ ዩ ኣስፋ። የቐንየለይ። የቐንየልና ክቡር ሒድማ። ኣብዚ ናባኻ ማይክሮፎን ኣሕመድ ቀይሲ። ናባይ? እወ፣ ማለት ኣብዚ ዝበሎ ሲ ምናልባት ትብሎ ናይ ነገር ተልዩካ ናባኻ ማይክሮፎን ገድፈልካ ኣሎ። ኖ፣ ኖ፣ የብለይን። ብዙሕ ዝበሃል ነገር ኣለ። ኣነ ኮመንት እየ ገይረ፣ ብዙሕ ዝበሃል ነገር፣ እታ ነጥቢ መታን ክትበርህ እየ። ጽቡቕ ኣለኻ፣ ግን ቀንዲ ጋሻና እሱ ስለ ዝኾነ ኣብቲ ዘቕርቦ ሓሳብ ምናልባት ከም ዝኣመሰለ ርእይቶ ክቐርብ ከሎ እሱ እውን ምናልባት ርእይቶ ክህልዎ ስለ ዝኽእል ሓቲተዮ። እምበኣር ብድሕሪኡ ዘሎ ብርሃነ ምሕረቱ እዩ። ብርሃነ ምሕረቱ እውን ናባኻ ሕጂ ካልኣይ ግዜ ትመፅእ ስለ ዘለኻ ንስኻ እውን ተደሊኻ ሕቶ ተደሊኻ ርእይቶ፣ እታ ግዜ ግን ካብ 5 ደቂቕ ክትሓልፍ የብላን። ታንክ ዩ ኣስፌዋ። ኣሕፅር ኣቢለ እታ ሕቶይ፣ እታ ቀንዲ ሕቶ ሕጂ ክሓታ ዘለኹ ቀይሲ፣ ንሕና ሲ ሕማም ናይ ደንበ ተቃውሞ ወይ ሕማም ናይ ጀብሃ ጌርኩም ዲኹም ትርእይዎ ንስኻትኩም ሲ፣ ወይሲ እቲ ልኡላውነት ናይ ኤርትራ ብኢሳያስ እዩ ተደፊሩ ዋላ እዚ ሕጂ ኣቢ ዝኸዶ ዘሎ ባሕሪ ድዩ፣ ቀይሕ ባሕሪ ድዩ፣ ዋላ እታ ናጽነት ናይ ኤርትራ እውን ኣብ ምልክት ሕቶ ዘእትዋ ዘሎሲ፣ ሕማም ናትና ናይዞም ኦፖዚሽን ወይ ናይ ጀብሃ ጌርኩም ዲኹም ትርእይዎ? እንቱም ህዝባዊ ግንባር ከ ወይሲ ምስቲ ኩሉ ዝረኣናዮ፣ ምስቲ ኩሉ ዋላ ኣባላትኩም እውን በዓል ዓንደብርሃን ኣብ መጽሓፉ ኣስፊርዎ ዘሎ ዶክተር ዓንደብርሃን፣ ኢሳያስ ኣብታ ዝሰኸረላ እዋን ኣጸቢቑ ምስ ረሰነት፣ ኩሉ ግዜ ምስላ ብትግርኛ እንታይ ኣሎሲ፣ ሰኽራምን ጽሉልን ናይ ልቡ ዝዛረብ ትበሃል ነገር ስለ ደላ፣ ክሰክር ከሎሲ፣ እንታይ ክትብላኒ ከም ትውዕላ እኮ ፈልጥ እየ እንትን፣ ወዲ መድህን በራድ፣ ወዲ ጸማቕ ሜስዶ ገለመለ፣ ኣነ ኸኣ እዛ ሃገር ባዕለይ ኣምጺአያ፣ ክኸይድ ከለኹ ኸኣ ኣብ እስኻትክን ደይተርክብኣ ሰቒለያ ክኸይድ እየ ይብለና ነይሩ ኢሉ ብታ መጽሓፍ ኣስፊርዋ ኣሎ፣ ኩልና ንፈልጦ። ሕጂ እዚ ሕጂ ሓደ ካብቶም ምስክራት ኣብቲ ጎኒ ናይ ህዝባዊ ግንባር ዘሎ እዩ። ንሕና በቲ ኩሉ እቲ ታሪኽ ካብ ሜዳ ጀሚሩ ዝተፋሕሰ፣ ዋላ እዚ ዓንተወይ ተልዕልዎ ዝነበርኩም ናይ መንካዕ፣ መንካዕሲ እቲ ሓደ ኣውራጃ ኣኮለግዛይ ተቐቲሉ፣ እዚ I don't believe on it። እቲ ኤሊት ዝበሃል፣ እቲ ምሁር ዝበሃል፣ እቲ ናሽናሊቲ ኤርትራዊ ዝኾነ ንኤርትራ ኣሕሊፉ ክህብ ዘይክእል ኣካል ኣብ ጀብሃ ተቐንጺሉ፣ ኣብ ህዝባዊ ግንባር እውን ተቐንጺሉ እዩ። ካብኡ ተበጊሱ ከኣ እዩ ሕጂ መወዳእታ ኣብዛ 2018 ምስ ኣብይ ምስ በጽሐ፣ እታ ብመለስ ከረጋግጻ ዘይከኣለ፣ ብኡ ክረኽባ ምስ ከኣለ፣ ኩሉ እቲ ብኤርትራ ኢልዎ ዘይፈልጥ፣ ክሳብ ኮራርምቱ ዝረአ ሓደ ኢና። ምርሓና፣ ኣይከሰርናን። እዚ ኩሉ እዚ ንሕና ንመዝኖሲ፣ እቲ ልኡላውነት ናይ ኤርትራሲ ብኢሳያስ እዩ ተደፊሩ። ኣብይ ካብታ እሱ ዝሃቦ መብጽዓ ኣብ ሳውዲ ኣረብያ እንታይ ኢልዎ፣ nobody knows። ዋላ ሓደ ዝፈልጦ ሰብ፣ ሚኒስተራት እውን ኣይፈልጥዎን እዮም፣ ኣብ መንጎ ክልቲኦም ዘለዉ። እስኻትኩም ከንቱም ኣባላት መሪሕነት ህዝባዊ ግንባር ካብ ሜዳ ጀሚርኩም፣ ከምቲ መስፍን ሓጎስ ዝበሎ፣ ቅድሚ ናጽነትሲ ናይ ሓባር መንግስቲ ከነቕውም መደብ ኣለና ኢልኒሲ፣ ዋእ፣ እስከ ድገማ ኢለየስ ደጊምለይ። ኣብ መወዳእታ ግን እዚ ህዝቢ እዚ ደሙን ዓጽሙን ከፊሉ 30 ዓመት ዝኣክል ኣንጻር እዚ ስርዓት እዚ ተቓሊሱስ፣ ሕጂ ኸኣ ምስዚ መንግስቲ እዚ ክንቆርነካ ክንብሎ ከለናስ ከመይ ገይሩ እዩ ክቕበለና እቲ ህዝብን ዋላ እቲ ተጋዳላይን ምስ በልክዎሲ፣ በል ደሓን ከምኡ ተኾይኑስ ንገድፋ ኢልኒ ሓሊፉ። ስለ ዘይቅበላ ስለ ዝፈለጠ ድዩ ገዲፍዋ? ኣብ መወዳእታ ኸኣ ርኢናያ እዛ 2018 መበገሲ ናይ በዓል ይኣክል ይኹን ጸኒሑ እውን ናይ ብሪጌድ ንሓመዱ ካብዚ ናዕቢ እዚ ዝተላዕለ እዩ። እስኻትኩም ኣንቱም ኤሊት ናይ ህዝባዊ ግንባር ከ ካብ ውሽጢ ጀሚርኩም እዚ ንሕና ንሪኦ ትርእይዎ ነርኩም ዲኹም ወይሲ ናትና ሕማም ጌርኩም ኢኹም ትወስድዎ? የቐንየለይ። ሕቶ። ቀይሲ ናባኻ እያ እታ መልሲ። እንታይ ትብል? ጀማዓት ኣልኼር፣ ገለ ሕቶታት ናትናስ መጽሓፍ ዘድልዮ እዩ። ንዕኡ ክትምልሾሲ መጽሓፍ የድልዮ። ቀሊል ነገር ኣይኮነን። ከምዚ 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 ነይሩ ክትብሎ ትኽእል። ኣብ ሜዳ ካልእ ዓለም እዩ፣ ካልእ ህይወት እዩ፣ ካልእ ኩነታት እዩ ዝነበረ ኣብ ሜዳ። ኣይረኣየናን ማለት ኣይኮነን፣ ይረኣይ ነይሩ፣ ግን ሳክት ይሕለፍ ይኸውን እዚ ነገር ኢልካ እንታይ ሽም ትገብሮ። ቀዳምነት ትሰርዖ ነገራት ኣሎ። ሕጂሲ ኣነስ ኣጸጋሚ ኮይኑ ይስምዓኒ፣ ንርእዮ ነርና ንርእዮን። ሕጂስ ኣብነት ኣነ ናይ ነብሰይ ክዛረብ ተኾንኩ፣ ብዛዕባ ሓንቲ ጉዳይ ናይቲ ውድብ ኣብቲ እዋን እቲ ዝነበረት ተላዒላ ክትዕ መንጎይን መንጎኡን ኣብ ባእሲ፣ ኣብ ጸርፊ፣ ኣብ ገለመታት መወዳእቱ ቤት ማእሰርቲ እትዩና እዩ። ከምኡስ ተቃውሞ ክትብሎ ትኽእል፣ ናይ ኣጋጣሚ ሕቶ ዝመጸ እዋናዊ እዩ። ምክንያቱስ ካብኡ ዝዓቢ ነገራት ኣሎ። ስለዚ ሲ ኣነስ እዚ ናይ ኩነታት ኣብ ሜዳ ዝነበረ ርእሱ ዝኸኣለስ ዲስካስ የድልዮ። ብድሕሪኡ ዝመጸ ኩነታት እዚ ካልእ ጉዳይ እዩ። ተዓጺኻ ኣለኻ ኣስፋ። እወ፣ ሓቅኻ፣ ዓጽያ ጸኒሐ። ቆልዓ መጺኡ ስለ ዝነበረ እየ፣ ድምፂ ከይስማዕ ኢለ ዓጽየያ። ግብቲ ድያ እታ ናተይ መልሲ? ብዙሕ ነገራት እዩ። ክንሰምዕ ኢና ኣብቲ ናይ ርእይቶ ግዜ፣ ዓጊቡ ድዩ መልሲ ከይመልስን፣ ሕጂ እቶም ዘለዉ ዕድል ክንቦም ምእንቲ ናብኣቶም ክንቅጽል። ክቡር ሓው ኢሳቅ ወልዱ። ቀይሲ ደሓን፣ እታ መልሲ ንዓይሲ ዓጋቢት መልሲ ይረኸብኩላን እሞኒ፣ እታ ዓጋቢት መልሲ ክረክብ ተኮይነስ ኣብቲ ርእይቶ እውን ከነስፍሓ ዳሕራይ። ኦኬ፣ ጽቡቅ፣ ጽቡቅ። ሕጂ ነቶም ዘለዉ ዕድል ክንህብ፣ ክቡር ሓው ኢሳቅ ወልዱ፣ ማይክሮፎን ናባኻ። እታ ግዜ ሰዓት 10 ስለ ዝኾነት፣ ተደሊኻ ሕቶ፣ ተደሊኻ ርእይቶ ናባኻ ገድፋ። ሰላም ሰላም ኩልኻትኩም። የቐንየለይ ሓው ኣስፍሃ። የቐንየልና እውን ንኣያናን ተጋዳላይ ኣልቀይሲ። ምናልባት ርእይቶን ሕቶን እያ ተዋሂባ ዘላ መስለኒ። ረጋግጻ። እወ፣ ካብ ክልቲኤን ሓንቲ እየን ንወስድ ናባኻ። እታ ግዜ ግን ኣይፍለጥን። ማለት ስጋዕ 5 ደቂቕ ክበካ ክእል እየ። ካብኣ ንላዕሊ ግን ትሓልፍ የብላን። ኦኬ፣ ኦኬ። በል ክልለን ኣተሃናፍጽ ኣቢለ ብ5 ደቂቕ ክገልጸን ክፍትን። መጀመርያ ኣብታ ኣርእስቲ ህልው ኩነታትና ውፅኢት ሕሉፍና ትብል ንባዕላ መልሲ ኮይና እያ ትረኣየኒ። ግን ኣብቲ ምኻድ ዳሕራይ እቲ ፀገም ካብ ጉባኤ ናቕፋ ከም ዝጅምር፣ ስለዚ እቲ ህዝባዊ ግንባር ሓደ ጥዑይ ኣካል ወይ ከምዚ ህግደፍ ዘይኮነ፣ እቲ ህግደፍ ከዓ ሓደ ሸይጣናዊ ምዃኑ ዓይነት ኣገላልፃ እያ ዘላ። እንታይ ዝበሃል ኣሎ ማለት፣ ኣብቲ ትንተና እኳ እንተገለፅካዮ ኣያና ቀይሲ፣ ግን ብዝበዝሕ መገዲ እውን ትነፅጎ ዘለካ ኮይኑ ተሰሚዕኒ። Not to oppose the error is to approve it ዝበሃል ኣበሃህላ ኣሎ። ራይት፣ ሰውራን ሃገርን በበይኑ ክትሪኦ ትኽእል ኢኻ፣ ግን ብዓብዩ ግን እቲ ቪዥን የለን ኢልካ ምሕላፍ ንባዕሉ ኣነ ፀገም ከም ዘሎ እዩ ዝረኣየኒ። መሪሕነት ኣይነበረን፣ ሰብ ኣይነበረን ኢልካ እውን ክትገልፆ ትኽእል ኢኻ። ወይ ሲስተም እኮ እዩ እቲ ስርዓት፣ እቲ መሪሕነት። ቪዥን ክበሃል ከሎ እውን ምናልባት ኩልኹምስ፣ ኩልና እቲ ተጋዳላይሲ ካብ ገዝኡ ዝወፀ እዩ፣ ካብ ዓዲ ዝወፀ እዩ። ዓዲ ከዓ መሰረት ናይ ኩሉ ራእይ እዩ። ናይ ዓድታት እኽብካብ እዩ ዘሎ። ሕጂ ግን ኣብቲ ህዝባዊ ግንባር ግን ብሓሳብ ምዕፋንን ብናይ ባዶ ሰለስተ ምምላእን ኣብቲ ነገራት ሰብ ይፍሪስ እዩ ወይ ዓዲ ይፍሪስ እዩ ወይ እዚ ናይ ሞሬይስ እቲ ናይ ኣቦታት ቀፃልነት ይፍሪስ እዩ። ስለዚ ሓደ ዝተበትከ ኣካል ኮይኑ እዩ መፅዩ። እታ ትሪኣ ዘለካ ከዓ ወሊድዋ። ኣብዛ እዋን እዚኣ ምናልባት ኣብቲ ሕቶ ክመፃካ እየ ብዳሕራይ፣ ደርጊ ዝሕሸና ዝብለሉ ህዝብና በፂሑ። ዓዲ የለ፣ ስድራ የለ፣ ሓንቲ ምልእቲ ስድራ ኣብ ኤርትራ ኣይትርእን። ሓንቲ ምልእቲ ስድራ። ምናልባት ስሙር ግንባር ትብለና ኣለኻ፣ ግን ብዙሕ ግዜ እውን እቲ ስሙር ግንባር ብናይ ህዝባዊ ግንባርን ብሻዕብያን ናይ ምቅንባር ኢና እቲ ንሪኦ። ግን ንሱ ድዩ ሰብ ምእካብ ድዩ ሓሳብ ምእካብ? ብዙሕ ዘይንቡር ኣሎ ኣብቲ ናይ ቅድሚ ሰውራ ዝነበረ። ኩሉ ክዝሮ ዘይትኽእልን ሓቂ ኣዎንታዊ ውፅኢታት ኣለዎ። እቲ ብፃይነትን መስዋዕቲ ናይ ተጋዳላይ ናይ ኣያታትና። ግን ከ ዘይንቡር እኮ እዩ። ኣቦታትና እውን ይገልፅዎ ነይሮም ኣብ ዝሓለፈ እዋናት፣ ሕጂ ክገልፅ ኣይደልን። ሓደ ጓና ኣምፂኻ እንተ ደኣ ክትህርም ፈቲንካ የለኻን። እቲ ናይ ጀብሃን ናይ ወያነን ማለት እዩ፣ ወይ ሻዕብያን ወያነን፣ ሻዕብያን ወያነ ኣምፂኦም ዝገበሩ። ንስንኩላት እንተ ደኣ ቀቲልካ፣ ኖን ኣሲርካ ዘይኮነስ ቀቲልካ የለን። ካብኡ ንደሓር ንቡር የለን። ብባህልና ዝኾነ ውፁዕ ካብቲ ባህርያዊ ነገራት ድውይ እንተ ደኣ ኮይኑ፣ ገለ እንተ ኮይኑ፣ ብእግዚኣብሔር ዝተቐፅዐ እዩ። ተናሕስየሉ ኢኻ። ኣብ ዓለም ንስንኩላታት ዝቐተለትካ ኤርትራ እያ። ንስኻ ዘለኻሉ እዩ። ምናልባት ብናይ ፀገም ናይ ኩሉ ናቕፋ ኢኻ ትብላ ዘለኻ። እታ ገምጋም ናይ 73 ግደፎ ኩሉ። ናይ ስንኩላን ሰርቲፊኬት ምኽላእ፣ ክልተ ሞት ንወለዲ። ብዙሕ ነገራት ኣሎ ክትገልፆ ዘይትኽእል። ስለዚ ኣነ እንታይ እየ ዝብል፣ ሻዕብያ ወይ ህዝባዊ ግንባር ኣያታትና ሰብ እዮም ኣፍሪሶም። ሰብ ምፍራስ ብባህሊ ምፍራስ እዩ ዝመፅእ። ሰብ ካብ ባህሊ ትፈልዮን ኢኻ። ንሰብ ክትገልፅ ተተኾንካ ብባህሊ ክትገልፆ ጥራሕ ኢኻ ትኽእል። ባህሊ ክበሃል ከሎ ምናልባት እዚ ናይ ኣከዳድና ናይ ኣበላልዓ ጥራሕ ክንብል ንኽእል ኢና። ፊሎዞፊካሊ ክትከይድ ከለካ ግን ሰብ እያ ኣፍሪሳ ሻዕብያ። እዚ ከዓ እታ ዝበልካያ እታ ርእስስ ንባዕላ እኽልቲ ነይራ፣ ውፅኢታ ከዓ ርኢናያ እዚኣ። ሕጂ ናብታ ሕቶይ ክምለስ፣ ሓንቲ ኣደ እንታይ ትብል ነይራ ሲ ድሕሪ ናፅነት፣ ኣብ ህዝባዊ ግንባር ዝነበራ ኣደ እያ። ኣዝያ ትምሰጥ ዝነበረት ኩነታት ምስ ረአየት ግን፣ ዋ፣ እዞም ተጋደልቲ ሲ ብርሑቕ ጥራሕ ንሪኦም ስለ ዝነበርናስ ከምዚ ድዮም ነይሮም ኢላ ትጭነቕ እሞ ነቲ ወዳ ዝኣተወ ዝወደይ መፂኻኒ ኣለኻ ብህይወተይ፣ ብህይወትካ ግን ድሕሪ ሕጂ ኣይኣምነኩምን እየ፣ ነቶም ብፆትካ ከይትኣምኖም ልብኻ ኣይትሃቦም ትብሎ። ኣይ ኣደይ፣ ኣብ ሳሕል ደኣ ልብኻ እንዳኣላ ትስረቕ፣ እታ ልብና ቀደም ዝወሰድዋ የላን መሳይ ኢልዋ። የላን መሳይ። ሕጂ እንታይ ኢና ክንገብር ዘለና? ለውጥስ ብኸመይ እዩ ዝመፅእ? ሎሚ እቲ ናይ ሃገራውነት ወይ እቲ ናይ ሃገራውነት ዝበሃል ኣምር ወይ ድማ ናይ ዲሞክራሲ ዝበሃል ኣምር ህዝቢ ኤርትራ ክፀሮ ኣይክእልን። የለን፣ የለን። ወይ ድማ ስሙር ግንባር ዝበሃል ምትእኻብ ናይ ሰባት ጥራሕ እንተ ደኣ ተሓሲቡ፣ በይናይ ሓሳብ፣ በይናይ ፖለቲካ፣ በይናይ ንቕሓት፣ በይናይ ስምዒት፣ ኣብ በቲ ንቡር ኣይኮንናን ዘለና። ክቡር ሓው ኢሳቅ፣ እታ ግዜ ትወድእ እያ። ኢንፋክት ሕጂ፣ ሓንቲ ደቂቃ እውን ኣሕሊፍካ ኣለኻ። Thank you። ሕጂስ ሕቶ ተኩር። ብኸመይ መለክዒ ኢና ንለውጢ ክንሓስብ ንኽእል? ስርዓታዊ ለውጢ ዶ ክንኣልም ንኽእል፣ ወላ እዚ እኽብካብ ናይ መሪሕነት ህዝባዊ ግንባር ሕጂ እውን መፍትሒ ይኸውን ኢልካ ትኣምን ኢኻ? ኣባልነት ህዝባዊ ግንባር ተጋዳላይ ይብል ኣለኹ። ተጋዳላይ ብመሪሕነቱን ብመራሒ እዩ ዝግለጽ። ኣካል ሽግር ድዩ ወላ ኣካል መፍትሒ? ምናልባት ዕድላት ተሊኒ ናይ ርእይቶ ዳሕራይ ክቕጽል። የቐንየለይ። ቁሩብ ተሪፈ ክስተገር። ኣራ። ክቡር ሓው ኣሕመድ ቀይሲ ናባኻ ቁሩብ፣ እታ ማይክሮፎን ናባኻ። ልክዕ እቲኣ ሕቶሲ ኣይተረድኣትን ኣላ። ቁሩብ ከይስካ ኣስፍሓ ግለጸለይ። እታ ናይ መጨረሻ ዘቕረባ፣ ምስታ ናይቲ ኣደ ዝበለታ ንወዱ ምስ ኣተኣሳሲሩ እዩ ሪእዋ ተሓቶ። እቲ ኣፈታትሓ ሕጂ ሲ ከመይ ትብሎ እዩ ዝብል ዘሎ፣ ከመይ ክተቕርቦ ትኽእል እቲ ዘሎ ሽግር? ተረዲኣ ተልዮ እስከ፣ ምናልባት ሓው ኢሳቅ ወልዱ። እወ፣ ደሓን ግልጽ ከብለልካ ተመሊሰ እውን ኣብቲ ሕጽር ኣብላ ግን ፕሊዝ፣ ሕጽር ኣብላ። ሕራይ፣ ሕራይ። ብኸመይ ዝበለ መገዲ ፍታሕ ንደሊ? ምናልባት ኢንፊልትሬት ገይሩ እውን ኣሎ እዚ ሻዕብያ ኣብቲ ተቃውሞ ኢልካ። ስለዚ እቲ ስሙር ግንባር ድዩ ካልእ እቲ ሲ ናይ ለውጢ ከብፅሓና ክእል ድዩ? እቲ ለውጢ ዝድለ ዘሎ ሕጂ ፅገናዊ ለውጢ ድዩ ወላ ስርዓታዊ ለውጢ? መሪሕነት ህዝባዊ ግንባር ከ ናይ ለውጢ ኣካል ድዩ ወላ ናይ ተሓታትን ናይ ፍታሕ ኣካል እዩ? እዘን ኣብዚአን ክጥርፈን ደሊ። የቐንየልና። ናባኻ እምበኣር ቀይሲ። ፈተነ እዩ እቲ ስሙር ሃገራዊ ግንባር ዝበሃል። ነዚ ንነብሮ ዘለና ኩነታት ኣብዚኣ እዋን ኣብ ደንበ ተቃውሞ ፈተነ ከመይ ጌርካ ብሓባር ሓደ ሓይሊ ከም ዝኸውን ምግባር እዩ። ነዚኣ ዘለናያ ኩነታት ንዓኣ ንምብዳል ባይታ ምፍጣር፣ ኩሉ ከም ዝሳተፎ ንሓዋሩ፣ እቲ ዝጥለብ ስርዓት ንክቀውም፣ that's the aim። እዚኣ እቲኣ ዕላማ ናይዚ ስሙር ግንባር ንብሎ ዘለና። ሓንቲ ብዚኣ ስሙር ግንባር ፍልይቲ ካብቲ ቅድሚ ሕጂ ዝነበረ ኩነታት፣ ነፍሲ ወከፍ ጉጅለ ይኹን ውድብ ይኹን ሰልፊ ይኹን ናቱ ኢንዲፐንደንት ሓልዩ ክኣቱ ይኽእል እዩ ኣብቲ ስሙር ሃገራዊ ግንባር ዝበሃል። ንሳ ከዓ ምጥርናፍ ናዚ ተቃውሞ እዩ። ምክንያቱስ ሓንቲ ዓባይ መሳርሒ ዝፃወታ ዘሎ ህግደፍ ፋሕፋሕ ምባል ናይ ደንበ ተቃውሞ እዩ። ነዚኣ ለይትን መዓልትን እዩ ዝሰርሓላ። ምህም ተዓዊቱ ክንብል ንኽእል ኢና ኣብዚኣ ጉዳይ እዚኣ። ነዚኣ ናቱ ፖሊሲ ንዓ ንምኹላፍ ኣብ መወዳእታ ሓደ መደምደምታ ምግባር ነዚ ኩነታት ኣብዚ ሃገር ተላዒሉ ዘሎ እዚኣ ስሙር ግንባር፣ ሃገራዊ ስሙር ግንባር፣ ዕላማኣ ምውዳቕ ናይቲ ስርዓት እዩ። All the system። ብድሕሪኡ ነቲ ቅድሚ ሕጂ ኣትዩሉ ዝነበረ መብፃዕታ ምናልባት ይወስኽ ይንከ ካልእ ዘረባ እዩ፣ ምስቲ ኩነታት ይረኣይ፣ ንዕኡ ከመይ ጌርካ ኣብ ግብሪ ምውዓል እዩ። ምክንያቱ ኩላትና ዝረኣየና ዘሎ ኣብዚ እዋን እዚ ምጥፋእ ናይዚ ሰብኣይ ሃጓፍ ነገር ክፈጥር ዝኽእል ስለ ዝኾነ ኣብቲ ሃገር ሓደገኛ እዩ ነቲ ሃገር ዝብል መበገሲና እዩ። ንሕና ኣብ ሓደጋ ዝኾነ ዓይነት ኩነታት ኢና ዘለና። ንሱ ከዓ ኣብ መወዳእታ ሰብ እዩ። ኤኒ ታይም ክመውት ይኽእል እዩ። መወዳእታ እቲኣ ሃገር ናበይ ገፃ እያ ትኸይድ? ንሱስ ኣተሓሳሳቢ እዩ። እዚኣ እያ ቨሪ ሲምፕል ኣቀራርባ ናታ እምበር ንኩሉ ነገራት ትውድኦ ኣነ ከምኡ ዝከኣል ኮይኑ ይስምዓኒ። መሰጋገሪ መንግስቲ ምፍጣር፣ ነዚ ቅዋም ዝነበረ ቅድሚ ሕጂ ወይ ሓድሽ ቅዋም ከም ዝንደፍ፣ ከምኡ እውን ሕግታት ናይ ስልፍታት ኩሉ ብኡ መሰረት ተቐይዱ ከዓ ኣብ መወዳእታ ሓደ መልክዕ ክህቦ ነቲ መፃኢ ዕድል ናይቲ ሃገር። That's the point። ካልእ ዕላማ የብላን። ከንቱ ክጠፍእ የብሉን እዚ ኩሉ ፃዕርታት ዝግበር። ፋሕፋሕ ንበል ዋላ ፋሕፋሕ ኣይንበልን፣ ግን ፃዕሪ ኣሎ። እዚ ፃዕሪ ስቕ ኢልካ ከንቱ ይጠፍእ ኣሎ። ዋይ? ስለዚ ዕላምኡ ክወቅዕ ኣለዎ። እዚኣ ዝሓሸት ኣገባብ ምናልባት ኣብዚ ደረጃ ተብፅሓና ትኸውን ዝብል እምነት ኣለና። ሕቶ ናይ መርሕነታት ኣይኮነን። ክንደይ ብቑዓት ኣለዉ ክመርሑ ዝኽእሉ ኣለዉ። ካልኦት ግድነት ናይ ሻዕብያ ዘይኮነስ ወላ ናይ ተጋድሎ ሓርነት ክንደይ ብቑዓት ኣለዉ። ጥራይ ኣብቲ ዕላማን ኣብቲ መሰረታት ንሰማማዕ። ዝኾነ ክመፅእ ክመርሕ ይኽእል እዩ። ብቑዕ እዩ፣ ክመርሕ ይኽእል እዩ። ክንርስዖ ኣለና። እዚ መርሕነት ነርና፣ ገለመታት ነርና። መርሕነት ከለና ከዓ ዘየማላእናዮ ነገር ኣሎ፣ ሓጢኣት ንሕና ንሽከሞ ከዓ ነውሪ ኣይኮነን። ወዲአ ኣለኹ መስለኒ። ኦኬ፣ ቀኒልና ክቡር ሓወ ቀይሲ። ማለት ብምክንያት ናይ ረመዳን፣ ምናልባት እስኻ እውን ኣብ ፆም ስለ ትርከብ፣ ከመይ እዩ ስጋዕ መዓስ ክትፀንሕ ትኽእል ትኸውን? ምናልባት ሓሙሽተ ሰባት ኣለዉ ሕጂ፣ ሓድሽ ኣነ ኖርማል ዋላ ሓንቲ የብለይን። ቅፅል። ዳርጋ መደብ እየ ገይረ ምሳኹም ክውድኦ። ፅቡቅ። ናትኩም መደብ ኣይኮነ። ኦኬ። ስጋዕ ሰዓት 11 እሞ ክንቅፅል ኢና እሞኒ፣ ካብ ሰዓት 11 ከዓ ርእይቶኻ ክንሰምዖ ኢና እንታይ ትብል። ምናልባት ዘይነዊሑ ገዛ እውን በዚሕና እንተዘይሎም፣ ምክንያቱ ካልኦት እውን ኣብ ብዙሓት ሰባት ስለ ዘለዉ። እምበኣር ላልምባ ወዲ ብላታ ናባኻ ማይክሮፎን፣ ከምቲ ዝበልናዮ ዓንተ ወይ ሕቶ ወይ ርእይቶ ናባኻ ክገድፎ እየ። ግን እታ ግዜ ካብ 5 ደቂቕ ክትነዊሕ የብላን። የቐኔለይ ኣስፍሃ፣ የቐኔልና ኣራሚት፣ የቐኔልና ኸዓ ቀይሲ። ብጣዕሚ እቲ ክትህቦ ዝጸናሕካ መደረ ዘሐጉስ እዩ ብናተይ ሸነኽ። ምክንያቱ ኣብ ክልተ ከፊልካ ምምጻእካ፣ ሓደ እቲ ዝሓለፈ ታሪኻዊ ተመክሮ ናይ ሰውራና፣ ካልኣይ ክፋል ከኣ ድሕሪ እቲ ናጽነት ዝኸደ ኩነታት እዩ እቲ ዝገለጽካዮ ማለት እዩ። ብጣዕሚ ቅቡል እዩ። እወ፣ ሕጂ ክንዛረብ እንድሕር ኮይንና እውን እቲ ዝኸይድ ዘሎ ኩነታት ኢና ክንዛረብ ማለት እዩ። ኣብቲ ኩነታትና ከዓ እንታይ እዩ ዘድልየና ዘሎ ከዓኒ፣ እዚ እቲ ክንገብሮ ዝግብኣና ብህፁፅ ከዓኒ ክንምልሶ ዝግብኣና ነገራት እዩ ማለት እዩ። ካብቲ ታሪክ ናይ ህዝቢ ኤርትራ፣ ኣቀዋውማ ሕብረተሰብ ኤርትራ ዘቕረብካዮ፣ ብወገነይ ተቓላሳይ ናይ ተጋድሎ ሓርነት ኤርትራ እየ ነይረ። ናይ 73 እየ፣ ወዲ 19 ዓመት ከለኹ እየ ወፅየ ነይረ ማለት እዩ። ሕጂ ከዓኒ ወዲ 72 ዓመት ይገማገም ኣለኹ ማለት እዩ። ኣብቲ ተመክሮታት ናይ ብረታዊ ቃልስና ከዓኒ ናይ ብሓቂ ኩሉ ሰብ፣ ህዝቢ ኤርትራ ክብገስ ከሎ፣ መንእሰይ ኤርትራ ክብገስ ከሎ፣ ነታ ሃገራዊ ናጽነትን ነታ መግዛእትን ንምንጻግ ኢሉ እዩ ተቓሊሱ ማለት እዩ። እዚኣ ከዓ ተዓዊትናላ፣ ብመድረኻ ከዓኒ ብጽቡቅ ተደምዲማ። እቶም ደውጻእኩምና ደሓን ይቕሬታ ጥራይ ክትሓቱና ኢና ንደሊ ማለት እዩ። ቀጺልኩም ከዓኒ ዓወታት ስለ ዘመዝገብኩም ከዓኒ ድሕሬና ከዓኒ ነመስግነኩም ማለት እዩ። እዚ ማለተይ ከዓኒ እቲ ዝሓለፈ ታሪክ ሲ ብዙሕ ዝዝንተዎ ነገራት ኣለዉ ብመጽናዕቲ እሞ ኮፍ ኢልካ ከዓኒ ነቲ መጽናዕትታት ከዓኒ ብግቡእ ተረዲእካ ኣብ መንጎ ተጋድሎ ሓርነት ኤርትራን ኣብ መንጎ ህዝባዊ ግንባርን ነበረ ገምጋማት ከዓኒ እዚ ብዙሕ ግዜ የድልዮ ዝበልካ ልክዕ እዩ። ብሕጂ ክውዳእ ዝከኣል ኣይኮነን እዩ። እታ ሕጂ ክንገብራ ዘለና ነገራት ከዓኒ ብፍላይ ኣብ ክልቲኡ ውድባት ሕብረተሰብ ኤርትራ ሲ ብምሉእ ሓይሊ እዩ ተሳቲፍዎ ማለት እዩ። ከምቲ ዝገለጽካዮ ኣብ ኣጀማምርኡ ወላ ብእስላማዊ ሓይሊ ይበገስ ደኣ እምበሪ ብድሕሪኡ ኩሉ እናተሓዋወሰ ስጋብ ኣብ ሰብዓታት ዝነበረ ኩነታት ኣብ ተጋድሎ ሓርነት ኤርትራ ይኹን ኣብ ህዝባዊ ግንባር ኩሉ ክስለፍ ተበጊሱ እዩ ማለት እዩ። እቲ ውፅኢቱ ከዓ ርኢናዮ። እቲ ሓደ ንዓና ጠርኒፉ ቃልሰና ነበረ። እቲ ወገን ዓሌት ሃይማኖት ገዲፍና ኣብቲ ዝኸይድ ነበረ ሃገራዊ ቃልሲ ኣተኲርና ንኸይድ ስለ ዝነበርና ጥራይ እዩ እቲ ዓወታት ተቢሉ ማለት እዩ። እዚ ሓደ ክፋል ናይቲ ዝሓለፍናዮ ጽቡቕ መድረኽ ኢልና ክንገልጾ ንኽእል። ከምቲ ዝገለጽካዮ ግን እቲ ውድባት ይኹን ናይ ተጋድሎ ሓርነት ኤርትራ ናይ ህዝባዊ ግንባር ጽብቕቲ ኢኻ ተዛሪብካ። እቶም ኤሊት እዮም ሓላፍነት ዝስከሙ። እዚኣ ከዓ ኣነ ጽቡቕ ገይረ ፈትየያ። እሶም እዮም ሓላፍነት ብታሪኽ ዝሕተቱ ማለት እዩ። ክንሓቶም ጥራይ ዘይኮናስ ኣብ ታሪኽ ኣመዝጊብናስ እቲ ዝገበርዎ ገበናት ከነመዝግቦ ንታሪኽ ተዘይኮይኑ ብዙሕ ክንዛረበሉ ንኽእል ነገራት ኣለዎ። ገሊኦም ህልዋት እዮም፣ ገሊኦም ዘይህልዋት እዮም ማለት እዩ። ኣብቲ ታሪኽ ግን ኩሉ ክሰፍር እዩ እቲ ሓቂ። ካልኣይ ሸነኽ እቲ ድሕሪ ናጽነት ዝበልካዮ ብሓቂ ኣብ ሓደጋ ኢና ተንጠልጢልና በዚ ስርዓት እዚ ማለት እዩ። እቲ ኣብ ሓደጋ ዘንጠልጠለና ምኽንያት ከዓ እንታይ እዩ ክንብል ድሕር ኮይንና እቲ ኣብ ሕብረተሰብኣዊ ሕማማትና ዝነበረ ንሱ ዝነዝሓልና ኣብ መንጎ ከበሳን መታሕትን ፍልልይ ፈጢሩና እዩ። እዚ ብሓቂ ክንዛረቦ ዘለና ነገራት እዩ ማለት እዩ። እዚ ከዓ እቲ ፍልልይ ንሕና ኢና ነቲ ፍልልይ እቲ ስርዓት ደምፆ ተቐቢልናስ ከነተኣናግዶ ፀኒሕና ተብልና እውን ካብ ሓቂ ዝረሓቐ ኮይኑ ኣይስምዓንን እዩ ማለት እዩ። ስለዚ ሕጂ እንታይ ንምባል እየ ዝዛረብ ዘለኹ? እቲ ሕብረተሰባዊ ምትዕራቕ የድልየና ኣሎ። እቲ ገይርናዮ ዝሓለፈ ጌጋታት ዝገበርናዮ ከዓኒ ኩላህና ይቕሬታት ክንበሃለሉ ኣለና ክብል እየ ኢለ እየ ዝዛረብ ዘለኹ ማለት እዩ። ካልኣይቲ እታ ክትመፅእ እታ ግዜ ዘለዋ ሕጂ ትውዳእ ኣላ እሞ ጠቓልላ በጃኻ ኢለካ። ሓንቲ ደቂቕ ተሪፋትካ ኣላ። እሞ ኣብ ካልኣይ ግዜ ክምለስ እኽእል ድየ? እዋ፣ ስጋዕ ሰዓት 11 ኣለና ኣብዚ፣ ስለዚ ኦኬ፣ እሞ ንፅራሕ ሒዝካ። ምኽንያቱ እታ ሓሳበይ ክውድእ፣ እታ ካልኣይቲ ሓንቲ ደቂቕ ከዓኒ እንታይ ክብል እየ ደልየ ዘለኹ፣ ኣብ ስሙር ግንባር ሃገራዊ ሓይሊ ምፍጣር ዘይኮነ እቲ ሽግርና ዘሎ ኣብ ኣስማት ኢና ንባእስ ዘለና ማለት እዩ። ንዓና ዘድልየና ዘሎ ሓደ ሓድነታዊ ዝኾነ ኣመራርሓ ባይቶ ፈጢርካ ነዚ ደንበ ተቃውሞ ክመርሕ ዝኽእል ሓይሊ ከመይ ጌርካ ምፍጣር እያ። ካብ ህዝባዊ ግንባር ድዩ፣ ካብ ተጋድሎ ሓርነት ኤርትራ ድዩ ዘይኮነሲ፣ እቲ ህዝቢ እቲ ጠለብ ናቱ ከምኡ እዩ ዘሎ። መን መርሖ ሕጂ ነዚ ሃገራዊ ሓይሊ ምፍጣር ደኣ እምበር ኣብ ኣስማት ኣይኮነን ክብለካ ኢለ እሞ ነዚኣ ከመይ ትምልሰለይ? ኦኬ፣ የቐንየልና ክቡር ሓው ላለምባ። ጽቡቕ ኣለኻ፣ ጽቡቕ ኣለኻ። ብቑዓት ዝኾኑ ሃገራውያን ክመርሕዎ ይኽእሉ እዮም። ጥራይ ንሕና ኣብቲ ዕላማታት ንረዳዳእ። ዋላ ሓንቲ ዝስክፍ ኣይኮነን። ወዲኻ ዲኻ? እወ፣ ወዲአ። ኣነ ኦኬ። መን እዮም ኦኬ። ዝመርሑ ገለመታት እንድያ ነይራ። ግድነት ኣይኮነን ካብ ህዝባዊ ግንባር እዚኦም ኣሽማት ፍሉጣት ወይ ካብ ተጋድሎ ሓርነት ትቐውም እቲኣ ሃገራዊ ስሙር ግንባር ኣብ መወዳእታ ብቑዓት ዝተባህሉ ብቑዓት ከዓ ብዙሓት ኣለዉ። ብቑዓት ዝያዳ ካብቲኦም ኣባላት ናይ ህዝባዊ መርሕነታት ናይ ተጋድሎ ሓርነት ወላ መርሕነታት ናይ ህዝባዊ ግንባር ዝበሃሉ ካብኦም ዝበቕዑ ፍጥረት ኣሎ። ዋይ፣ ስለምንታይ ንዖም ዕድል ዘይወሃቦም? ናይ ግድን እወ። ንሶም ክመርሑና ኣለዎም። ኣስማ ቁሩብ ብጌጋ ደሓን ከይንመላለስ ተመሊስካ እወ። ክትቐርባ ትኽእል ኢኻ። ደሓን ሕጂ ኣራ። ክንሓልፍ ናብ ባሻይ ይጽበዩና ስለ ዘለዉ ብዙሓት ኣብዚ ዕድል ከዓ ክረኽቡ ንሳቶም። ኦኬ፣ ባሻይ ማይክሮፎን ናባኻ የቐንየልና። ክቡር ሓው። ኣራ የቐንየልና ገዛ። ብጣዕሚ ጽቡቕ ብዙብ ዝኾነ ጉዕዞ ይኸይድ ኣሎ። ጽቡቕ እዩ ከምዚ ኢልና ክንረዳዳእ ከለና። ምኽንያቱ ኣይርዳኣናን ኣሎ እምበር ሓደ ሓያል ስጉምቲ ንቕድሚት ከይድና ከም ዘለና እያ ነዚ ዝግምት። ምኽንያቱ ቅድሚ ሕጂ በበይንና ኢና ንውዕል ነርና። ድሕሪ ክንደይ ጻዕሪ ግን ክንከዶም ኣለና ንሕና፣ ክመጹና ከ ኣለዎም ንሳቶም። ሃገራዊ መግለፂና ውድባትና ኣይኮነን። እቲ ሃገር ርእሱ ዝኸኣለ ኮንሰፕት እዩ። ኔሽን ስቴት ርእሱ ዝኸኣለ፣ ኔሽን ጋቨርናንስ ከዓኒ ርእሱ ዝኸኣለ እዩ። ብቐዳማይ ነርኩም እንተኾንኩም ዳዊት ኣቕሪቡ ነይሩ ኣብ ናይ ስኒትና ነዘን ኣርእስቲ እዚአን ኔሽን ስቴት ኔሽን ጋቨርናንስ ዝብል ኣቕሪቡ ነይሩ። ግን እቲ ዝሳተፍ እንዳወሓደ እዩ ትሽግር ዘሎ ማለት እዩ። ሕጂ ኩላትና ክንሳተፍ ክንበቅዕ ኣለና፣ ተባዓት ክንከውን ኣለና ኣብቲ ዝግበር ኣኼባታት። ንሱ ከዓኒ ስኬጁልድ ኮይኑ ከም ስርዓት ኣብ ግርጭት ከይኣተወ ከም ዝዓንተወ ሓደ ዝጠቕሶ ዝነበረ፣ እንድሕር ከምዚ ትውዕሉ ኮንኩም ሰዓታት ይቀየር ከምዚ ተባሂልና ኣጃስት ገይሮም ቶም ዙም ሊደርስ ዘለዉ ከብልዎ ኣለዎም ምእንቲ ክንሳተፍ ምእንቲ። እንተዘይኮይኑ ትርእይዎ ዘለኹም ኣብዚ ሕጂ ዝርዝር ረኣይዎ። ናይ ጀብሃ ይበዝሑ ኾኑ ከማን እንድሕር ርኢና። ስለምንታይ? ስለ ብፃዕሪ ክንከዶም ኣለና ስለ ዝበልና እዩ። ድሕሪ ክንደይ ግዜ ግን ተዓዊትናሉ ማለት እዩ። ከምኡ ድማ ብሸነኽ ህዝባዊ ግንባር ዘሎ ከምኡ ክግበር ኣለዎ። ምክንያቱ ንሕና ኦፖዚሽን ኢና እምበር ፀላእቲ ኣይኮናን። ኣብ መንጎ ኦፖዚሽንኒ ኣብ መንጎ ኤነሚን ፍልልይ ክርዳኣና ኣለዎ። ኣብ ሜዳ እውን እቲ ሕፅረትና፣ ዓቢ ሕፅረትና ንሱ እዩ። ነቲ ኦፖዚሽን ፓርቲ ሲ ከም ውድብ ሲ ከም ጌጋ ከም ፀላኢ ጌርና ንወስዶ ስለ ዝነበርና እዩ። እዚ ክእረም ዘለዎ ጉዳይ ማለት እዩ። ካብታ ርእስቲ ክመፅእ ኣነ ሕጂ ምእንቲ ሰዓተይ ከይውድኣኒ፣ ህልው ኩነታትናን እንታይ እዩ ሕሉፍ ጌጋታትናን ክበሃል ከሎ ኮፍ ኣቢልና ከነቐምጦ ኣለና። ሓደ እዚ ዝበልክዎ ሕጂ ዓቢ ጌጋ ነይሩና፣ ከም ፀላእቲ ንገማመት ነርና። ማዕረ ብጥይት ከይተረፈ ይብፃሕ ነይሩ ማለት እዩ። ማዕረ ሜዳ ገዲፍካ ምኻድ፣ ሜዳ ዲርዲር እንዳበልና መፂና ሲ ካብ ዘሎን ዘየሎን ሃገራት ዓለም መፂና ከነበቅዕ ሲ እንደገና ባዕልና ከዓ ካብ ሜዳ ከም ንሰዋግ ኮይንና ማለት እዩ። እዚ እቲ ዓቢ ጌጋና እዩ ነይሩ። ሕድሕድ ኩናት ዓቢ ጌጋ ናትና እዩ ነይሩ። ሕጂ ድማ እንታይ ኢና ክንገብር ዘለና ማለት እዩ? ክንእርሞ ኣለና። ንሕና ተወዳደርቲ ደኣ እምበር ንሕና ናይ ፅልኢ ሰባት ከም ዘይኮንና ክንኣምን ኣለና። ሓደ እቲ ዓንቶይ ዝጠቐሶ በዓታይ ጳውሎስ ጴጥሮስ ዝጠቐሶ ሕጂ ህዝባውያን ማሕበራት ጠፊአን። እዚ ሓደ ካብቲ ዓቢ ጌጋታትና እዩ። እቲ ትካላት እዩ። እንታይ እዩ ጎዲሉ ዘሎ? እቲ ቪዥን ዝበልናዮ ዓንቶይ ክንገብሮ ዝግባኣና እንታይ እሱ? እቲ ደውላ ክንተክል ዘኽእለና ትካላት እንታይ እዩ? ካብ ኮንስቲቱሽን ጀሚርካ እቶም ሳብሲዲየሪ ዝኾኑ ካልኦት ህዝባውያን ማሕበራት ብምልኦም ክትከሉ ኣለዎም። ናይ ጥዕና ድዩ፣ ናይ ትምህርቲ ድዩ፣ ናይ ገለ ድዩ፣ ናይ ገለ ድዩ፣ ናይ ሊቃውንቲ ድዩ፣ ናይ ምሁራት ድዩ፣ ናይ ዩኒቨርሲቲ ድዩ፣ ናይ ገለ ድዩ፣ እዚ ኩሉ ትካላት እዚ ክህሉ ኣለዎ ማለት እሱ እዩ እቲ ደውላ ዝበሃል። ሕጂ እቲ መንግስቲ እንድሕር ተጋግዩ እቲ ደውላ ጠጠው ኢሉ፣ ትካላት ጠጠው ኢሉ ስለ ዘሎ ይቕፅል ማለት እዩ። ሽግር የብሉን። ኣሜሪካ ኣብ ዓቢ ሽግር ትርከብ ኣላ። ደውላ ስለ ዘለዋ ግን እዚ ስርዓት እዚ ምስ ከደ ድሓር ካልኦት ክመፁ እዮም ማለት እዩ። ክቕፅል እዩ ማለት እዩ እቲ ጉዳይ ማለት እዩ። ናትና ነገር ግን ከምዚ ትብልዎ ዘለኹም፣ ዋ፣ እዚ ሰብኣይ እዚ ሰዓቱ ኣኺሉ እንድሕር ከይዱ ስፋሕ ብትን ክንብል ኢና። ስለምንታይ ከምኡ ንብል ኣለና? ደውላ ስለ ዘይተኸልና። እታ ቪዥን ሕጂ እዚኣ እያ ማለት እዩ። እዚኣ ክትከውን ዘለዋ። ስለዚ ብሕፅር ዝበለ ክንገብሮ ዝግባኣና እንታይ እዩ? ትማል ከምዚ እስማዒል ዝበሎ ጠቃቂስናዮ ነርና ኣብ ገሊኡ። ሓደ ነዚ ስርዓት እዚ ብልኡላውነት ዝኽሰስ ስለ ዝኾነ ከነመኻንየሉ የብልናን። ክሳብ ሕጂ ዘመኻንይሉ ሰባት ኣለዉ። ዋላ ነቲ ዝበሎ ኩሉ ሲ ናይ ብሕሶት ከም ዝበሎ ገይሮም፣ ሓደ ኢና ዝበሎ፣ ሓደ ሃገር ኢና ዝበሎስ ናይ ብሕሶት ከም ዝበሎ ገይሮም ዘቕርቡ ኣካላት ኣለዉ። ምሁራት፣ ሊቃውንቲ። እዚ ነገር እዚ ካብዚ ነፃ ክንከውን ክንበቅዕ ኣለና። ነቶም ተማሃሮ ናትና ከይነደናግሮም ምእንቲ፣ ነቲ ተራ ህዝቢ ከይነደናግሮም ምእንቲ፣ ዝምድናታትና ድማ ምስ ዝቐበፁ፣ ነዚ ስርዓት እዚ ዝቐበፅዎ ኩሎም ክኸውን ኣለዎ። ኣብ ውሽጢ ሃገርና ድዮም ዝርከቡ፣ ወፃእ ካብ ሃገርና ብዘየገድስ፣ ወላ ኣብ ኢትዮጵያ ክርከቡ ይኽእሉ እዮም። ነቲ ናትና ልኡላውነት ዘኽብሩ መሓዙት ክኾኑና ዝኽእሉ ከነናድዮም ኣለና። ካልእ ድማ እንታይ እዩ? ንሱ ጥራይ ኣትወና ስለ ዝኾነ፣ ከምቲ ዓንተወይ ዝበልኩሞ እቲ ስርዓት ንሕና ከም ንኣትዎ ከም ንኽእል ክንገብር ኣለና፣ ወይ ነብሰ ሓለዋ ክንገብር ኣለና ማለት እዩ። ከምዚ ንሱ እኮ ዝመሃሩ ምሂሮሞ እኮ እዮም ዝኣቱ ናብ ካልኦት፣ ከም በዓል ሞሳድ፣ ከም በዓል CIA፣ ከም በዓል ኤፓክ፣ ገለ ዝኣመሰሉ ነገራት እዚኦም ስለ ዝምህርዎ እዩ ንሱ ከምኡ ዝገብር ማለት እዩ። ስለዚ ንሕና ድማ ልክዕ ነብሰ ሓለዋ ክንገብር ኣለና ማለት እዩ፣ ኣብ ሓደጋ ምእንቲ ከይንኣቱ ማለት እዩ። ኣሞርፎስ ዝኾነ ኣወዳድባ ክህልወና የብሉን። ሃገርና ናይ ኩላትና፣ ዝተገብረ ጌጋ ድማ ብምሉኡ ናይ ጀብሃ ዶ ናይ ሻዕብያ ዶ ገለ ኣይኮነን፣ ናይ ኩላትና እዩ። ናይ ኩላትና እዩ። ጀብሃ እኮ ዝጠፍአት እኮ ብናታ ነብሰ ሓለዋ ምስኣን እኮ እዩ። እዚ እኮ እዩ ማለት እዩ። ወይ እቲ ዝመፀካ ተትፈልጦ ነርካ፣ ወይ ምሃደምካ ወይ ምዓጠቕካ። ሃዲምካ ድማ እኮ ክትክእሎ ኣለካ ማለት እዩ። እንታይ ኮንካ ሃዲምካ ከደይ ትጥርነፍ ደኣ? እዚ እኮ ንባዕሉ ሓደ ሽግር እኮ እዩ ማለት እዩ። ስለዚ ድሕሪ ሕጂ ንሕና ብምሉኡ እቲ ታሪኽና መዚንና፣ ከምቲ ዓንተወይ ዝበልካዮ ኣልቀይሲ፣ ገምጊምና ነቲ ጉድለታትና ብዘይ ንሕስያ ኣሪና፣ እዝን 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 ክድገም የብሉን፣ ክምህረና ኣለዎ። ዓወታት ንባዕሎም ናቶም ሕፅረታት ተማሊኦም ስለ ዝመፁ ሃገራዊ ናፅነትና ናቱ ሕፅረታት ተማሊኡ መፅዩ። እሱ ከዓ እዚ ንሪኦ ዘለና ናብራን ህይወትን እዩ ማለት እዩ። ስለዚ ከይነውሓና ነዊሕ እዩ ዝወስድ ነገር፣ ኣስፋሃ ከምቲ ዝበልካዮ ካልእ ግዜ ክንቅፅሎ ዋላ እንተቐፀልካ ዳሕራይ እንተደገምካና እውን ንሕና ኣይንፀልእን ኢና። ዕድል እንድሕር ተረኺቡ ምእንቲ ዝያዳ ክንካታዕ ምእንቲ የቐንየለይ ኣብዚ ክሕፅሮ ይሓይሽ መስለኒ። ኦኬ፣ የቐንየልና ክቡር ሓው ባሻይ። ኣብዚኣ ትብላ ዘላ ነገር ኣላትካ ድያ፣ ክቡር ሓው ቀይሲ? ኣብዛ ዝቐረበት ርእይቶ ኣለካ ድዩ ገለ ርእይቶ? እንተዘይሎ ንሰግር። ኖ፣ ኖ፣ የብለይን ርእይቶ። ኦኬ፣ የቐንየለይ። ዓወት ሰለሙን፣ USA። ኦኬ። ኦልራይት፣ ታንክ ዩ። ኦልራይት። ብቀዳምነት፣ እቲ ዕድል ተደሊኻ ሕቶ፣ ተደሊኻ ርእይቶ። ናባኻ ክገባ እየ፣ 5 ደቂቕ። ሕቶ እያ። ኧረ፣ ሕቶ ሓጻር እያ። ብቀዳምነት ንኣሕመድ ኣልቀሲ፣ ከምዚ መጺኡ ብተገዳስነት ንህዝቢ ኤርትራ ከምዚ ነገር ምስምዑ ሲ፣ ከመስግኖ ፈቱ ማለት እዩ። እቲ ቀዳመይቲ ሕቶ እንታይ እያ? ኣብቲ ናይ ስሙር ግንባር፣ ውዳቤታት ወይ ድማ ጉጅለታት ዝተጠርነፉ ጥራይ ድዮም ዋላስ ኢንዲቪዥዋል? ምክንያቱ ኣብዚ ናይ ሶሻል ሚድያ ከም ተቃዋምቲ እቲ ስርዓት ዝገብሮ ነገራት፣ ዝገብሮ ግፍዕታት ንህዝቢ ኤርትራ ከነረድእ ክንወፅእ ከለና ኢንዲቪዥዋል ዝኾኑ ኣብ ዝኾነ ውዳቤ ዘየለዉ ሰባት ኣለዉ። ምክንያቱ ክነጥፉ ዝደልዩ፣ ክሰርሑ ዝደልዩ ንኦም ኢንክሉድ ዝገብር ድዩ? ካልኣይ እንታይ ዓይነት ማቴሪያል ተዳልዩ? ሜምበርሺፕ ክኸውን ሰብ እቲ ኣባልነት ከረጋግፅ ሲ ብኸመይ መንገዲ ክራኸብ ይኽእል ምሳኻትኩም? ሴሚናር ምስ ገበርኩም ዲኹም መፂና፣ መንነትና ከተረጋግፁና ዋላስ ኦንላይን ገለ ነገር ኣለኩም ድዩ? እዚኣ ሓንቲ ክሓታ ዝደሊ እያ። ካልኣይ እንታይ ክብል ዝደሊ? ታሪክ እቶም መፅናዕቲ ዝወስድዎ ተመራመርቲ፣ ሪሰርች ዝገብሩ ወይ ድማ ኢንቨስቲጌት ገይሮም ሲ ንህዝቢ ኤርትራ ንመፃኢ ሰላም ሃገር ምስ ኮነት ከቕርቡልና እዮም። ብእጂ መፅሓፍቲ ዝወፃ መፅሓፍቲ ኣለዋ፣ ዋላ ብዝተፈላለየ መንገዲ ክቀርብ ይኽእል እዩ። ሕጂ ግን ኤርትራ ከም ሃገር ክሪቲካል ዝኾነ ነገር ኣሎ። ኣነ ዋርሳየ ክሪቲካል ዝኾነ ድማ ሉዓላዊነት ናይ ኤርትራ ሲ ኣብ ሓደጋ ዘእቱ ነገር ብስርዓት ናይቲ ህግደፍ ዝኸዶ ጌጋዊ ኣካየዳ ብቲ ከባቢና ንሪኦ ዘለና ፖለቲካ ኣተሓላልፋ ሲ ናይ ኤርትራ ኣብ ሓደጋ ዋላ እቲ ናፅነት ናይ ኤርትራ ሲ ከምዘይተቀበልዎ ዘመስል ነገራት ኣሎ። ነዚ እዚ ኣነ ሕጂ እንታይ ይብል ወገነይ፣ ካብ ካልኦት ካብ ዝሪኦም ውዳቤታት ተቃወምቲ ዝበሃሉ ሲ እቲ ዝሓሸን ኣማራፂ መንገዲ ብናተይ መንገዲ ክሪኦ ከለኹ እዚ ስሙር ግንባር እዩ። ስለዚ ነዚ ብኸመይ ብዝተቀላጠፈ ሰሚናራት ጌርኩም ክንደይ ተርም ኣለዎ መዓስ ኢና ማለተይ ሲ ከምዚ ተዘራሪብና ድሕሪ 6 ወርሒ ንራኸብ እንዶ ኮይንና እዚ ግዜ ክምጠጥ እዩ በሃላይ ብወገነይ። ኣብ ካልኣይ ግዜ እንታይ ሒዝካልና ትመፅእ፣ መዓስ ይኸውን ከም ገምጋም ክትነግረና ደሊ። የቐንየለይ። ኦኬ፣ ሰሚዕካና ኣለኻ። እዛ ክልተ ሕቶ ብጣዕሚ ኣገደስቲ እየን። ናባኻ ክገድፋ እየ። እታ ቀዳመይቲ። ብዛዕባ እታ ቀዳመይቲ መን እዮም ዝሳተፉ፣ ዳርጋ ፕሪንሲፕል ኣብ ፕሮሰስ ስለ ዘለና፣ ግን እቲ መትከላዊ ኣረኣእያ ዘለና ኩሉ ክሳተፍ ኣለዎ። ውድብ፣ ሲቪል ዝኾና ማሕበራት፣ ውልቀ ሰባት ዓብዪ ተራ ዝፃወቱ ዘለዉ፣ እዚ ኩሉ ግን ኣብዚ ኮንፈረንስ ክፅውዑ ኣለዎም ዝብል ኣረኣእያ ኣሎ። ሕጂ ናይ ዓቕሚ ሕቶ እዩ፣ ከመይ ጌርካ እዚ ዓብዪ ቁፅሪ ትፅውዖ፣ ከመይ ጌርካ ተፅውዖ፣ እዚ ቨሪ ቴክኒካል። ግን ከም መትከል ክሳተፍ ዝኽእል፣ እጃም ክፃወቶ ዝኽእል ኩሉ ክሳተፍ ኣሎ። ደስ እቲ ኣረኣእያ ግን ከምቲ ዝበልኩ ኣብ ፕሮሰስ ኢና ዘለና። እቲ ቁፅሪ ከማን ኣዝዩ ዓብዪ ስለ ዝኾነ ምናልባት ምስቲ ዓቕሚ ይከኣል ዶ ኣይከኣልን ብሕጂ ክፅናዕ እዩ ማለት እዩ። እምበር ዝተሓፀረ ኣይኮነን። ኣባላት ህዝባዊ ግንባር፣ ኣባላት ጀብሃ፣ ኣከለ ወዲ ኣከለ እንዳበልካ ዘረባ ዝበሃል ነገር የለን። ኣለዉ ዓብዪ ተራ ዘለዎም ልዕሊ እቲኦም መሪሕነታት ኢና ዝብሉ ሰባት ኣለዉ። ሰባት መሊኦም ኣለዉ። ወደሓንኩም። እንታይ እያ ካልኣይቲ? እታ ካልኣይቲ እዚ ጉዳይ ንሪኦ ዘለና ኣብ ልዕሊ ኤርትራ ዘንፀላሉ ዘሎ ሓደጋ፣ ማለት ንኩላህና እዚ ኣይንስሕቶ ኢና ንብል ኣሎ። ስለዚ እዚ ሕጂ ቀሪቡ ዘሎ ሓሳብ፣ ከም መፍትሒ ተባሂሉ ዘሎ ሲ፣ ማለት እቲ፣ ብኸመይ ክቀላጠፍ ይኽእል? ነዚ ዘሎ ሓደጋ ምናልባት እውን፣ ክስታይ፣ ያ። ብዛዕባ ተፈጢሩ ዘሎ ኩነታት እኳ ናይ ብሓቂ ክዝረበሉ ዝግባእ ነገር እዩ። ኣነ ከም ዝመስለኒ፣ ኣነ ሕቶ ናይ ዓሰብን ሕቶ ናይ ኣፍደገ ወይ ኮሪዶር ምሃብ ንኢትዮጵያ፣ እዚኣ ጉዳይ እዚኣ ኣብ ግዜ ናጽነት ክዛረቡ ከለዉ ናይ ኤርትራስ ክትውዳእ ዝግባኣ ነገር እዩ። ሎሚ መጺኦም ክዛረቡሉ ካልእ ነገር እዩ። ዓቢ ኮሽን ማርክ እዩ። ሕጂ እታ ነገር ዝብላ ዘሎ ግን ንሱ፣ እዚ ከም ዝኣመሰለ ሓደጋ ኣንጻልልዋ ስለ ዘሎ ነዚ ሃገር እዚ፣ እዚ ቀሪቡ ዘሎ ሓሳብ፣ ከም ፍታሕ ከምፃልና እዩ ዝብል ቀሪቡ ዘሎ ሓሳብ ስሙር ግንባር ዝበሃል ዘሎ ብኸመይ ክቀላጠፍ ይኽእል እያ ትብል ዘላ እታ ክስታይ? ንሱስ ናይ ዓቕሚ ከመይ ጌርና ነፅብቦ ነቲ ግዜ እምበር እቲ ኩነታት ተፈጢሩ ዘሎ እኳ ተኣማመን ኣይትኽእልን። ፅባሕ ድሕሪ ፅባሕ ዝጅምር ይኸውን እንታይ እሞ ክትብሎ ኢኻ። ንሕናስ ብዘለና ዓቕምን ነቀላጥፎ ኣሎና፣ ግን I don't think ኣብዚ ቀረባ ዝውዳእ ነገር ኮይኑ ይስምዓንን ኣነ፣ ምክንያቱ ብዙሕ ዕንቅፋታት። እሱ እንዲቲ ናይ ምርድዳእ ኣብ ነንሕድና እቲ ዝበዝሕ ግዜ ዝበልዓልና ስጋዕ ሕጂ እቲ ተቃውሞ ደበረ ብሓደ ክመፅእ ዘይከኣለ ንሱ እንዲ። ስለዚ እዚ ኮንሰፕት እዚ እውን ናይ ሓባር ርድኢት ኮይኑ ብሓባር ኮንካ ክትዋስአሉ ልክዕ እዩ፣ ሓቅኻ ግዜ ክወስድ ይኽእል እዩ። ዝኾነ ኮይኑ ግን ማይክሮፎን ሕጂ ናብ ሰዓት ክገድፋ እየ። ማይክሮፎን ናባኻ ክቡር ሓው ሰዓት፣ ወይ ርእይቶ ወይ ሕቶ፣ 5 ደቂቃ ኣለዋኻ፣ ናባኻ ማይክሮፎን። Thank you ኣስፋ። ከምኡ እውን ፅቡቅ ክሳይ ምሸት ኢና ኣምሲና፣ ገዛ ከመስግን ይደሊ። ከምኡ እውን ንጋሻና ኣሕመድ ቀይሲ። ኣነ ነዊሕ ሕቶታት የብለይን። እንታይ ደኣ እቲ ናብ ኣርባዓታት ተረኣየ ናይ ቤት ገርጊስ ኣኼባ ንድርኡ ወይ ከዓ ንፅባሒቱ ኣብ ከተማ ከረን ተኻየደ ናይ ህዝባዊ ኣኼባ ራቢጣ ንክፈጥር ክኢሉ ማለት እዩ። እዚ ኣብ ሳሕል ተፈጥረ ናይ ምጉዝዛይ ህዝቢ ብብሄር ኢልካ ገለ እንታይ ውፅኢቱ ከመይ ትሪኦ? ኣብ ምንታይ ከተመስረተ እዩ ነይሩ? ሕጂ ከም ንሪኦ ዘለና ውፅኢቱ ህዝቢ በታቲኑ ዘሎ ወይስ ከመይ ትሪኦ? ሓደ ክንኣምነሉ ዝግባኣና ነገርሲ ኣቃውማ ናይ ህዝብና ከምቲ ኩላትና ንፈልጦ ቀቢላ ዲና ንብሎም፣ ብሄር ዲና ንብሎም፣ ሓድሽ ሽም ንፍጠረሎም። ኣነስ እኳ እቲኣ ናይ ብሄር ትበሃል እኳ ዓባይ እያ። ኣነ እውን ኣብ ሜዳ ዝዛረበላ ዝነበርኩ ሓቂ ምዝራብ። ምክንያቱ ሲ ልክዕ ትንታነ እንተዘይብልካ ነቲ ትርእዮ ኣብ ጌጋ ከውድቐካ ይኽእል እዩ ብዝብል ገምጋም ማለት እዩ። ስለዚ ሲ ኣነስ ከም ሰብና ማለት ሲ ኣፍሪቃ መሊኣ ኣላ ብከምዚ ዓይነት። ንሕና ትሽዓተ ብሄራት ኣለና፣ እቲኦም ጎረቤትና ከዓ 190 ኣለዎም ከምኦም ዓይነት። ስለዚ እንታይ ኢና ንሕና ሳብቲ ሃገራዊ ዕላማ እንተተኮርና ይሓይሽ። ነዚ ከም ዘለዎ ንቕበሎ። መሰላት ኣሎ፣ ምክንያቱ ፍልልያት ናይ ባህሊ ኣሎ፣ ፍልልያት ናይ ብዙሓት ነገራት ስለ ዘሎ ግምት ኣቲና፣ ግን ዕላማ ኣብ መወዳእታስ ከመይ ጌርካ ሃገራዊ መንነት ኤርትራዊ ዝበሃል ከም ትወቅዕ ምግባር ኮይኑ ይስምዓኒ። እሞ ከም ውፅኢቱ ነቲ ጥርናፈ ናይ ህዝቢ ሃሲቦ ዶ ኣይሃሰየን ኢልካ ተንብብ? ናይ ምንታይ ኣይሰማዕኳን ጽቡቕ። እሞ ከም ውፅኢቱ ብለካ ብመፅናዕቲ ድዩ ተኻይዱ? እንተ ደኣ ብመፅናዕቲ ተኻይዱ። ፀገም እንታይ ይመስለካ? ብመፅናዕቲ ስለ ዘይተወሰደ እቲ ነገር። ምክንያቱ ኣነ ይዝከረኒ ሕቶ ናይ ብሄራት ክዝረበሉ ከሎ ስቕ ኢልካ ካብ ናይ ኣተሓሳስባ ፍልስፍና ናይ ማርክስነት ዝመፀ እዩ። What is the ፍልልይ ኣብ መንጎ ቀቢላ ኢሎም በዓል ሰበ ወይ ካልኦት ሓይልታት ንሕና ንነቕፎም ስለምንታይ ቀቢላ ትብሉ? It's the same። ንስኻ መዓርግ ወሲኽካዮም ብሄር ኢልካዮም። What is the difference? እቲ ዲፈረንስ ኣብቲ ናሽናል ኤንቲቲ ኤርትራዊ ብኸመይ ጌርካ ትፈጥሮ? That's the main point ኣነ ኮይኑ ይስምዓኒ። ዳሕራይ ሓድሽ ኣይኮነን ብኣና ዝረኣይ፣ መዓት ተመክሮታት ናይ ሳልሳይ ዓለም ኣሎ። እሱ ከዓ ክምህረና ይግባእ ይመስለኒ። መሰላት ናይ ኩሉ ክሕሎ፣ ግቡኣት ናይ ኩሉ ክሕሎ፣ ባህሊ ናይ ኩሉ ክሕሎ ኣሎ፣ ሃይማኖት ናይ ኩሉ ክኽበር ኣሎ። That's the main points። ስቕ ኢልካ ኣሽማት መሃዝካ ቀቢላ ዶ ብሄር ዶ ገለሜታት ዶ ትርጉም የብሉ። ኣብ መወዳእታ እንታይ እዮም ገይሮምሎም ነቶም ብሄራት? ጉጅለ ናይ ባህሊ ገይሮምሎም፣ ሓደ ካብኦም ከዓ ሚኒስተር ገይሮሞ። ተወዲኣ እቲኣ ስቶርያ። እቲ ህዝቢ ቁልሕ ዝብሎ የብሉ። እዚኣ እታ ሓቂ። ስቕ ኢልካ ናይ ሸቐጥ ዘረባታት ትርጉም ዘለዎ ኮይኑ ይስምዓኒ። ኦኬ፣ የቐንየልና ክቡር ሓው ሰዓድ፣ ከምኡ እውን ቀይሲ። ማይክሮፎን ናብ ሓውና ዶክተር ታዴዎስ ተስፉ። እንቋዕ ደሓን መጻኻ ክቡር ሓው። ኣህለን፣ ሰላማት ኣጽብሃ። እሞ ኣጽብሃ ሓወይ፣ መጀመርያ ክሪቲክ ዶ ክገብር ቅድሚ ከም ድላይካ፣ 5 ደቂቕ ኣለዋኻ። እወ፣ ኖ፣ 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 ምክንያቱ ንዓኻ እያ እታ ክሪቲክ ከም ኣቕራባይ። እንታይ መሲልካ ኣጽብሃ፣ ትፈልጥ ኢኻ እስኻ፣ ኣብ ህዝብናን ኣብ ባህልናን ልሙድ ኣይኮነን ሰብ ብዛዕባ ነብሱ ክዛረብ። ስለዚ ነቶም ዓበይቲ ጋይሽ ትዕድሞም ባዕልኹም ኣፋለጥዋ ነብስኹም እንድሕር ኢልካዮ፣ ከምዚ ናይ ሎማዓንቲ ዝሰማዕናዮ ካታስትሮፈ፣ ኣነ ኖርማል ተጋዳላይ ናይ ህዝባዊ ግንባር እየ ነይረ ኢሉ ኡስታዝ ኣሕመድ ቀይሲ ነብሱ ማለት ሞዴስት ስለ ዝኾነ፣ ዋላ ሃምብል ስለ ዝኾነ ኣቕሪብዋ። ግን ኣንሕና ጸገም ኣለና፣ እቲ መንእሰይ ናትና ብዛዕባ ሰውራናን ብዛዕባ ጅግንነቶም፣ ብዛዕባ ዝናን ብዛዕባ ዝተቓለስዎን ኣፍልጦ ብዙሕ ስለ ዘይብሉ፣ እስኻትኩም ኢኹም ከተቕርብዎም ዘለኩም መጀመርያ። ዳሕራይ ናቶም ርእይቶ ንሰምዕ። ስለዚ ናብ ኡስታዝ ኣሕመድ ቀይሲ ክምለስ፣ እዚኣ ኣብ ካልእ፣ ምክንያቱ ሎሚ ጥራይ ኣይኮነትን፣ ኣብዚ ሰለስተ ኣርባዕተ መዓልቲ መፂአ ኣለኹ፣ ከምኡ ሓሊፉ ናይ ካልኦት ከማን። ስለዚ እዚኣ ተኣረሙላ ከም ኣራሚት መጠን። ካልኣይ ናብ ኡስታዝ ኣሕመድ ቀይሲ፣ ወላይ ሰላም ዓሌክ፣ ወእንቋዕ ብደሓን መጻኻ ኣብዚ እንታይ ሽሙ። ኣነ ኖርማሊ ኣብ ከባቢ ተጋድሎ ሓርነት ኤርትራ እየ ዓብየ። ሕጂ ድማ ኣባል መሪሕነት ተጋድሎ ሓርነት ኤርትራ እየ ኣብዚ ግዜ እዚ። ዓቢ ሰብኣይ። ቆልዓ ከለኹ እቲ ኣብ ዕያዳ ናይ ከሰላ ዝሪኦ ዝነበርኩ ኣብቲ ናይ ሙጀርሒን ናይ ውግእ ሕድሕድ ናይ ሻዕብያን ጀብሃን ተገብረ ናይ ተጋደልቲ ናይ ጀብሃ ዝረኣኽዎ ደምን መቑሰልትን እንታይ ሽሙን ንዑ ክዝክር ከለኹ ከምቲ ኣብዚ ኣብቲ ምስቲ ስርዓት ነይሮም ካብኡ ከይዶም ናብዚ ደገ ምስ መፁ ድማ ዓበይቲ መራሕትን ወይ ኤሊት ናይ ህዝባዊ ግንባር ዝነበሩ ክወራዘዩ ኣብ ቴሌቪዥንን ኣብዚ ከምዚ ኢንተርቪዋት ክሰምዖም ከለኹ ሓንቲ ነገር ጥራይ እየ ዝምነ። እዚ ሰብኣይ እዚ ሲ ወይ እዛ ሰበይቲ እዚኣስ ኣብዚ ቅድመይ ተትህሉ ብኣካል። እታ ሴፍ ናይ ሃረንድዋ ድማ ዋላ ናይ ሳሙራይ ምሳይ ኣብ ኢደይ ተትህሉ እየ ዝብል። ሕጂ ግን ሎማዓንቲ ጽቡቅ ጌርካ ገሊጽካያ እስኻ ጌጋ ናይቲ ኤሊትን ናይቲ መሪሕነትን ከም ዝነበረ። ዓንተቦይ ሓደ፣ ኣይ ቲንክ ዶክተር ብርሃነ እዩ፣ ክሪቲካል ዝሓስብ ዝነበረ፣ ዝጽሕፍ ዝነበረ፣ ኣብ ግዜ ሰውራና ሲ ሓደ ፕሮፌሰር ተስፋጽዮን መድሃኔ እዩ ኢሉ። Which is right። ምኽንያቱ ፕሮፌሰር ተስፋጽዮን መድሃኔ ዝበላ ነገር ኣላ፣ እሳ ድማ እንታይ እያ? ተጋድሎ ሓርነት ኤርትራ ዘይብላ ኤርትራስ ኤርትራ ኣይኮነትን ኢላ። እወ፣ እዚ 34 ዓመት ዝረኣናያ ኤርትራ፣ ኤርትራ ኣይኮነትን፣ ምኽንያቱ ተጋድሎ ሓርነት ኤርትራ ስለ ዘይብላ። እስኻ ድማ ኣብ ብዙሕ ኢንተርቪዋት ሰሚዐካ እየ፣ ናትካ ይከታተሎ እየ። ካብቲ ዝበልካዮ ነገር እንድሕር ኣሎ ኮይኑ፣ ምጥፋእ ናይ ተጋድሎ ሓርነት ኤርትራ ካብ ሜድያ ኤርትራ ሓጢኣት እዩ ነይሩ ንህዝቢ ኤርትራ፣ ወይ እዚ ኩሉ ሽግራት መፂኡ ዘሎ ኢልካ። ስለዚ ካብ ምንታይ ተበጊስካ ኢኻ ከምኡ ኢልካ እስኻ? ምኽንያቱ እስኻ ካብቶም ሓደ ኣብቲ ህዝባዊ ግንባር ዓቢ መሪሕነትን ሓላፍነትን ዝናን ዝነበረካ እሞ ፋውንደር ናይቲ ኦርጋናይዜሽን ከማን ሳክት መሪሕነት ጥራይ ኮንካን ነርካ። ካብ ምንታይ ተበጊስካ ከምኡ ኢልካ? ካልኣይ ነገር ኣገዳሲ ነጥቢ ነጊርካ ኣብዚኣ ሎማዓንቲ እቲ ኣካላት መሪሕነት ናይ ህዝባዊ ግንባር ዝነበረ ኣብ ወፃኢ ዘሎ ማለት ካብቲ ስርዓት ተገላገለ እሱ ሲ ተኣኪብና ከማን ንዝትለና ከመይ ጌርና እዚ ዘሎ ሽግራት ኣብ ሃገር ፊክስ ንገብሮ ገለመታት ገለ ኢልካ which is very good። ምኽንያቱ ኣነ ትንሳኤ ተጋድሎ ሓርነት ኤርትራ ኩሎ እቶም ኩሎም ናይ ተጋድሎ ሓርነት ኤርትራ ዝነበሩ መፂና ገምጋም ጌርና ናበይ ንኸይድ ክብል ከለኹ እቶም ናይ ህዝባዊ ግንባር ከ ናበይ ክትገድፎም ደሊኻ ታድዮስ? ስለምንታይ ኢኻ ትፈላልየና ዘለኻ? ሕጂ ግን ሓደ ነገር ይርኢ ኣለኹ። ነዞም ካድራት ናይ ጀብሃ ዘለዉ ኣብዚ ናብ ዓለምን ይሰምዕዎ ስለ ዘለዉ እዚ ዓቢ ትምህርቲ እዩ። እቲ ናይ ተጋድሎ ሓርነት ኤርትራ ድማ ተኣኪቡ ከምኡ ገምጋም ክገብር ኣለዎ። እዚ ሓደ ሓይሊ ክንገብር ኢና ገለመታት ገለ እዚ ንዓይ ፕራግማቲክ ኣይኮነን። ካብ ሪያሊቲ ከማን ካብ ክውንነት ዝመፀ ሰብ ግን ኣይትሕለም፣ ኣይትዛረብ፣ ኣይትሕሰብ ክትብሎ ኣይትኽእልን ኢኻ። ነናቱ ክዛረብ ይኽእል እዩ። ንዓይ ግን ኣይረኣየንን እዩ እቲ ጉዳይ። ግን ሓንቲ ነገር ኣላ። ነዛ ሽግር ናይ ቫኩም ናይ ፓወር ካይፍጠር ኣብ ሃገርና ድሕሪ እዚ ስልጣን እዚ ክንገብር እንድሕር ኮይንና ዝተፈላለየ ዓበይቲ መሪሕነታት ማለት መራሕቲ ዝኾና ውድባትን ጽላላትን ኣለዋ። እቲ ናይ ህዝባዊ ግንባር ድማ እንድሕር ከምኡ ተኣኪቡ፣ እቲ ናይ ጀብሃ ድማ እንድሕር ከምኡ ተኣኪቡ፣ ስለዚ ናይ ሓደ ናይ ዲፕሎማሲ ግሩፕ ዝገብር ይገብር፣ ንኹላህና ወኪሉ ብሽም ህዝብን በቲ ዘሎ ተቃዋሚ ደንበን ክዛረብ ይኽእል። ምኽንያቱ ኣብዚ ዝስማዕ ዘሎ መመሊስና እዚ ዓመት ዝሰማዕናዮ ህዝቢ ክስታዩ ተርኡ እቲ ሳይለንት ማጆሪቲ ይስማዕ የሎን ናቱ እንታ ሽሙ ገለመታት ይቃለስ። ካብ መኣስ ህዝቢ ብምሉእ ይቃለስ? መራሒኡ ምስ ረኣየ፣ እቲ ውድባት ክንቀሳቀስ ምስ ረኣየ ሽዑ መሪፁ ፈለው ዝገብር። ስለዚ እቲ ክንገብሮ ዘለና እቶም ተቃወምቲ፣ እቶም ተቃለስትን እቶም ታሽሙን ኢና፣ እቶም ካድራት እዮም ነዚ ስራሕ ዝገብርዎ ዘለዉ። ካብ ህዝቢ ክንፅበ የብልና። ህዝቢ ይስዕበካ እምበር ህዝቢ ይኮነ እንደመርሓካ። እቲ ኤሊትን እቲ ፖለቲከኛን እዩ ክመርሕ ዘለዎ። ስለዚ እዚኣ ሓንቲ እያ። እታ መልስና፣ እታ ሕቶ ናተይ ግን ተረዲእካ ክትከውን፣ ስለምንታይ ኢኻ ነዛ ተጋድሎ ሓርነት ኤርትራ ማለት ዘይፅበዮ ነገር እንድሕር ኣሎ ካብ ሓደ ናይ ህዝባዊ ግንባር መራሒ ዝነበረ ብዛዕባ ተጋድሎ ሓርነት ኤርትራ ፅቡቅ፣ ኣነ እቲ ብልጫታት ናታ ይፈልጦ እየ፣ ግን ካብ ኣፍካ ክንሰምዖ ከለና ከማን ደስ ይብለና። ስለዚ ዕድመን ጥዕናን ይሃብካ ኡስታዝ ኣሕመድ። ቀጻሊ እዩ ርክብና። የቐንየልና። ኣስፋ ዓርከይ ተሓዘለይ ኢኻ ግን I have to። የቐንየለይ። ኣነ እምነት ኣለኒ ህላወ ናይ ተጋድሎ ሓርነት ባላንስ ምሕላው ናይቲ ሕብረተሰብ እዩ። ያ እምነተይ ካብ ቅደም ስጋብ ሕጂ ጌጋ እዩ ምውፃእ ናይ ተጋድሎ ሓርነት። ሕጂ ናይ ብሓቂ ህዝባዊ ግንባር ዓቕሚ ሃልይዋስ ንጀብሃ ኣልቂቓታ ካብ ወላ ኣውፂኣታ ካብ ሜዳ ኤርትራ? ኣነስ ኣይመስለንን። ቀንዲ ምኽንያት ናይ ስዕረት ናይ ተጋድሎ ሓርነት ውሽጣዊ ፀገማት ኣብ ውሽጦም ዝነበረ እዩ። እሞ ኣብዚ ዝመፅእ ሕቶስ ስለምንታይ እያ ውግእ ኣልዒላ ህዝባዊ ግንባር? ኣነ ዝገርመኒ ቅድሚ ናቶም ምውፃእ ብክልተ ወርሒ ድዩ ወላ ብሰለስተ ወርሒ ንሕና ሰሜናዊ ሳሕል ሒዝና ከለና ንሶም ምሳና ነይሮም። ማሕሙድ ሓሰብ ነይሩ፣ መልኣከ ተኽለ ነይሩ። ኣነ ንክልቲኦም ረኺበዮም ኣብኡ። ገለ ነገራት ኣጋጢሙ ኣብቲ ግንባር፣ ክልቴና ኢና ሒዝናዮ ነርና ነቲ ግንባር። ኣብ መንጎ እቲኦም ተጋደልቲ ማይ ኣይንህበኩምን ኢና፣ ቦጥ ናብኩም፣ ከምዚ ዓይነት ንኣሽቱ ማይኖር ዝኾነ ዓይነት ነገራት ኣብ መወዳእታ መዳፍዕ እዮም። ንሕና ኣብቲ እዋን መድፋዕ ዝበሃል ኣይንፈልጦን ኢና። መዳፍዕ ናይ ተጋድሎ ሓርነት እያ ንዓና ከም ንፀንዕ ገይራትና ኣብቲ ግንባር ማለት እዩ። ስሒቦሞ። እዚ ቅድሚ ክልተ ወርሒ ወይ ሰለስተ ወርሒ ካብቲ ምውፅኦም ካብ ኤርትራ ማለት እዩ። ሕጂ መወዳእታ ኣነን ድሩዕን ከይድና ንማሕሙድ ሓሰብ ረኺብናዮ። ዝዝከረኒ ልማኖ እዩ። በጃኹም በጃኹም እዚአን መዳፍዕሲ ኣፅንሕወን። ብዝከኣል መጠን ነዚ ሃጓፍ ዘሎ ኣብቲ ግንባር ዕፀዎ ኢኹም ወይ ኣብ መወዳእታ ኩላትና መሪሕና ሱዳን ክንኣቱ ኢና። ምክንያቱ ህዝባዊ ግንባር በቲ ዝተኸተለቶ ስትራቴጂ ናይ ግንባር፣ ቀዋሚ ግንባር ኣዝዩ ፀቢብ እዩ ነይሩ። የብላን መህደሚ። ንየማን ክትሃድም ተኾነት ንባርካ ገፃ እያ፣ ኣብኡ ተጋድሎ ሓርነት ኣለዉ። ንድሕሪት ተኾነ ምእታው ንሱዳን እዩ። ስለዚ ቨሪ ክሪቲካል እዩ ነይሩ ሲትዌሽን፣ ሚሊታርሊ ክንጥምቶ ተኾና ኣብቲ እዋን እቲ። ስለዚ ምስፍሕፋሕ ናይ ቦታታት ግድነት እዩ ነይሩ ንህዝባዊ ግንባር። ኣብዚ ተርእዮ ናይ ወያነ ይመፅእ። ወያነ ስለምንታይ እዮም ኣትዮም? ኣሎ ብዙሕ ትንታኔታት፣ ሃለውለዋት፣ ገለ ንናቶም ረብሓ እዮም ኣትዮም እምበር ንረብሓ ናይ ህዝባዊ ግንባር ኣይኣትዎም። መገዲ ከፊእዎም ንሱዳን። መገዲ ይደልዩ ነይሮም ካብ ትግራይ ዳይሬክትሊ ንከሰላ ገፆም ክኣትዉ። ሓቲቶሞም ንተጋድሎ ሓርነት ኣብዮሞም ዓፅዮሞም ኣብቲ ታሽሙ። ንዕኦም ከዓ ናይ ሰርቫይቫል ሕቶ እያ ነይራ። ክቕፅሉ ዶ ኣይቕፅሉን በቲ ዝነበረ ስትራቴጂካዊ ኣቃውማ ናይቲ ኤርያ ማለት እዩ። ስለዚ ንሶም ብናቶም ረብሓ ኣትዮማ። ህዝባዊ ግንባር ብናታ ምስፍሕፋሕ እዮም ኣትዮም። ግን ንክልቲኦም እውን ምስ ሰዓረቶም በቲ ቀንዲ ሓይሊ ናይ ተጋድሎ ሓርነት። ሓቂ ክንዛረብ ተኾና፣ ሓቂ ክንዛረብ ተኾና። ስለዚ ኩሉ በብረብሕኡ ኣትይዋ ነቲ ኣንታሽ ነቲ ኣብ ውግእ። ግን እቲ ኣብ ሜን ፖይንት ናይ ስዕረት ውሽጣዊ ድኽመት ናይ ተጋድሎ ሓርነት እዩ። እንተ ብስለያ፣ እንተ በቲ ምንቅስቃስ ዝነበረ፣ እንተ ባዕሎም ዘይምርዳእ እቲኣ መርሕነቶም ንሳችዌሽን ናይ ህዝባዊ ግንባር ፎር ሰርቫይቫል እዩ ነይሩ። ምክንያቱስ ቁሩብ ተደደፍኣት ኢትዮጵያ መገዲ የለን፣ ብጀካ ኩሎም ተኣኪቦም ተውከር ክኣቱ፣ ሱዳን ክኣቱ። እዚ እዩ እቲ ሳችዌሽን። ንኣሽቱ ውግኣት ተኻይደን ሩባ ባርካ ሰጊሮሞ፣ ኣብ መወዳእታ ተወዲኣ እቲኣ ስቶርያ። ሱዳን ኣትዮም ኢሎም ተጋድሎ ሓርነት። ሕጂ እዚ እቲ ሚሊታሪ ሳችዌሽን፣ ፖለቲካል ሳችዌሽን ዝነበረ ናይቲኦም ተሳተፍቲ ኣብቲ ኣብ ውግእ። ግን በተረጋጉማ ናይ ቀጻልነት ናይ ሰውራ፣ በተረጋጉማ ናይ ሓድነት ናይቲ ህዝቢ ምውጻእ ናይ ተጋድሎ ሓርነት ካብ ሜዳ ወዝ ጌጋ ብመሰረቱ። እዚኣ እታ ሓቂ ኣነ ዝፈልጣ ኣምነላ ኸዓ። መሊሸ ይኸውን ተስፋ ይገብር። እወ፣ ክንሰምዖ ኢና። ኣልፍ ሽክር፣ ማን። ያ፣ ኦኬ። ሽክር። ሶ፣ እቲ ቀጺልና ማይክሮፎን ድሕዛ ሓዊ ብርሃነ ምሕረቱ እዩ። ማይክሮፎን ናባኻ ክቡር ሓዊ ብርሃነ፣ ርእይቶ፣ ሕቶ ናባኻ ገድፎ። ኣነ ሕጂ ሕቶ ዳርጋ የብለይን እየ፣ ብርእይቶ እየ ክኣቱ። እወ፣ 5 ደቂቃ እታ ግዜ። እወ፣ እወ፣ ንዓ እወ፣ ግምት ትጽዋዕ። ብጠቕላላ፣ ናይ ብሓቂ ጽቡቕ ምሸት። ኩልና ሲ፣ ብደይገድስ እቲ ባክግራውንድ ናትና ኣብ ሓንቲ ኣኼባ መጺእና ሲ ክንረዳዳእ እሞ ኸኣ እታ ኣርእስቲ ናይዛ ገዛ ሲ ሕሉፍ ተመክሮታትና ምምዛን፣ ጌጋታትና ምእራም ትብል ሲ፣ እዚኣ፣ እታ ንዓና እውን ክሳብ ሕጂ ፍሕት ከተብለና ዘይከኣለት እሞ ፍታሕ ከተምጽእ ትኽእል እያ ኢልና፣ ቀይሲ ደቕረባ ሕጂ እቲ ስሙር ግንባር ዝበሃል ሲ፣ ስሙር ግንባር ሕጂ ብገለ ገለ ኣባላት ናይ ህዝባዊ ግንባር ዝቖመ እዩ ብናተይ ግምት። በዚ ሓደ ሸነኽ ኣነ ንርእሰይ ከኣ ኣብ ሓደ ምንቅስቓስ ኣለኹ። ካብ ውድብ ወፅየ፣ እዚ ውድባት ፍሕት ከብለና ስለ ዘይከኣለ፣ ናብ ሓደ ከምፅኣና ስለ ዘይከኣለ፣ ኣብ ክንዲ ኣባላት እንዳወሰኸ ድኸይድ፣ ውድባት እንዳበዝሓ፣ ከምቲ ድበልካዮ፣ I don't know፣ 60 ድዩ 70 ድበልካዮ፣ ብግምተይ 30 40 ዝኣክል ውድባት እንድሕሪ በፂሕና ሲ፣ ሓደ እቲ ክንድዚ ዝኣክል ውድባት ነዛ ክንዲ መንዲል ትኸውን ኤርትራ የድልየና ድዩ ኣየድልየናን፣ እዚ እውን እኮ ኣብ ደገ ከለና ክንፈትሖ ዝግብኣና ጉዳይ እዩ። ምክንያቱ Yes. The more ውድባት ብዙሓት፣ ናይ ብዙሕነት ሲ ጸጋ እዩ ክንብል ከለና ሲ፣ just I will give you two examples. እስራኤል ውሰድዋ። እስራኤል ሲ ብክልተ ውድባት፣ ተን ቀንዲ ዓበይቲ ውድባት፣ ሊኩድ ፓርቲ ዋላ እቲ ሌበር ፓርቲ ዝበሃል፣ እዚ ኩሉ ዓመታት ክካየድ ከሎ ክሳብ እውን እዚ ኣብ ናይ ፋለስጢን ፍታሕ ክመፀሉ ዝቐረበ፣ ክሳብ ኢሳቅ ራቢን ዝተቐትለሉ እዋን ንዝክሮ ኢና ኩላትና። ብድሕሪኡ ግን እዚ ዘይበሃል ውድባት ምስ መፀ፣ እዚ ሊኩድ ፓርቲ ምስዞም ሕጂ ፋሽስት፣ እዚኦም ማፍያ፣ ካብዚ ኩሉ ኢስት ብሎክ ተኣኻኺቦም ዝኸዱ፣ ዋላ ሓንቲ ባክግራውንድ ናይ እስራኤል ዘይብሎም፣ እዚኦም እዮም እዚ ኩሉ ድብፅብፁ ዘለዉ። ጥልያን ተኸይድና ሕጂስ ኣብ መንጎ ጀርመን እሞ፣ ጀርመን እሞ ከም ሃገር ወሰድዋ፣ ድሕሪ ካልኣይ ውግእ ዓለም ክሳብ ሕጂ ክንደይ ካንስለር ኣብ ጀርመን መሪፆም፣ ኣብ ዓዲ ጥልያን ከ ክንደይ ተመሪፆም? እዚኣ እንድሕሪ ብግምት ኣእቲናያ ሲ፣ ንሕና ከም ኤርትራውያን መጠን ኣርባዕተ ክሳብ ሓሙሽተ ውድባት is very good። ምክንያቱ እቶም ክልተ ምስ ክልተ እንተኮይኖም፣ እቲ ሳልሳይ ኣብ ኮሊሽን ኣትዩ ኣብቲ ሃገራዊ ጉዳይ ፍታሕ ከብፅሓና ዝኽእል ስለ ዝኾነ፣ እዚ ንሕና ኢና ክንፈትሖ ዝግብኣና ብደገ ከለና። ምክንያቱ እቲ ስርዓት ኣብኡ ንኸይንበፅሕ፣ ከምቲ ዓንተወይ ትብሎ ዝነበርካ፣ ቀይሲ፣ ኣብ ኩሉ ይኣትዩ፣ ኣብ ኩሉ እቲ ምንቅስቃሳት። እስኻትኩም እውን I don't think you are ነፃ። ንዕኡ ክዕንቅፍ ዝኽእል ነገር እንተልዩ፣ እኹል ገንዘብ ኣለዎ። ንሕና ኢና ንምውሎ እዞም ኣብ ደገ ዘለና፣ ንሕና ኢና ባጀት ናቱ ድላዩ ክገብረና ንገብር ዘለና። እዚኣ እንዳፈለጥና እንድሕር ኮይና እታ ምኽንያት እዚ ሕጂ ጀሚርናዮ ዘለና። ኣነ ከምታ ዓንቶይ ድበልካ፣ እስኻ ሕጂ ኣብቲ ስሙር ግንባር ንኹልና ክእክበና ዝኽእል ኢልካኒ። ኣነ ኸዓ እንቀሳቐስ ኣለኹ። ካብቲ ውድባት ወፅየሲ ኣብ ነፃ ዝኾነ ብዜጋ፣ ዜጋ ማለት ህዝባዊ ግንባር ኣይብል፣ ተጋድሎ ሓርነት ኤርትራ ይብል፣ ኣውራጃ ይብል፣ ሃይማኖት ኣይብል፣ ኤርትራዊ ብኤርትራዊ ኢልና ቅድሚ 4 ዓመት ኢና ጀሚርናዮ። ክሳብ ሕጂ ብኡ ንቃለስ ኣለና። እንታይ እየ ግን ክብል ደሊ፣ ንሕና ሲ እቲ ውድባት ጥራሕ ዘይኮነስ ዋላ እዚ ምንቅስቃሳት እውን ተቃዋሚ ናይ ተቃዋሚ ኮይንና ንኸይድ ስለ ዘለና፣ እዚ ሎሚ ኣብዚ ኮፍ ኢልና ተኣኪብና ንዛረበሉ ዘለና ኣብቲ ሓደ ሸነኽ ከዓ ልክዕ ከማና ሓደ ርእስቲ ሒዞም ይዛተዩ ኣለዉ። ጸላዮም ሓደ፣ ዕላምኦም ሓደ ክነሶም ኣብ ተፈላለየ ቦታ ኮይንና ግዜና ነቃጽል። ኣብ ክንዲ ብሓደ ሓሳብ ሓደ መሪሕነት ነዚ ብደገ ዘሎ ህዝቢ ብሓደ መልሓስ ክንዛረብ እንተደይክኢልና ኣብ ደገ ዘሎ መንግስታት ክቕበለና ኣይክእልን እዩ። ኣብ ውሽጢ ዘሎ ህዝብና ከዓ ተስፋ ክቆርፅ እዩ። ምክንያቱ በቲ ፕሮፓጋንዳ ናይ ህዝባዊ ግንባር እዚኣቶም ኣብ ዓዲ እንተኣትዮም ሲ ኣብ ደገ ከለዉ ከይተሰማምዑ ሓደ ደይኮኑ ኣብ ውሽጢ ተኣትዮም ደኣ ሶማል ክገብርዋ እዮም ዋላ ገለ ክገብርዋ እዮም እንዳበለ ሓንጎሉ ዝሓፀቦ ህዝቢ ኤግዛምፕል ክንከውን እዩ ዝግባኣና። ንሕና ከዓ ኢና ሕጂ እቲ ነፃነት ወኒና ክንዛረብ ንኽእል፣ ክንውድብ ንኽእል፣ ክንተኣኻኸብ ንኽእል፣ ፍታሕ ከነምፅእ ንኽእል ንሕና ኢና። እቲ ህዝቢ ከምቲ ዝበልካዮ ቀይሲ በዓል ድሮዕ እኮ ጎል ዝኣተውዎ እቲ ህዝቢ ኣብ ጎንና ኣሎ። እቲ ንሕና ንገብሮ ዘለና ህዝቢ ብድሕሬና ስለ ዘሎ ሓንቲ ክገብረና ኣይክእልን እዩ ድብልዎ ዝነበሩ ጎል ኣትዮም ተበሊዖም ኣብ መወዳእታ። ሕጂ ከዓ ከምኡ ኮይና ከይንተርፍ ንሕና እታ ኤርትራ ትበሃል ሲ ካብ ኣፍሪቃ እታ ዝማዕበለት ሃገር ዝነበረት ኣብቲ እዋንቲ ሎሚ እታ ዝተሓተት ሃገር ብኩሉ ደረጃ ብኩሉ መዐቀኒ ብትምህርቲ መንእሰይ ዘይብላ ሃገር፣ ኢንተርኔት ዘይብላ ሃገር። ኤግዛምፕል ሓንቲ ነገር ክነገረኩም ሲ ዝፈልጦም ሰባት ዝሓለፈ ዓመት ሲ ኣዲኡ ተወፂዓ ሓደስ ምስ ሰበይቱ ነስመራ ከይዱ። ኣስመራ ከይዱ ሓውን ሰይቲ ሓውን ከዓ ተተሓሒዞም ሒዞሞም ናብ ከተማ ከይዶም ኣብ እንዳ ሻሂ ኣትዮም። እታ እንዳ ሻሂ ምስ ኣተዉ ኣብ ሓንቲ ጣውላ ኮፍ ኢሎም እዞም ኣርባዕተ። እዚ ዋና እንዳ ሻሂ መፂኡ፣ በጃኻትኩም ኣርባዕተ ሰብ ብሓደ ኮፍ ምባል ስለ ዘይፍቀድ ሲ በበይንኹም ኮፍ በሉ። ዋዕ፣ እንታይ ኢኻ ትብል ዘለኻ ኢሎም። ንሕና እኮ ጋይሽ ኢና ካብ ደገ መፂና፣ እዚ ከዓ ሓወይን ምስ ሰበይቱን ከነዕልል ኮፍ ኢልና ሻሂ ክንሰቲ ተደለና ከምኡ ክትብለና ተበልዎ። እዋ እሞ ገዛይ ዲኹም ከተዕፅውለይ ደሊኹም? እታ ሕጊ ከማኣ ስለ ዝኾነት ንስኻትኩም ኣብታ ጣውላ እቲኣ ክልተ ብቲኣ ኪዱ፣ ክልተ ብዚኣ ብማዕዶ ማዕዶ ኮንኩም ግን ከተዕልሉ ትኽእሉ ኢኹም። This is the reality of Eritrea። ካብ ከተማ ናብ ከተማ ብደይ መንቀሳቐሲ ወረቐት ክትንቀሳቐሰላ ዘይትኽእል ሃገር እንድሕር ወዲቕና ሲ ኩሉ እዚ ንዛረበሉ ዘለና መወዳእታ እንታይ ፍታሕ ከነምፅእ ንኽእል? ብዛዕባ ሕሉፍን ታሪኽናን ትንትን ሓዲርና ትንትን ውዒልና ኣብ መወዳእታ እታ ሃገር መሊቋትና እንድሕር ከይዳ እዋ እታ ትከኣለና ጌርና ኣይተዓወትናን ክንብል ዲና? ካብዚኣ ንክንድሕን ሕጂ ንሕና ኢና እቶም ዓቕሚ ዘለና ብደገ ዘለና ክንገብር ንኽእል። ኣንቱም ኣራሚ ትበሃሉ ከዓ እቲ ምእራም ዝበሃል ኣብ ውድባት ጥራሕ ዘይኮነ ንሕና ክንዛረብ ዝግባኣና እቶም ምንቅስቃሳት እውን እዚ ሕጂ ቀይሲ ክብሎ ዝፀንሐ well good ኩሉ ብሓደ ኮፍ ኢሉ ዋላ እዛ ንሕና ደውፃናያ እውን እዛ ዜጋ ትብል እዚኣ እንድሕር ዘይተዋፅእ ኮይና ኣልተርናቲቭ ነዚኣ መተካእታ ኮይና ንኩልና ክትጥርንፈና ትኽእል ኣርእስቲ እንተልያ ሃየ ኣቕርቡ። ከማ እንዳበልና 4 ዓመት ፀኒሕና ኣላ ንኸይድ ኣለና ከዓ ብኣ ንኩልና ክጥርንፍ ዝኽእል ሓንቲ ኣርእስቲ ከነምፅእ እንድሕር ክኢልና ብሓደ ክንከይድ እንተኽኢልና ሃገራውያን ኮይንና እቲ ኣውራጃታት ኣብ ድኸደና ይብሉን። ኣነ ኣውራጃይሲ ኣብ ዓዲ ሃገር ምስ ኣድሓንኩ እያ ትጠቕመኒ እምበር እቲ ኣውራጃ እቲ ሃይማኖት እንታይ ትርጉም ኣለዎ? እቲ ዓደይ እንድሕር ኸይዳ እዚ ክንሓስብ እንድሕር ዘይንኽእል ኮይና ግዜ ትውዳእ ኣላ። እወ እሳ እያ እታ ርእይቶ ናተይ ክብላ ድኽእል። ዜርና ዜርና እቲ ኩሉ እተዛረብናዮ ሲ ኣብ ቁም ነገር ክውዕል እንተኮይኑ ፍታሕ እንታይ ክንገብር ኣለና ኢልና ኣብዚ እንተደምደምና ይሓይሽ። የቐንየለይ ወዲአ። ሕራይ የቐንየልና። ክቡር ሓዊ ኣሕመድ ቀይሲ ኣብዚ ትብልዎ ርእይቶ ኣለካ ድዩ? ኖ ኖ የብለይን። ኦኬ እምበኣር ክንቅፅል ናብቲ ካልኣይ ተስፋይ ተኽለ ኣለኻ ድሕሪኡ ተስፋይ ተኽለ ሓወይ። እሺ ኦኬ ሕራይ ኣነ ሕቶ ናባኻ ክገድፋ። ደሓን ሕጂ እኳ እንታይ ሕቶ ክህሉ ኢሉ እቲ ሕቶታት ደሓን ቀይሲ በቲ ንዑ ዙርያ እዩ መሊሽሉ። ብዛዕባ ናይታ ሰልፊ እንድሕር ኮይኑ ኣነ ኣይቅበሎን እየ። ምክንያቱ ሕቡእ ሰልፊ ስለምንታይ? እዚ ንርእሱ ሕቶ እዩ። ብቅንዕና ክኸውን ይኽእል እዩ። ንምሳሌ ናይ ማለሊት ናይ ትግራይ ናይ ህወሓት ግልፂ እዮም ገይሮም፣ ኣብ ኤርትራውያን ጥራሕ ሕቡእ፣ ኣብ ጀብሁ ኣብ ሻዕቢኡ። እቲ ስርሓት እንድሕር ኮይኑ ዝበዝሑ ተሰዊኦም ኢልካ፣ ብርግፅ ተሰዊኦም ተባዓት ኮይኖም ቅድመ ግንባር ክንከውን ኣለና፣ ኢሳያስ ብተንኮል እውን ክንስዋእ ኣለና ክንውፈ ኣለና ኢሉ ሓዊ ዘእተወ እውን ኣሎ ማለት እዩ። እዚ ናይ ተንኮል ናቱ። ስለዚ እዚታት ክረአ። ብዛዕባ እቲ ናይ ሕግን ኣብ ሕጊ ክሰፍር ሕጊ መምርሒ ትገብሮ ተስፍሮ ከም ዝፀሓፍካዮ ከም ዘበልካ እኮ ፈልጥ እየ ኣነ መዓስ ክስታይ ኢለ ይኮንኩን። ብኡ ኢኻ እቲ ደረጃ እቲ ንምዝኻርን ብኡ ግን ኣይሰርሐን። ንዓይ ዘይትወሓጠለይ ሕጂ ቀይስስ ኢሳያስ ስለ ዘኮረኻዮ እንታይ ኢኻ ሎምስ እንታይ መሲልካ ከም ዘረባ እያ መሊቓ እታ ዘረባ ዘልካዮ ክትድህሎ ዋላ ተባእሶ ኢልካ ኮንካን። ንሱ ግን ሓይሊ ከርኢ ስለ ዝደሊ ስለምንታይ ተደፊረ ኢሉ ግን እሲርኳ ቀይስስ እሱር ኮይኑ ዓዲ ክኣቱ ናፅነት ከይሰምዐ ክሓልፍ ከሎ እቲ መሪሕነት ዋ ክብሪ ናትካ ኣለካ እኮ። በዚ ግን ኣይሰርሐን፣ በዚ ስለ ዘይከደ እዩ። ምክንያቱ ታት ከዓ ኣካይድዎ ማለት እዩ። እዚ ሕጂ ኣብቲ ናይ ታሪክ ውፅኢት ናቱ ከዓ እዚ ይበልዓና ኣሎ እንድዩ። ሓንቲ ነገር ግን ተደጋጊማ ትዝረብ ኣላ። ሕጂ ህዝባዊ ግንባር ወይ ተጋድሎ ሓርነት ወኪሉ ክዛረብ ዝኽእል ሓይሊ ኣሎ ድዩ ሕጂ? የለን። 30 40 ውድባት ኮይነን ዘለዋ እኮ ተጋድሎ ሓርነት እየን ዝበዝሓ። ካብ ህዝባዊ ግንባር ዝወፀ ከዓ ከከምኡ። ስለዚ እሱ ከም ታሪክ ኮይኑ፣ ሕጂ ግን ኢሳያስን ጉጅልኡን ሃገርን ህዝብን ዘዕኑ ዘሎ፣ ሃገር ኣብ ሓደጋ ወዲቓ ዘላ፣ ተደምረናል፣ እስኻ መራሒና፣ ናይ ዶብ ኣገዳስነት የብሉን፣ ሕልሙ ዝጽበዮ ዝነበረ ክውን ኮይኑ ስለ ዝተሰምዖ ሽዑ መዓልቲ ሕጂ ኢሉ 27 25 ዝኸሰርናዮ መዓልቲ ኣምሊስና ክብል ከሎ ብሸለልትነት ክረአ ዝነበረ ኣይኮነን። ይኣክል ዝተላዕለ እኮ እዘን ውድባት እዚኣተን እንተዝህልዋ እንተዝብላ ኢሳያስ ዓዲ ምተመልሰን። ኣጽቂጦም እዮም ከማን ውድባት ኣውሪዶም ኣደይቦም ድሕሪ ክንደይ እዮም ክጽሕፉ እንታይ ከብሉ። ይኣክል ተላዒሉ ዓሰብ እንደመራለን፣ ዓሰብ እንተደሊኻ ዶ ገለ እንተደሊኻ ዝበሎ ዓሰብ ኣብዚ ኣብ ጀርመን ኣብይ ኣብ ዝመፀሉ ሰላማዊ ሰልፊ ተኻይዱ። ሰላም ምስ ኩሉ ምድማር ዘይብሉ ዓሰብ ከዓ ናይ ህዝቢ ኤርትራ እምበር ናይ ኢሳያስ ኣይኮነትን። ኣይትወሃብ፣ ኣይትሽየጥ፣ ኣይትልወጥ። ብሰላም ምንባር ግን እዚ እቲ ህዝቢ ዝደልዮ ማለት እዩ። ስለዚ ነዚ ክብል ደልየ እዘን ውድባት እንድሕር ኮይነ ሕጂ ሓደ ፀገም ዘሎ እንታይ እዩ? ውሑዳት ናይ ህዝባዊ ግንባር ተብል ሕጂ ከዓ ህዝባዊ ግንባር ትለዓል ኣላ። እተን ውድባት ዝበሃላ ዘሎ እኮ 30 ውድባት ኮይኖም ዋላ ክሳብ ኮይኖም ንድሕነት ናይቲ ክስታያት እዩ ብሓባር ክሰርሕ ኣለካ። ስኽፍታ ኣለና፣ ፍርሒ ኣለና ዝበሃል ግን እንታይ እዩ? ሽግርና ክንፈትሕ ዘይኮነስ ነቲ ሽግርና ሃሰስ ኢልካ ከተጋፍሖ ምድላይ እዩ። ቀይሲ ሓንቲ ጽቡቕቲ፣ ማለት ጽቡቕ ብዛሪብካሉ ሓንቲ ሓይሊ ኣብ ደገ እዩ ዘሎ ናይ ኤርትራ። ኤርትራዊ ሓይሊ ኣብ ዓዲ እኮ የለን። ኣብ ደገ ዘሎ ህዝቢ ሓይሊ ከድምዕ ከስምዕ ይኽእል እዩ። ብቁጠባዊ ሓይሊ፣ ብሰብኣዊ ሓይሊ፣ ዲፕሎማስያዊ ስራሓት ዕማማት ገይሩ ነዚ በላዒ ዝኾነ ጉጅለ መሓውሩ ክኣስሮ ዝኽእል እዩ። ህዝባዊ ግንባር እኮ ድሕሪ ናጽነት ዝወደቐ እንታይ እዩ? ጩራ ኣፍሪቃ ኣብ ኤርትራ ርኢናያ በዓል መሓመድ ባቡ ስቕ ኢሎም ኣይኮኑን። እዞም ኩሎም ጸዓዱ ኣብ ኤርትራ ኣትዮም ቃልሲ ናይ ብሓቂ ኣብዚ እዩ ዘሎ ኢሎም ዝረእይዎ ስቕ ኢሎም ኣይኮኑን። ሓንቲ ወይ ሓው ወዲ ባዕታይ ስታይ ይገልጽ ነይሩ። ሓፋሽ ውድባት ብመደብ ብመደብ እዩ ኣፍሪስዎ። ምኽንያቱ ንቕሓትን ብስለትን ኣዋጣሪ ሕቶታትን የርእዮ ነይሩ እዩ። ክኣስሮን ክቕይዶን ስለ ዘይከኣለ ብምድስካል ትበሃል ዘረባ ምሕራር ባጽዕ ምስ ኮነ በጋባብ ዝተወደበ ብዘይ ኣጋባብ ፈሪሹ። ሽዑ እቲ ሓፋሽ ውድባት እዩ ኢሉ። ግን ካልእ ምንቅስቓስ ክገብር ኣይከኣለን። ግንባር ጊንዳዕን ግንባር ደቀምሓረን ጠጠው ኢሉ ከሎ ተጋዳላይ ካልእ ክገብር ኣይኮነን ተባሂሉ ማለት እዩ። ኣብቲ ምድስካልቲ ዝከረኒ ሸሪፎ እዩ ናይ ህዝባዊ ምምሕዳራት ነይሩ። ድሕሪኡ መን መፂኡ? ሃብተኣብ መፂኡ። ሃብተኣብ መፂኡ ኣፈራሪሑ እዩ ከይዱ፣ ሃዲዱ እዩ ከይዱ። ውድብ መምርሒ ውፅኡ እዩ። ኣብዚ ኣኼባታት ክግበር የብሉን። ኣብዚ ንዓና ኣብ ጀርመን እየ ዝብል ኣለኹ፣ ናይዚ ከባቢታትና ክትእከቡ ተኾንኩም እቲ ቤት ፅሕፈት ክፈልጦ ኣለዎ። ስጋዕ ከምዚታት እዩ ከይዱ። ስለዚ ብመደብ እዩ። ድሕሪኡ ከዓ ናጽነት ምስ ኮነ ዓብዪ ናይ ኣድማ ናይ ተጋደልቲ ኮስ ኢሉ ይኮነ ተላዒሉ። ልክዕ ከምቲ ኣብ ሓፋሽ ውድባት ዘግበሮ ኢሳያስ ኣፈወርቂ ብመደብ 4 ዓመት ድዩ ዋላ ክንደይ ዓመት ብዘይ ደሞዝ ክትሰርሑ ኢኹም ከምኡ ደበሃል እዩ። ተስፋ ሓወይ ግዳ ትውዳእ ኣላ ኣጠቓልላ። እሺ፣ ሕራይ፣ ኖ፣ ሕራይ፣ ከጠቓልላ እየ። ስለዚ እንታይ ክብል ደልየ፣ እዚ ኩሉ እቲ ታሪክ ኢሳያስ ዓቢ ዕድላት ተዋሂብዎ፣ ገለ ከዓ ብገርሃ፣ ገሊኣ ብገርሓ ከዓ ተማኽሮ ነይራን ኢሳያስ ማለት እዩ። ዘዝተሰርሐ ንለውጢ ይኹን ንዝኾነ ይኹን ምፍሻልን ምዕናውን ኣጋጢምዎ ኣብ ከምዚ ከዓ ወዲቑ ማለት እዩ። ስለዚ ብናይ ጉጅለ 15 ብዙሕ ሰብ ብዙሕ ይዛረብ እዩ። ብጌጋኦም ጥራሕ ዘይኮነስ ነቲ ዝወሰዶ ስጉምቲ ሰብ ክስዕቦም ነይርዎ። ግን እንተዝዕወቱ ነይሮም እዚኦም ጀጋኑ ተባሂሉ ከም ዝተባህለ ነይሩ። ኮይኑ ግን ነቲ ጉድለታት ኢሳያስ ተዓዊትሉ፣ ብጉድለታቶም ከዓ ሰብ ይዛረብ። ጅግንነት እዮም ገይሮም፣ ታሪኾም ሰሪሖም፣ ንኢሳያስ ዕርቃኑ ዘውፅኡ ከዓ እሳቶም እዮም። እሶም ዋጋ ከፊሎም። ብርግፅ ኢሳያስ ከዓ ኢሳያስ ምዃኑ ብዘይ እሳቶም፣ ብዘይ ቀይሲ፣ ብዘይ እዞም ተኣሲሮም ዘለዉ ኢሳያስ ዕሩቕን ሰነፍን ምዃኑ ኣርእዩ። እቲ ሰነፍ ድርባይ እንታይ ዝበሎ ክፃረፍ ናይ ፀርፊ ዕዋላ ፀርፊ ሕጂ እዚኣ ድሓን ጠቓልላ። እወ፣ ሕጂ ከጠቓልላ እንድያ። ሕጂ እንታይ ክብል ደልየ ሲ፣ እሳቶም ዝሰርሕዎ ስራሕ ሞያ ጅግንነት እዮም ሰሪሖም። ብኸምኡ ጌርና ክንወቕሶምን ብኸምኡ ጥራሕ ክንብሎም ግን ቁኑዕ ኮኑ ኣይረኣየንን። ድሕሩ በዓል ወዲ ዓሊ፣ በዓል ዓብደላ ጃብር ኣትዮም ተዋሒጦም። በዓል ምስጦፋ ሃገር ከዲዖም ዝብሎ ዝነበሩ ሽዑ ብሓደ ተዝኾኑ ነይሮም እዚ ኩሉ ኣይምኾነን። ብርሃነ በርሀ፣ እዞም ኩሎም ማእከላይ ሽማግለ እንታይ ሕቶ እኮ ብሕጊ ንኺድ በጋባብ ንኺድ እዮም ኢሎም። ተስፋይ ሓወይ ሕጂ ኣብ ዘጠብላ ፕሊዝ። ኦኬ፣ ስለዚ ሕራይ፣ ስለዚ ብዝኾነ ፅቡቕ እዩ ሓሳብ እቲ መደባት እቲ ሕሽክሞ ዘለኹም ከዓኒ ፈሪሕካ ዘይኮነ ቆራፅ ስጉምትን ክኸውን ዘለዎም ጌርካ እንድሕር ጌርካ ሰባት ክስዕብ እዩ። ሓንቲ ነገር ኣሕዋት ክላበዋ ዝደሊ፣ ጀብሃን ሻዕብያን ኢልካ ዝበሃል ዘረባ ንረሳዕዮ። ማንም ዝውክሎ የለን። ታሪክ እዩ። ኢሳያስ ጀብሃ እዩ ነይሩ፣ ህዝባዊ ግንባር ኮይኑ ምስ ኢሳያስ ዘለዉ ተኮይኑ ከዓ ምስ ጀብሃ ዝነበሩ እዮም። ሕጂ ምስ ሰራዊትና ዝበልዎ ትማል ትማሊ ምስ ሰራዊትና ዝበሉ ካብ ኢትዮጵያ ሰጒጉ ውፅዎም ሲ ምስ ሰራዊትና ዝበሉ። ስለዚ ጀብሃን ሻዕብያን ዘይኮነ በላዒ ሰብን ኣፅናትን ኣዕናውን ሃገር ኣብ ሓደጋ ኣውዲቕዋ ዘሎ ኣብ ሓንቲ ኢትዮጵያ ክእትዋ ውዕል ጅዳ ዝፈረሞ ዓወት ዓወት ሓንሳብ፣ ውዕል ናይ ጅዳ፣ ውዕል ናይ ጅዳ፣ እወ፣ ፅንሓ እንዳ ሓንሳብ። ውዕል ናይ ጅዳ ሓደን ክልተን ሰለስተን ደጊምኩም ኣንብብዎ። እቲ 93 ዋይ ኖት ዝበሎ ኢንቴግሬሽን፣ ፉል ኢንቴግሬሽን ኢና ንገብር ዝበሎ ንዑ እዩ ኣተግቢርዎ ዘሎ። እሞ ነዚ ክብል ድሕር ኮይና ምክሳስ ዘይኮነ ሕጂ ጉያ ኤርትራ ኢሳያስ ወዲቑ 1100 ክኢላን ለባምን ዘለዎ ዓቕሚ ኣለዎ። ይቐኒየለይ። ነዚ መደብ ምግባርኩም ከዓ የመስግን። ብዝኾነ ቁሩብ ተባቒሉ ከም ዝበሎ ግን ብመደብ ዝኾነ ኣብ ቀጻላይ መደብ ክግበር ከሎ ግን እንታይ ኣሎ ተባሂልካ ተዛሪብካ ምግባር እዩ። ምክንያቱ ናይ ይኣክል ከዓ በቲ ሓደ ወገን ዝካየድ ዘሎ ኣገዳስን ዓቢ ትምህርትን ዘለዎ እዩ። ግን እዚታት ኮይኑ ነዚኣ ክብላ ንደጋማይ እዚ ኣንቆራ እንዳውፃእካ ዝግበር ዘሎ ግን ብዙሕ ፅቡቅ ኣይኮነ። ምክንያቱ ምንቅስቃሳት ካብ ውድብ ወፂኻ ካብዚ ወፂና መጀሃር ኣይኮነን። ሓድሽ ምንቅስቃስ ፈጢርና ኣለና። በጃኻ ሕጂ እዚኣ ጠጠው ኣብላ፣ ካልኦት እውን ፅበዩ ስለ ዘሎ ፅቡቅ ምኽሪ እንድዩ። ኣብ ልብና ውዕሎ ካልኦት ከዓ ዕድል ኣሜን። ወዲኤ፣ ረመዳን ከሪም፣ ርሑስ፣ እንታይ ኣጀምር ከዓ የውድእ ነቲ ጾም ኣርብዓ ዝፀውም ዘሎን ናይ ረመዳን ዘሎን ማለት እዩ። ኦኬ፣ የቐንየለይ። የቐንየለይ። ቁሩብ ንውሓይ ስምዒታታ ንገብር ዝወሰደ ደሓን፣ ደሓን ኣለና እና ብሓንሳብ ኩሉ ግዜ እቲ ሽግር እኮ ጌና ኣብ ልዕልና እዩ ዘንፀላሉ ዘሎ። ስለዚ ሃሰውሰው ክንፍትሾ ኢና እንታይ እቲ ዝሓሸ። ሶ፣ እሞ ክንቅፅል፣ ከመይ ኣለካ ድዩ እዚ ኣሕመድ፣ ርእይቶ ወይ ትብሎ ነገራት ኣለካ ድዩ ዋላ ክቅፅል? ሕጂ እውን እታ ግዜ ትነውሕ ኣላ፣ እታ ግዜ ትመስላ ጾም ረመዳን ስለ ዝኾነ ማለት። ተስፋ ሓዲርና እምበር። እወ፣ ንሕና እውን ክንውድእ ኢና ሕጂ ሲ ኣብኡ። ነዊሕ ገይረ ካብ ልዕል እንድዒ ተደጋግሙ ኣለኹም መስለኒ። እወ፣ ከምኡ ተደጋግም እዩ ዘሎ። ተስፋ ወዲ ቀሺ፣ ውዒለ ሓዲረ ኣስፋ። እወ። ሶ፣ እታ መጨረሻ ሕጂ እዚኣ ዕድል ክህበን እየ፣ ሰለስተ ሰባት ኣለዉ፣ ብድሕሪኡ ክንዓፅዋ ኢና። ኦኬ? ንሰማማዕ ዶ እዚኣ? ንኣሕመድ እውን ነዊሕ ኢና ሒዝናዮ ሕጂ ይኣክል። እሞ ሳምሶም ኣለኻ ዲኻ? ሳምሶም ተሊኻ፣ እስከ ሕፅር ዝበለ 5 ደቂቕ ዕድል ኣለካ። ብድሕሪኡ ባሻይ፣ ብድሕሪኡ ላልምባ ኣለኹም። ብድሕሪኡ ክንዓፁ ኢና። ኣስፋ ተጋገ ኣለኻ። ካልኣይ ግዜ ደጊሞምለይ፣ ኣነ ነዊሕ ገይረ ልዒለ ነይረ። ኣበይ ኣለኻ? መን ሽሙ ዲኻ? ዳስ ሓርነት ትብል? መብራህቱ ገብረትንሳኤ ትብል ኣላትካ። መብራህቱ እወ ኣለኻ ኣብዚ፣ መብራህቱ ንጊኒ እወ። ኣስፋ ተስፋይ ወዲ ቀሺ እውን ነዊሕ ገይረ። እወ ግን ላለምባ ኣሎ እንዲ ቅድመኻ፣ ላለምባ ኣሎ ወዲ ብላታ፣ መብራህቱ እኮ ድሕሪ ኢኻ ዘለኻ፣ ሪኤካ ኣለኹ ኣብዚ። ስለዚ ኣይረአን እዩ ዘሎ መስለናት። ኩሉ ግዜ ኣስፋ፣ ሶሪ፣ ሳምሱንግ A55 5G ዝብል ድሕረይ እዩ ነይሩ። ሱሉ እታ ሳምሱንግ ትብል ረእዮ መስርዕ። ንዑ ከይድቦ ዘለኹ ሕጂ ግን ንዑ፣ ኦኬ፣ ንዑ ተዋካ ትወን። ቅድሚኡ ላሊባ ወዲ ብላታ ኣሎ፣ ሓዳስ ሓርነት ዝበሃል ኣሎ። 55 ተኽለ መለኪን ይበሃል። ኦኬ፣ የቐንየለይ። ግን ቅድሚኻ ኣጋጣሚ ሓርነት ዝበሃል ነይሩ የለን። ሃይለ ተስፋይ ዝበሃል የለን። ስለዘየለ ሕጂ ንመብራህቱ ትንሳኤ እዩ ዘሎ ቅድሚኻ። ድሕሪኡ እወ ዶክተር ታዲዮስ ተስፉ ኣሎ። ድሕሪኡ መጨረሻ ሳምሶም ኣለኻ ማለት እዩ። ግን ኣብዚ እቲ ግዜ ነዊሕ ስለ ዘሎ ንዑ ሓውና ቀይስ እውን ሕጂ ድዒ ማለት እታ ግዜ ከይትነውሖ ከመይ ይመስለካ ኣሕመድ? ኖርማል፣ ዋላ ሓንቲ። ዕድል ክንህቦም ነዞም ኣፅሒፈዮም ዘለኹ። ኣስፋ ሃይለ ተስፋይ ንምንታይ የለን ኣስፋ? ኣነ ነዊሕ ሃይለ ተስፋይ ገይረ። ክፅዋዕካ ፀኒሐ እብለካ ክብል ፀኒሐ ይስማዕካ እንዳ እምበር። ወይ ቅሬታ ግበረለይ። ኣነ ዳ ጠጠው ኢለ እንደ ዝፅበ ዘለኹ። ላልምባ ካብ ቅድም፣ ካብ ቅድም። ሓርነት፣ ዳስ ሓርነት ኣለኹ። ላልምባ ኣለኻ፣ ወዲቐ። ዳስ ሓርነት ትበሃል ኣለኻ፣ ሃይለ ተስፋይ ኣለኹም። ስለዚ ሕጂ ሰለስቲኹም መጀመርያ ላልምባ ምቐፅል በጃኹም 5 ደቂቕ ሕጂ ኣይተንውሕዎ። እቲ ግዜ እውን ከደና እዩ ዘሎ ንካልኦት ዕድል ክንህብ ምእንቲ። ላልምባ። የቐንየለይ። ኣነ እኳ ይደግም እየ ዘለኹ እታ ሓሳበይ ሓደ እቶም ዘይተዛረቡ ዕድል ሃቡ። እወ። ነዞም ዘይተዛረቡ ዕድል ሃቡ። ሓሳበይ ስለ ዘይወዳእኩዋ እየ ማለት እዩ እምበር። እሞ ካላስ 2 ደቂቕ እሞ ክህበካ ዕድል ነቶም ካልኦት ክንህቦም። ናና ደሓን እታ ሓሙሽተ ሃበኒ እሞ ባዕለይ ከካውና። ኣነ 2 ደቂቃ እየን ዘለዋ፣ ኣነ ክልተ፣ ክልተ። ኦኬ፣ ኦኬ። ክቕፅል እየ። መጀመርያ ኣነ እቲ ሓሳብ ዘቕረብክዎ ነበርኩ ኣብቲ ኣስማት ናይ ስሙር ግንባር ዝብል ኣብ ዝሓለፈ ተመክሮናሲ ብዙሕ እዩ ኣስማት ወፂኡ ማለት እየ ኣነ። እቲ ስሙር ግንባር ኣይፀላእክዎን፣ እቲ ሃገራዊ ሓይሊ ንዲሞክራሲያዊ ለውጢ ዝብል ኣይፀላእክዎን፣ ግን መባኣሲ ሽም ኮይኑ ረኺበዮ ኣነ ዝብል ዘለኹ ማለት እዩ። ምክንያቱ ሲ ኣብ ኣስማት ክንበኣስ ሲ ዳርጋ 34 ዓመት ወዲእና ኣለና ማለት እዩ። እቲ ስም ኣይኮነን ወሳኒ። እቲ ታሪክ ተጋድሎ ሓርነት ኤርትራ ህዝባዊ ግንባር ኣብ 91 ኣብቂዐን እየን። እቲ ሃገራዊ ናፅነት ከዓ ኣረጋጊፀን እየን። እቲ ሕቶ ህዝቢ ሕቶ እዩ ደኣ እምበሪ ናይ ውድባት ሕቶ ኣይኮነን እዩ። እቲ ሕቶ ሃገር ከመይ ትመሓደር ብቅዋም ብሕጊ ኢልና ኢና ክንዛረብ ዝግባኣና ማለት እዩ። በስማት ኣውፂና ሲ ናተይ ተሓይሽ ናትካ ተሓይሽ ኢልና ሲ ኣብ ሕማቕ ኩነታት ስለ ደውደቐና እቲ ስማት ወሳንነት የብሉን ክብል ኢለ ተዛሪበ ማለት እዩ። ሕጂ እውን እንተኾነ ሕቶ ህዝባዊ ግንባር ዘይኮነ፣ ሕቶ ተጋድሎ ሓርነት ኤርትራ ዘይኮነ ሲ ሕቶ ህዝብን ሃገርን ኢና ንዛረብ ዘለና ማለት እዩ። ሕጂ እቲ ክኸውን ዘለዎ ኩለን እተን ታሪካውያን ውድባት ዓበይቲ ተባሂለን ዝፅዋዓ ተጋድሎ ሓርነት ኤርትራን ህዝባዊ ግንባርን እየን። ብድሕሪኡ ዝበቆለ ውድባት ግን ደሓን ከም ሻሙ ክንሓልፎ ንኽእል ማለት እዩ። ኣብቲ ታሪክ ከዓኒ ክልቲአን እየን ተሓተቲ። ከምቲ ቀይሲ ዘቕረብካዮ እቶም ኤሊት ብሓላፍነት ዝሕተትሉ እዮም ደኣ እምበር ህዝቢ ይኮነን ዝበልካዮ እዚኣ ቅንዕቲ እያ። ሕጂ እንታይ ንምባል እየ፣ እቲ ስም ኣነ ኣይፀልኦን እየ፣ ግን ተሰማሚዕካ ተውፅኦ ስም እዩ። ሕጂ እንታይ የድልየና ኣሎ? ሃገራዊ ዕርቅን ሃገራዊ ዋዕላን የድልየና ኣሎ። ኩለን ተን ውድባት ይኹና፣ ህዝቢ ይኹን፣ ማሕበራት ይኹና፣ ይቑማ እሞኒ ደሓር ነዚ ሕጂ ንጋብኦ ዘለና ዋዕላሲ እንታይ ስም ነውፅኣሉ ኢለን ከዓኒ ክዘያተያሉ ይኽእላ እየን ማለት እዩ። ስለዚ እንታይ ንምባል እየ ኣነ ዝዛረብ ዘለኹ፣ እቲ ኩሉ ክዝረብ ዝፀንሐ ታሪክናሲ ኣብ ሕማቕ እዩ ወዲቑና። ኣብ ኣስማት ክንፈላለ፣ ኣብ ዓሌት፣ ሃይማኖት፣ ወገን እንዳበልና ስለ ዝፀናሕና፣ እዚ ገዲፍና ሕጂ ግን ሓደ ንዓና ከማእክል ዝኽእል ሃገራዊ ባይቶ ኣቑምና፣ ስሙ ከዓኒ እታ ትወፅእ ኮሚሽን ነቲ ዋዕላ ተቀራርብ፣ ንሳ ባዕላ ተሰማሚዓስ ከምዚ ተበልና ይሓይሽ ኢላ ከዓ እንተመረፀት ዝሓሸ ድብል ርእይቶ ስለ ዘለኒ ደኣ እምበሪ ነቲ ንስኻ ዘቕረብካዮ ሓሳብ ንምቅዋም ኣይኮንኩን። ምክንያቱ እቲ ስም ከባእሰና ስለ ዝፀንሐ ሲ ካብኡ ንርሓቕ ማለት እየ። ወዲአ ኣለኹ። የቐንየለይ ኣስፋ። እተን ደቃይቕ ከዓ ንዝመፅእ ዘሎ ግዜ ሕዘለይ ኢኻ። ብዛዕባ ሕጂ ሃገራዊ ስሙር ግንባር ሽም ተዋሂቦ ኣሎ፣ ግን ኮንፈረንስ ክግበር ስለ ዝኾነ ነዚኦም ኩሎም ዝፅውዑ ኣብኡ ይወስንዎ እንታይ ዓይነት ሽም ንዕኦም ዝሰማምዖም። ዋላ ሓንቲ ፀገም የለን። ተረዲእኻኒ ዶ ሃይለ? ክፍቲ እያ ዘላ ማለት እዩ። ዝኾነ ኮይኑ ኣርባዕተ ሓሳብ እንድየን ቀሪበን ዘለዋ ሕጂ ሎም ፅሒፈየን ዘለኹ። ዝኾነ ኮይኑ ግን እዛ ናይ ቀይሲ ዝበላ ሕጂ ናይ ሓቂ ኣተዓራቂት መንገዲ እያ። እቲ ሕቶ እቲ ሕቶ ናይ ሽም ኣይኮነን፣ እንታይ ደኣ እቲ ሕቶ ሕቶ ናይ ተራኺብካ ብሓንሳብ ናይ ምውሳን እዩ ትበሃል ኣላ ማለት እዩ። So ናብቲ ሕጂ ሓርነት ኣለኻ ዲኻ? ዳስ ሓርነት ዝብል ኣለኹ ኣለኹ። ማይክሮፎን ናባኻ ፕሊስ። 5 ደቂቕ ወይ ሕቶ ወይ ርእይቶ ናባኻ ገድፋ። ክልቲኡ ዘለኒ ግን ብዝያዳ ኣነስ መጀመርያ እንታይ ይባል ክገብር ዘለኹ፣ መጀመርያ ፅቡቕ መዓልቲ እዚ ከምዚ ኢልና ተራኺብና ፅቡቕ እንታይ ይበሃል ክንገብር። ቴንክ ዩ ኣራሚት፣ ብጣዕሚ ዝምስገን እዩ። ስለዚ ኣነሲ ገዛ ርእሱ ሓደ ናተይ ርእይቶ ክህብ እሞ ንደሓረይ ሕቶ ከኣላ ናይ ቀደም ሕቶ እያ ግን ክምልሳ ዘይክምልሳ ከማን ናቱ ውሳነ እዩ ማለት እዩ። ሓንቲ እታ ኣነሲ ኣብ ናይ ትዕዝብቲ ክወስዶ ዘለኹ ኣብዚ ግዜ እዚ ከምኡ ባህርያቱ ክኸውን ይኽእል ወይ ከዓ ብኸመይ ከም ዝኾነ ኣይርዳእና። ኣብ ትዕዝብተይ ሓውና ቀይሲ ኣብቲ ፅቡቕ መግለፂታት ዝወሃበሉ ዝነበረ ከምዚ ንኣብነት ናይ ባሻይ ዝነበረ ኣቀራረብን ኣተዓራቕን ኣተሓባሓብን ዝኾነ እንታይ ይበሃላት ተደሪቡ ንዕኡ ሲ በዓል ብርሃነ ምህረቱ ከማን እንታይ ይበሃል ዝሃብዎ ነይሩ። ሕጂ ንዚታት ሲ ጥራሕ ኣብኡ ከለኹ ሓንቲ የብለይን ኢልካ ምሕላፍ ሲ ንዓና ሲ ከቀራርበና ኣይክእልን እዩ። ወላ ትንኣስ ትንኦስ ሲ ርእይትኡ ወይ ነቐፌትኡ ወይ ከዓ ኣተባብዒ ዝኾነ እንታይ ይበሃላት ክህብ ዘይምኽኣሉ ብጣዕሚ ሕርኽርኽ ኢሉና እዩ። ገና ኣብ ሓደ የለናን ማለት ኢና ዝብል ስምዒት ኣሕዲረ። እዚኣ ብክፋእ ኢለ ተበጊሱ ገለ የለኹን፣ ግን ከም ትዕዝብተይ ኣብ ብዙሓት ይኹን ገይሩ። ስለዚ ሲ ነዚ ሲ ክንቀራረብ ተዳ ኮይንናስ እሱ ከዓ ብወገኑ ዝብሎ ቁርተይ ክህበና ነይርዎ ዝብል እንታይ ይበሃል ኣላህኒ። It's not a big deal። ካሊእ ሕቶ ክሓቶ ዘለኹ ናይ ቀደም ናይ 1976 ዓመተ ምህረት ድሕሪ ምማት ናይ በዓል መን ኢኻ ትብሎም ናይ በዓል ኣማን ዓንዶም ገለመለ ምስ ተረሸኑ ኢዱ ሂቡ ኣብ እንታይ ይበሃል ኣውቶኖሚ ኣትዩ ነይሩ መንግስቱ። 26 ዝነጥብታታ ናይ ኣውቶኖሚ ዕድመ ገይሩ ነይሩ 1976። ኣብቲ ግዜ እቲ ከም ዝበሃል እታ ይበሃል እቲኣ እቲ ስምዕ ተገይሩ ብሸነኽ ህዝባዊ ግንባር ተሰማሚዖም ዝበሃል ነይሩ። ነዚኣ ከዓኒ ኣብ ገዛ ርእሱ ነብሲ ምሓር ብደንቢ ገይሩ ተንቲንዋ ነይሩ። ነብሲ ምሓር እዚ ወዲ ፊሊፖ ግርማይ ኪዳነ ኣብቲ ግዜ እቲ እዚኣ እታ እንታይ እታ ሽዑ ዝነበረት ኣብ ዓዲ ጥልያን ዝተገበረት ኣብ ስምምዕ ብኣ ታቤ ኣብዚ እዩ ብኢንተሊጀንስ ናይ እንታይ ይበሃል ምስ ተነገረ፣ ብኢንተሊጀንስ ናይ ሲርያ ምስ ተነገረ ሳቤ ኣብዛ ሰዓት እዚኣ እዩ እንታይ ይበሃል ዝኾነ ምስ ኢሳያስ ክበኣስ ክፈላለ ዝተግበአ። ስለዚ ክብሎ ደለሲ ብዛዕባ እዚ እንታይ ኣፍልጦ ነይርኩም እንክብል እየ። ብዛዕባ እዛ ናይዛ 76 ዝነበረት ሪጀናል ኣውቶኖሚ ተቐቢሎማ እዩ ዝብል፣ ተቐቢሎማ ተሰማሚዖም እዩ ዝብል ወዲ ፊሊፖ የለን ብሂወቱ ኣጋጣሚ። ስለዚ ኣብኡ ካብኡ ዝተበገሰ ወዲ ፊሊፖ እውን ሽዑ እዩ ገዲፍዎም። ንሱ እዩ ቀንዲ መስራቲ ኣብ ጥልያን ቅዲ ዘራኸቦም ንሱ እዩ። ግን ሽዑ እዩ ተስፋ ቆሪፁ ካብ ዝዛሕተለ ማለት እዩ። ናብቲ ጉዳይ ናብ ወዲ መን ኢኻ ትብሎ ወዲ ቫካሮ ድሕለፎ። ስለዚ ብዛዕባያስ እንታይ ካብቲ ላዕለ ፀፍሒ ከም ዝነበርካ ኣብ መጠን ሲ እንታይ ትፈልጥ ብዛዕባያ? ሳበሲ ኢሳያስ ሰጊግዎ ዘይኮነስ ባዕሉ እዩ ከይዱ እቲ ጉዳይ ዘይኮነ ነገር ምስ ተረኸበ። ኣብ ወዲአ ኣለኹ። ነዚኣ ተመሊስካለይ ተደለኻ ትምልሳ ኣይደለኻን ከዓኒ it's up to you። ኦኬ። ኣነ ብዙሕ ኣይዝከሮን እየ እቲ ነገር። ራስ ገዝ ገለመታት ዝበሃል ኣብ መወዳእታ ዝመፀ ነገር እዩ። እቲ ሓደገኛ ኣቀራርባ እዩ። ሳበ ክበሃል ከሎ ናቱ ምንስሓብን ገለመታትን ብሰንኪ እዚ ጉዳይ ኣይመስለንን። ናይ ኣረኣያ ፍልልይ እዩ ነይሩ። ኣኼባ ተገይሩ፣ ሓርኮትኮት ኢሎም ክልቲኦም ኣብ ሓደ ነጥቢ ክበፅሑ፣ ምክንያቱ ሓይሊ ስለ ዝነበሮ ኢሳያስ እዚ ሳበ መወዳእታ ኣይተቐበሎን። ሳበ ሓደ ግበሩ ምስ ተጋድሎ ሓርነት እንታይ ዶ ከምኡ ዓይነት ዘረባታት። ስለዚ ሲ ምስቲ ኩነታት ኣብቲ እዋን ዝነበረ ኣዛሚድካ ምርኣዩ ይመስለኒ፣ ፅቡቅ ይመስለኒ። ካልእ ናይ ራስ ገዝ ገለመታት ዝበሃል ሻዕብያ ተቐቢላቶ ዝተቐበለ ሰብ የለን። ወላ ከም ኣርእስቲ ተለዓለን ከማን ኣብቲ እዋን መን እሞ ክልዕሎ እዩ? ድሕሪ እቲ ኩሉ መስዋእቲ ዝተኸፈለ ብዛዕባ እዚ ከምዚ ዓይነት ኣርእስትታት ንክትዛረብ ገበን እዩ። ስለዚ ሲ ስቕ ኢልካ ሃለውለው ናይቲ ግዜ እዩ። ኦኬ፣ የቐንየልና ክቡር ሓው። ናብቲ ሓታት ንከይድ። ተስፋይ ሃይለ ወይ ከዓ ሃይለ ተስፋይ ኢኻ ትብሎ ማለት እዩ። ፀዊዕካ ዘለኻ ሽምካ ተስፋይ ሃይለ። መርሓባ ተስፋይ፣ ኣስፋ ሓወይ፣ ከመይ ውዒልኩም? ከመይ ኣለኹም? ደንጊኻኒ እኳ ቁሩብ ግን ደሓን ፀዊዐካ ነይረ የለን ኢልካኒ ግን ኣይሰማዕኩኻን። እንተኾነ ኮይኑ ከመይ ኣለኹም? ኣብዚ ግዜ እዚ ፅቡቅ ግዜ እዩ። ናይ ክርስትያን ናይ እስላም ፆም ብሓንሳብ ውዒሉ፣ ብሓንሳብ እውን ኣሎ እሞ ንእስላም የሕዋት ኤርትራውያን ረመዳን ከሪም፣ ኩሉ ዓመልቱም በኼር። ወንክርስትያን ከማን ሓደ ሰሙን ሓሊፉ ኣሎ። ብሩኽ ጾመ ኣርብዓ ይግበረልና። እሞ እንድዒ ከም ናተይ ኣረኣእያ እኳ ተወዲኡ እዩ ዝመስል እዚ ጉዳይና። ምኽንያቱ ጸሎትና ብሓንሳእ፣ ግብርና ብሓንሳእ ኮይኑ፣ እዚ ዓመት እዚ ተወዲኡ እዩ ዝመስል ክውድኣልና ኸኣ ተስፋ ንገብር። ሕጂ እንታይ ክብል ደልየ፣ ንእሽቶይ ብዙሕ ኣይዛረብን እየ። ኣብ ናይ ብርሃነ ምሕረቱ ጀሚርዎ፣ ገሊጹ እውን ቁሩብ እየ ክምልኣሉ ደልየ። እሱ እንታይ እዩ? ኣቱም ሰባት፣ ንሕና ኣብ ሽግር ኣለና፣ ባዕልሃና። እቲ ህዝቢ ይርሳዕ ኣሎ። እቲ ህዝቢ ተረሲዑ። ኣብ ኤርትራ ህዝቢ ቁሩብ ሓይሊ ዝነበሮ ወይ ዘርኢ ዝነበረ መዓስ እዩ? ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን ስምረት ክብላ ከለዋ፣ ሽዑ እቲ ህዝቢ ሕተት ነይሩ። ድሕሪኡ ግን ተረሲዑ። ሕጂ ህዝባውያን ማሕበራት ይቋቋማ ኣለዋ። ከምዚ ሕጂ ደለናዮ መኣዲ ዘተ፣ ሒዋር ወዘተ። ሕጂ መኣዲ ዘተ 4 ዓመት ገይሩ ኩሉ ሻዕ ሰንበት እንዳተኣከበ ድኾነ ኮይኑ ሕጂ ኣብ ኮሚሽን በፂሑ ኣሎ። እንደገና ንህዝቢ ኣብ ዓለም ዘለዉ ኣብ ፌርማ በፂሑ ኣሎ። ንፈልጥ ኢና ኩልና ማለት እዩ። ሕጂ ስለምንታይ ኢና እቲ ሓደ፣ እቲ ሓደ፣ እቲ ሓደ ውድባት ኣብ 20፣ 30፣ 40 በፂሐን። ሕጂ እዚ ከዓ ከምኡ ድዩ ክኸይድ? ከምኡ ድዩ ክኸይድ? ሕጂ እጃ ሰለስተ፣ ኣርባዕተ ስጋዕ ሓሙሽተ በፂሑ ኣሎ መስለኒ። ሓደ ዓይነት ዓላማ። እንታይ እዩ ደየቀራርበና ዘሎ? እንታይ እዩ ሽግርና? ብርግፅ ገረብ ብሓኽላ እቲ ናይ ኢሳያስ መንገዲ እዩ። ኣብ ውሽጥና እንዳኣተወ እንድዩ እዚ ኩሉ ዝገብረልና ዘሎ። ስለዚ ቀይሲ ሓወይ እንታይ ይመስለካ? እዚ መኣዲ ዘተ ኣብ ኮሚሽን በፂሑ ኣሎ። ሕጂ ኩለን ተን ማሕበራት ስለምንታይ ኣብታ ኮሚሽን ደይኣትዋ? ውዱእ ነገር፣ ፌርማ ዝተጀመረሉ ነገር ስለ ዝኾነ ብምንታይ ይጠቓለል መስለካ? የቐንየለይ። ኣነ እኳ ኣይተረዳእትን እዚኣ ኮሚሽን። ኮሚሽን፣ ደሓን ቁርብ ስታይ ደ ይብለካ። መኣዲ ዘተ ልክዕ ከምዚ ማለት እዩ፣ ከም ሕዋር ማለት እዩ። ሕጂ ኣብ 4 ዓመት ብዙሕ ክስታይ እንዳገበረ ፀኒሑ፣ ሕጂ ኣብ ኮሚሽን በፂሑ ኣሎ። እቲ ኮሚሽን እንታይ ክገብር እዩ? ባይቶ ክእውጅ ማለት እዩ። ኣብ ባይቶ ከብፅሕ እቲ ኮሚሽን እውን። እታ መኣዲ ዘተ ኮሚሽን ኣሳላጢት ትበሃል፣ ማእኸላዊ ሽማግለ ገይሩ 4 ዓመት ከይድ ፀኒሑ ማለት እዩ። እሱ ከዓ ካልኦት ማሕበራት ወሲኹ ኮሚሽን ኣቑሙ ኣሎ። ሕጂ ኣነ ፈሪመ፣ ሕጂ ዝበዝሕ ሰብ ብዙሕ እውን ፈሪሙ ኣሎ፣ ናብ ጉባኤ ንክበፅሕ ማለት እዩ። ስለዚ እዚ ተወደአ ነገር ናይ ክስቶ ናይ ክስቶ ከይተባህለ ናይ ሰባት ኣይኮነን። ንምንታይ ደይ ንጥቀመሉ? ውዱእ ስለ ዝኾነ ኣብ ጉባኤ ክበፅሕ ኮሚሽን ኣቑሙ ኣሎ እሞ እታ ኮሚሽን ኩላህና ደይ ንጥቀመላ? ሸሽማግለን ሰዲደን ድየን ከመይ ደይ ንዘራረበላ ኣብዚ ከም ማለት እየ። የቐንየለይ። ምናልባት ኣብዚ ኮንፈረንስ ዝበሃል ዘሎ ይለዓል ይኸውን እዚ ሕቶ፣ ናቶም ርእይቶ ይሃብሉ። ማለት ሲ ከክንዲ ሓድሽ ስሙር ሃገራዊ ግንባር ምስራት ከምዚ ተቐሪቡ ኣሎ ከቕርቡ ይኽእሉ እዮም ኣብቲ እዋን እቲ። ሕቶስ ቨሪ ቴክኒካል ኣነ ኮይኑ ይረኣየኒ። ጥራይ ከመይ ገይሮም ብሓደ ነዚ ዓለም ክቐርብዎ፣ that's very important። እዚኣ እቲኣ መሰረታዊት ሕቶ። ካልእ እንታይ ክብል ይደሊ፣ እቲ ስትራቴጂ ብናተይ ንእሽተይ ሓንቲ ክውስኸላ። ሓንሳብ ተስፋይ፣ ተስፋይ ኣወዳእዮ። ሃገራዊ ሓይሊ ንምቋም ወዲየ፣ ሓደ ሃገራዊ ሓይሊ ንምቋም። ሓደ ሃገራዊ ውድብ ወይ ግንባር ምቋም እኳ ስለ ዝተፈተነ ኩሉ ኣብ ዕፁው መገዲ እዩ በፂሑ። ግን ናተን ኢንደፐንደንት ተሓልዩ፣ ናተን ናፅነት ተሓልዩ ኣብቲ ውሽጢ እቲ ግንባር ከም ዝሰርሑ ምግባር። እዚኣ ናይ መወዳእታ ኮምፕሮማይዝ ዝመፀት ምናልባት ትሰርሕ ትኸውን ዝብል ኣረኣእያ እዩ። ግን ኣነ ከም ዝመስለኒ እቲ ስትራቴጂያዊ ጠማምታ፣ ናትና ስትራቴጂያዊ ጠማምታ እንተተጠርነፈ እዚ ደገ ዘሎ ብዝኾነ መልክዕ ኩሉ እቲ ሓይሊ ንውሽጢ ክኸውን ኣለዎ። ህዝቢ ኣብ ውሽጢ ተረሲዑ፣ ከምቲ ዝበልካዮ ሰራዊት እውን ተረሲዑ። መን እዩ ዝግስግስ ዘሎ ብውሽጢ ሰራዊት? ወላ ሓደ። ኣለና ገለመታት ይበሃል፣ እሱ ኢልካ ዘረባ እዩ። ስለዚ እቲ ሕቶ እቲ ስትራቴጂ እዩ። እዚኦም እንተተጠርነፉ ብዝኾነ መልክዕ፣ መልክዕ ግንባር፣ መልክዕ ገለመለ ዝበሃል ከምዚ PLO ናይ ፓለስታይን ዓይነት እንተ እቲኣ ቀዳመይቲ ስጉምቲ ትወስድ፣ ግን እቲ ሓይሊ ብምሉኡ ድሕሪ ሕጂ ክዕየ ዝግብኦ ውሽጢ እዩ። ስለዚ ኣብ መወዳእታ እቲኣ ጌም ክንብላ እንተኾንና ኣብ ውሽጢ እያ ትውዳእ እምበር ኣብ ደገ ኣይኮነትን ትውዳእ። That's the point. የቐንየልና፣ የቐንየልና ክቡር ኣሕመድ። ስለዚ እታ ነገር ሲ እታ ሓሲባ እታ ስሙር ግንባር ትብል ዕፅውቲ ማዕፆ ኣይኮነትን፣ ኣብ ዘተ እያ ዘላ። ስለዚ ምናልባት ኣብ ራኸብና ኩላና እቲ ናይ ኩላና ሓሳብ ኣብ ሓደ መፅእ ይኸውን እያ ዝብል ዘላ። ስለዚ ተስፋይ ከማኡ ውሰዳ እታ ጉዳይ። እታ ስትራቴጂ ከዓ፣ እታ ስትራቴጂ እቲ ስራሕ ስለምንታይ እዩ ከምኡ ዝግበር ዘሎ? ሜን ፖይንት እዚ ኩሉ ዝግበር ዘሎ ምእንቲ እዚኦም ሓድነት ጌርና ኢና ውሕዳ ጌርና ኢና ዘይኮነስ እዚ ዓቕሚ እዚ ኩሉ ንውሽጢ ከም ዝኸውን ምግባር እዩ። ለውጢ ተመክሮ ስለ ዝተምሃርና። ፅቡቅ ኣለኻ። ኦኬ፣ ዝኾነ ኮይኑ ንተስፋይ ክሕግዞ ኢለ እታ ጉዳይ ኣብ ምቅራብ ኢና እምበር ኣብ ምብታን ኣይኮና ንኸይድ ዘለና እየ ክብሎ ደልየ። እቲ ሓሳብ እናፀበበ እዩ ዝኸይድ ዘሎ። ስለዚ ዕፁው ማዕፆ የለን፣ ክፉት እዩ ኩሉ። እምበኣር እታ ማይክሮፎን መን ይኸውን ሕጂ? መብራህቱ። ንመብራህቱ፣ መብራህቱ ኣለኻ ዶ? እወ፣ ኣለኹ። እሺ፣ የቐንየል። ማይክሮፎን ኩር ሓው፣ 5 ደቂቕ ኣለዋኻ፣ ከም ድላይካ ወይ ሕቶ ወይ ርእይቶ። ኦኬ፣ ደሓን፣ ነዊሕና ጸቢና ግዳስ ሓላፍነት ናትካ ንዓብን ንሕና በብናህና ጥራይ ኢና ንሪኦ ዘለና፣ ምንም ኣይኮነን። እቲ ኣነ ሓደ መጀመርያ ንቀይሲ ብጣዕሚ ዓቢ ኣኽብሮት ኣለኒ። ከምዚ ጌርካ ናብ ህዝብኻ ናብ ኣሕዋትካ ምምጻእ፣ ሓሳብካ ዘለካን ነቲ ዝነበረካን ምግላጽ ካብኡ ዝዓቢ ነገር የለን። እቶም ካልኦት እውን ኮኮም እናበሉ ክመፁ ንክንጠራነፍ እምበር ነንሕድሕድና ጎኒ ጎኒ ሕቆና ክንወሃብ ማለት ኣይኮነን። ዝሓለፍናዮ ይኣክል። ሕጂ እቲ ቀንዲ ዘበለና ኣነ እንታይ እዩ? እቲ ቀንዲ መካትዒ ኮይኑ ዘሎ መእከቢናን ሃገራዊ ጉዳይ እዩ። እዛ ዓድናስ ናበይ ተብል ኣላ? ስጋዕ ሕጂ ተጸቢና፣ ስጋዕ መዓስ ኢና ኸ ከምዚ ክንርኢ? ሓደ ሰብ ምስ መተ ዶ ትመልሶ ኢኻ? ግዳ እቲ ናይ ሞት ሃዋህው ኣብ ኤርትራ ይረአ ኣሎ። ህዝቢ ኤርትራ ድማ ብተፈላለየ ምኽንያት ፋሕ ኢልና ኣለና ኩላህና። ክልተ ዝሓዘ፣ ሰለስተ ዝሓዘ፣ 20 ዝሓዘ፣ 40 ዝሓዘ፣ ኩሉ ጉጅለ ጉጅለ ኮይኑ፣ ቁሸታት ኮይኑ፣ ሓንቲ ሃገር እትብል ተስምዕ ዘይብሉ ኮይኑ ኣሎ። ዋላ ብኣፍና ንበል እምበር፣ ከከም ተጫሪብናዮ ዘለና ሃገር ከስምዕ ኣይክእልን እዩ። ሃገር ክትከል ኣይክእልን እዩ። ብሃይማኖታ ይኹን፣ ብዞና ይኹን፣ ብዝኾነ ይኹን። ንሕና ከምታ መጀመርያ ንኢትዮጵያ ነቲ ዝገበሮ መጎጥቲ ምፅራር ኢልና ሃገራዊ ቃልሲ ዝጀመርናዮ፣ ሕጂ እውን ሓደ ህዝቢ ንሓንቲ ሃገር ስለ ዝኾንና፣ ንኹላህና ዝጥርንፍ ናይ ሓባር ተኣኪብካ ተዛቲኻ መሪሕነት መሪፅካ ነቲ ኣብ ውሽጢ ዘሎ ከመይ ጌርካ ሓይሉ ተደልድሎ፣ በዝማ ከመይ ጌርካ ሓይሉ ትፍንቅሎ ብዲፕሎማሲ። ነዚ ንክንገብር እዚ ስሙር ግንባር ዶ ደረግ ዝበሃል እዚ ሓሊፍናሉ እንዲና፣ ተማዊትናሉ መሲልና ንመጀመርያ ክንደይ ዕሽና ስቕ ኢልና ንኽተሎ ነርና። እቶም ሰብ ግደ ግዳ ድላዮም ናብ ድላዮም ይኸዱ ነይሮም። መን ኢኹም ዝብሎም ከማን ኣይነበሩን። መሊሶም እውን ኣጣፊኦምና። እምበር ክንወፅእ ከለና ኩላህና ምእንቲ ኤርትራ ኢልና ኢና ወፂና። ዋላ ኣብ ህዝባዊ ግንባር ይኹን ዋላ ኣብ ጀብሃ ይኹን። ግዳ ኣብቲ ዝፀንሓና ካልእ ነገር ስለ ዝኾነ ናብ ካልእ ማብደይ ዘለና ወዲቕና። ሕጂ ከማን ብሓደ ስም ምእንቲ ኤርትራ ኩሉ ኤርትራዊ ነዚ ዘሎ ስርዓት ንምቕያር ልቃለስ ኣብ ሓደ ይተኣከብ ምባል ዘይሓይሽ ካብ ስሙር ግንባር ዶ ስሙር ግንባር፣ ስሙር ግንባር ተፈቲኑ እንድዩ። ካብ ክልተ ውድብ ዝሓይሽ ዶ ነይሩ እዩ ስሙር ግንባር ምግባር? እምባይ ዶ ሕጂ ኣሽሓት በፂሕኻ? ኣየናይ ሓሳብ እዩ? ኣየናይ እዩ ክሰምር ከ? ግዳ ሕጂ ኣነ እዛ ዝብላ ዘለኹ ንዓኣ ንቃለስ ናብ ሓደ ሃገራዊ ሓይሊ ንምቋም ኢልና ብዝኾነ ይኹን ሽም ብሓደ ሃገራዊ ሓይሊ ንጥርንፍ ብከምኡ ክግበር ከም ዘለዎ ንስኻማ ምስቲ ዘለካ ዓቕምን ተፈላጦን ከምኡ ጌርካ እንተጎስገስካሉ ምስዚ ሒዝካዮ ዘለኻ ቀሊል ኣይኮነን። ኣባኻማ ብዙሕ ተስፋ ንገብር፣ ካልኦት እውን ከምኡ ክሕወሱኻ። እዚ የቐንየለይ። ኦኬ፣ የቐንየልና ክቡር ሓው። ኣብዚ ትብሎ ኣለካ ድዩ ኣሕመድ? የብለይን። ኦኬ፣ እምበኣር ናብቲ ብድሕሪኡ ዘሎ ምናልባት እዚኣ የብለይን ምባልሲ ኣይተፈተወትን፣ ግን ሓቂ ምዝራብ ሓደ ሓደ ግዜ ሕርበተካ እዩ። እንታይ እሞ ክትብል ኢኻ? ኦኬ። ኣስፍሃ፣ ንሕዝ ዘለና ንሓውና ኣልቀይሲ ኣብ መወዳእታ ተኸድና ይሓይሽ መስለኒ። እወ፣ እዞም ተሪፎም ኣለዉ፣ ክልተ ሰለስተ ክኾኑ እሞ ንብዓቶም ዕድል ክህቦም ድሕሪኡ ክንዓፅዋ። ሓደ ደቂቕ ሃቦም፣ ሰዓት ሓሊፉ እኮ፣ 3:30 ኮይኑ። ደይምሃብ ሓይሽ። ድግማ እዮም ዝደግሙ ዘለዉ እዮም መብዛሕትኦም። ዶክተር፣ ቀሪብና እኮ ኢና ክንውድእ፣ ንእሽተይ ዓቕሊ እያ። ዶክተር ታዲዮስ ተስፉ፣ ናባኻ ማይክሮፎን ክቡር ሓው። ታዲዮስ ተሪቡ ነይሩ። ሳምሶን እንዲ ዘሎ ሕጂ መስለኒ። እቲ ሳምሶን። ዶክተር ታዲዮስ ቅድሚኡ ኣሎ። ዶክተር ታዲዮስ ኣይፅሕፎም እየ ዘለኹ ኣሕዋት። ጽሕፎም ስለ ዘለኹ ኢዶም ሓፍ ከብሉ ከለዉ እቲ መስርዕ ሒዘ ኣለኹ ኣብ ኢደይ። ታዲዮስ ኣይለዓለን። ኦኬ። ኣልዒሉ ነይሩ። እንታይ ኮንኩም ትካትዑ? ኣነ እንደ ጽሕፎ ዘለኹ። ወላ ንስኻትኩም ትጽሕፎ ዘለኹም። ዝኾነ ኮይኑ ደሓን፣ ሓንሳብ ስለ ዘይበለ ሕጂ ናብ ሳምሶን ክሓልፍ እየ እምበኣረይ። ኦኬ። ሳምሶን ናባኻ ማይክሮ። እዛ ሳምሶን ሒዘ ዘለኹ ኣነ ተኽለ መለኪን ይበሃል። ሕጂ ተኽለ መለኪን፣ እንኳዕ ደሓን መጻኻ ክቡር ሓው። ብኮምፒውተር ኣቱ ኣለኹ ሕጂ ግን። ኦኬ። ኣነሲ ሓጻር፣ ብዙሕ ስታይ እውን ኣይኮነን። ሰላም ሰላም ቀይሲ መጀመርያ። መርሓባ መርሓባ። ምስ ቀይሲ ሲ ኣብ ሓንቲ ንሓድነት ትጽውዕ ሽማግለ ብሓንሳብ ኮይንና ሰሪሕና ኢና። ክዕዘቦ ከለኹ ድማ ልክዕ ከምቲ ኣነ ሓድሽ ከለኹ ኣብ ጀብሃ ክኣቱ ከለኹ ዝነበርክዎ ናቱ መንፈስ ሓደ ኮይኑ ስምዓኒ ነይሩ። ኤኒወይ ጀሚርና ሲ ኣብ ሓደ ሓድነት ንምብጻሕ መጀመርያ በተን ማስ ኦርጋናይዜሽንስ ናይ ጀብሃን ናይ ሻዕብያን ኮይንና ማለት እዩ። በዓል ግርማይ ነጋሽ ፕሮፌሰር ነበርዎ፣ በዓል ሃይለኣብ ዓንዱ ብሸነኽ ጀብሃ፣ ኣነ በቲ ሸነኽ ድማ በዓል ዶክተር ኣማኑኤል ምሕረተኣብ ነይሮም ማለት እዩ። ከድና ነዘን ኩለን ማስ ኦርጋናይዜሽንስ ረኺብና፣ ደሓር ኣብ ፖለቲካዊ ውድባት ክንሰግር እናበልና ከለና ፈሪሳ እታ ማሕበር። እሞ ኩሉ ግዜ ስለምንታይ ከም ዝፈረሰት እንታይ ሽሙ ገብረኒ ስለ ዝነበረ፣ እዚኣ ምናልባት ጽቡቕ ጀሚራ ዝነበረት ሲ ብምንታይ ፈሪሳ፣ ገለ ትሕግዘኒ እንተደሊኻ ኢለ። ዝተረፈ ኩሉ ምስ ተወደአ ስለ ዝመጻእኩ እንታይ ከም ተዛረብካ ከማን ኣይሰማዕኩን። ስለዚ ዝሓቶ ሓቶ ሓድሽ የለን። እቲ ናይ ሓድነት መንፈስ መደብ ዝኣመሰለ ግን ኩሉ ግዜ ጽቡቕ እዩ። ብመን ይብገስ ብዘየገድስ ክዕወት ጥራሕ እየ ዝደሊ። የቐንየለይ። የቐንየልና ክቡር ሓው ተኽለ መለኪን። እሞ ናባኻ ገለ ትብሎ ኣለካ ድምፂ ኣሕመድ? እንታይ እሞ ክንብል፣ ክንደይ ፈተነ ዘይተገበረ፣ ክንደይ ፈተነ ዘይተገበረ። ናትና ቀደር ይበሃል ብዓረብ፣ ናትና ዕድል እዩ። ግን ሕጅስ ዳርጋ ህዝቢ ተማሂራ ድሕሪ እዚ ኩሉ ንሪኦ ዘለና ዲዛስተር ሲ ቁሩብ ንልብም ንኸውን እንሻኣላህ። እምበር ክንደይ ፈተነ ዘይተገበረ። ሕቶ ናይ ኣረኣእያታት ኣሎ፣ ናይ ሰባት ጠባያት፣ ናይ ሕርኽርኻት፣ ናይቲ ገድሊ፣ ብዙሕ ብዙሕ ምኽንያታት ኣሎ። ሶ እዝን እዝን ክትብሎ ኣይትኽእልን ኢኻ፣ ግን ከም ተመክሮስ ሓሊፉ። እቲ ቀንዲ ዝድለ ዘሎ ተማሂርና ዲና ኣይተማሃርናን። ምኽንያቱስ ህዝቢ ይጠፍእ ኣሎ ያ ጀማዓት ኣልኸይር፣ ቀሊል ነገር ኣይኮነን። ኦኬ። ኦኬ፣ የቐንየልና። እሞ ሕጂ ናይ መጨረሻ ብድሕሪኡ ክንዓጹ ኢና። ሓደ ባሻይ ኣለኻ መጀመርያ፣ ድሓር ብድሕሪኡ እስማዒል፣ ብድሕሪኡ ክንዓጹ ኢና። ክቡራት ኣሕዋት፣ ሓንቲ ይኣኽለና። 3 ሰዓት ሙሉእ ከማን ዓቕሊ ገይሩ ምሳና ኣምሲሉ። ምሽ እታ ዕድል ንዓይ ክትወሃበኒ ነይርዋ ኢለ እየ ሓፍ ኣቢለ ነይረ፣ ኣስፋ። ወሓት ጸዊዕካ ነይረ እንዴ መለስካለይ? ኖ፣ ንተኽለ ንሳምሶን ከተሕልፎ ስለ ዘለኻ ትም ኢለ። ኣነ ክሕልፎ ይደለኹ ጸዊዕካ እምበር ቂሙ። ኖ ኖ፣ እሰምዓካ ኣለኹ ኣነ ላኪን ሕራይ ሕራይ በል። ኦኬ፣ ማይክሮፎን ናባኻ። ያ በስ ብሓፂር ኣነ ሓደ ነገር ኣሎ፣ ተደጋጋሚ ዘረባ ድመፅእ መኣረምታ ክገብረሉ ዝደሊ። እንታይ እዩ እቲ ጉዳይ? ሓደ ብታሪክ ዝመፀ ነገር ውድብ ድዩ፣ ኦርጋናይዜሽን ድዩ፣ ትካላት ድዩ፣ ስቕ ኢሉ ዝጠፍእ ነገር የሎን። እዚ ኩሉ ኣብ ዓለም ዘሎ ውድባት ዝሰርሕ ዓበይቲ ውድባት ብታሪክ ዝመፀ እዩ። ገሊኡ ልዕሊ 150 ዕድመ ዘለዎ እዩ። ኣንሕና ኤርትራውያን ድማ ምእንቲ ኣብዛ ግዜ እዚኣ ኢሳያስ ስለ ደሽክዓና እሞ ናብ እቲ ህዝባዊ ግንባር ዝበሃል ነበረ ውድብ ናብ ዲክታተርሺፕ ስለ ዝቐየሮ ንዕኡ ርኢና ኣንሕና እቲ ታሪኽናን እቲ ውድባትናን እቲ ጅግንነትናን ክንርስዖ ኣይግባእን እዩ። ኢንፋክት ኣነ እዚ ህዝባዊ ግንባርን ጀብሃን ዝበሃል ብድሕሪ ምውዳቕ ናይዚ ዲክታቶራዊ ስርዓት ከማን ንብዙሕ ዓመታት ክቕጽል ምዃኑ ይፈልጥ እየ። ከምኡ እዩ ዝረኣየኒ። ምኽንያቱ ኣብ ታሪክ ናይ ካልኦት ተመርኪስና እንድሕር ርኢናዮ እቲ ጉዳይ ከማን። ዳሕራይ ኣነ ካብ ተጋድሎ ሓርነት ኤርትራ ስለ ዝወፀኹሲ ጀብሃ ዝበሃል ፈፂማ እያ ብ91 ወዲኣ እያ፣ ካብኡ ንንየ የሎን። እንድሕር ከምኡ ኮይኑ ጀብሃ ደኣ እሞ ብ81 እንድያ ወዲኣ። ግን እዚ ተጋድሎ ሓርነት ኤርትራ ዝበሃል ስጋብ ሕጂ መበል 11 ኮንግረስ ወይ ድማ ጉባኤ ዝገበረ እዩ። ስለዚ ቀፃልነት ናቱ ኣሎ። እንድሕር እስኻ ዘየለኻ ኮይንካ እዚ ሓደ ነገር እዩ። እስኻ ኣነ ኣለኹ ሽመይ ስለ ዝቐየርኩ እሞ ትማሊ ጀብሃ ነይረ ትማሊ ሻዕብያ ነበርኩ፣ ግን ሻዕብያን ጀብሃን ዝበሃል ኣይክህሉን እዩ ብሕጂ እንድሕር ኢልካኒ፣ ላኪን እዚ ተኣማንነት። ስለዚ በጃኹም ንርእስኹም ተደናጊርኩም ንህዝቢ ነዚ መንእሰይ ኣይተደናግሩልና። ኢንኬስ ክንገብሮ ዘለና ንሕና ሓድሽ እንታይ ሽሙ እንድሕር ኣለና ኮይኑ ሓሳባት፣ ኣቱም ሰባት ብከምዚኣን ከምዚኣን ጌርና ደይ ንራኸብ እምበር እስኻ ጠፊእኻ ኢኻ፣ ሳወሪድካ ኢኻ፣ እስኻ ደይብካ ኢኻ ዝበሃል ነገር የሎን። ፕሊስ የቐንየለይ። ኦኬ፣ የቐንየልና። ምናልባት ኣሕመድ እንታይ ትብል? ሓጃ ቀሪባ። ኣልምህም ኣነ ናይ ንቕሓት ኮይኑ ይረኣየኒ እቲ ኩሉ ጉዳይ ምስኡ ታሪክ ናይ ውልቀ ሰባት ዝተኣሳሰረ። ኣነ ሕጅስ ታሪክ ኣለኒ ብሻዕብያ፣ ብፆት ኣለዉ ዝተሰውኡ፣ ብዙሕ ነገራት ኣሎ ከምኡ ዓይነት እንታሽም ዝገር። ግን እቲ ጉዳይ ንሱ ኣይኮነን። ኣክቹዋሊ ንሕና ምእንቲ ህዝቢ ኢና ወፂና። እቲ ቀንዲ ክንጥምቶን ንሓስቦን ዝግባኣና ህዝብን ሃገርን እዩ። ኦኬ፣ እዚ ፓርት ናይቲ ታሪክ ናትና እዩ። ስለዚ ሲ ቁሩብተይ ለቢምና ነቂሕና ንርሑቕ ጠሚትና ንሱ እዩ ዘዋፅኣና እምበር ስቕ ኢልና ኣብቲ ናይ ታሪክ ከርተት ክንብል ተኾንናስ ኣኺሉና ማለት እዩ፣ ኣሪግና። ኦኬ ኣስፋ። ኦኬ፣ ሶ የቐንየልና ክቡር ሓው ኣሕመድ። መጨረሻ ንክልተ ሰባት ክንህብ ኢና፣ ብድሕሪኡ ክንዓፅዋ ኢና እዛ ጉዳይ። እስማዒል መጀመርያ ባሻይ ኣለካ፣ ብድሕሪ እስማዒል። ኣስፋ ንዶክተር ንፕሮፌሰር ብርሃነ ቁሩብ በዲልካዮ ኣለኻ። ባሻይ ማይክሮፎን ሓዛ እሞ ብድሕሪኡ እስማዒል። ኦኬ፣ ኣነ ሕጂ ካልእ ብዙሕ ብዙሕ ዲስካሽን ዘድልዮ ነገራት፣ ዲቤታብል ዝኾነ ነገራት ብዙሕ እንድዩ ዝዝረብ ዘሎ። ሕጂ ብሓደ መዓልቲ ክንውድኦ ኢልና ኣይንሕሰብ፣ ቀሊል ኣይኮነን። እቲ ፖዚቲቭ ኣዋህሊልናዮ ዘለና ነገራት ግን ክንርስዖ የብልና። ብዙሕ ነገራት ኣዋህሊልና ኣለና። ሓደ ከምቲ ዓንተወይ ዝበልክዎ ከምዚ ኢልና ክንካታዕ ኣብ ክልተ ዲያሜትሪካሊ ኦፖዚት ዝኾነ ኣረኣእያ ዝነበራ ውድባት ክንበቅዕ ከለና እዚ ቢግ ኣቺቭመንት እዩ፣ ዓቢ ኣቺቭመንት። ስለዚ ነቲ ክረዲት ረኺብናዮ ዘለና ውህላለ ክንምዝግቦ ኣለና። ሂስትሪ ድማ ኣገዳሲ እዩ። ኣገዳሲ ክኸውን ከሎ ግን ነቲ ኮንቴን ጌርካዮ ትኸይድ ነገራት ተማሊእካዮ ትኸይድ ትወስዶ፣ ነቲ ክተርፍ ዘለዎ ነገራት ከዓ ተትርፎ ከም ትምህርቲ፣ ዋላ ኔጋቲቭ ይኹን ከም ትምህርቲ ትጥቀመሉ፣ ከምዚ ኣልቀይሲ ዝብሎ ዝነበረ ማለት እዩ። ክትርስዖ ዘይኮነስ ንምንታይ ድዩ ላይብረሪታት ኩሉ ኣርካይቭስ ዝግበር ገለ ዝግበር ንምንታይ? ሪፈር ምእንቲ ክትገብር እኮ እዩ። ካበይ ተበጊስካ ናበይ በፂሕካ ምእንቲ ክትፈልጥ እዩ። ስለዚ እቲ ትማልኦ ሕጂ ግን ንሕና ንማልኦ ነገራት ኣሎ። ካብ ክልቲኡ ውድባት ንማልኦ ነገራት ንቕድሚት ኣሎ፣ ንገድፎ ነገራት ኣሎ፣ ከም መዝገብ ንሪፈረንስ ዝኾነና ነገራት ኣሎ ማለት እዩ። በዚ መንገዲ እዚ ክንከይድ ኢና። ካልኣይ ነገር ተሪፉ እዩ ጀብሃን ሻዕብያን ዝበሃል። ተተርፍ ደኣ ተፈላለና ፋሕ ብትን ኢልና ነናትና ስትራተጂ ሒዝና ንኸይድ ኣለና። ሕጂ እቲ ባክግራውንድ እኮ ምሳና ስለ ዘሎ እኮ እዩ። ንሱ እኮ እዩ ደዛርበና ዘሎ። ሕጂ ተሓዋዊስና ንቕድሚት ከምዚ ኢልና ክንካታዕ ምጅማርና ሲ ዓቢ ስጉምቲ ንቕድሚት እዩ ዘብለና ዘሎ እኮ። ካብቲ ዝነበርናዮ ዘኪርና ክንሪኦ ከለና ብመንፅር ናቱ ሲ ኣበይ ከም ዘለና ይሕብረና ስለ ዘሎ እኮ እዩ። ስለዚ እዚ ጀብሃ ሻዕብያ ተሪፉ እዩ ጠፊኡ እዩ ዝበሃል ነገር ትኽክል ኣይኮነን። እቲ ባክግራውንድ ይሰርሕ ስለ ዘሎ ንሱ እውን ሕጂ ይፈላልየና ኣሎ። ሓደ ለበዋ እዩ እዚ ማለት እዩ። ካልኣይ ለበዋ እንታይ እዩ? ንሕና ነቲ ወድዕነት ክንሪኦ ኣለና፣ ኣበይ ከም ዘለና፣ ኣብ ምንታይ ሰዓታት ኣለና ሕጂ ክንፈልጥ፣ ብሃገራዊ ደረጃ፣ ብዞናዊ ደረጃ፣ ብዓለም ለኻዊ ደረጃ ክንዕቅኖ ኣለና ማለት እዩ። ዓለም ኣብ ምንታይ ትርከብ ኣላ? ዞባና ኣብ ምንታይ፣ ሚድል ኢስት ብፍላይን ንሕናን ኣፍሪቃን ኣብ ምንታይ ንርከብ ኣለና? ሃገርና ኤርትራ ካብ ምንታይ ትርከብ ኣላ? በብናቱ ፓርቲኩላሪቲስ እንዳምፃእና ክንፈልጦን ክንዛዝሞን ኣለ። እዚ ብዙሕ ግዜ ተኻትዕናሉ ኢና ብሓንሳብ ደኣ ከምዚ ኢልና ተዘራርብናሉ እምበር እዩ። ስለዚ ነዚ ነገር እዚ ርኢና ክንብል ከለና ንሕና ንበይንና ከም ተሃሰና ጌርና ክንወስዶ የብልና። ዓለም ልባ ጠፊእዋ ተጨኒቓ ስለ ዘላ፣ ጎረባብትና ካባና ንላዕሊ እውን ከፊእዎም ስለ ዘሎ፣ ንሕና ካብ ዓቕሙ ንላዕሊ እንድሕሪ ማሪርና ነብሰ ቅትለት ኢና ንፍጽም። ክንቃለስ ኣይክንክእልን ኢና። ስለዚ ዓቕሊ ክህልወና ኣለዎ። እዋእ፣ ንሕና ጥራሕ መዓስ ኮይንና ተጎዲእና ዘለና? እዚ ኩሉ ህዝቢ እኮ ተጎዲኡ እዩ ዘሎ። ናይ ሓባር ጥዕና ክንረክብ ሓባራዊ ፍታሕ ኣብ ዓለም እውን ክመጽእ ኣለዎ። ጎረባብትና እውን ምስ ጎረባብትና ንዓና ዝመስሉ ምስኦም ክንረዳዳእ ኣለና። ከምዚ ጌርና ኢና ሽግር ክንፈትሖ ዘለና ኢና። ነብስና እንድሕር ኣረጋጊእና ኢና ጥዕና ረኺብና ክንቃለስ ንኽእል እምበር፣ እንድሕር ነብስና ሃሲና that's it, finished ማለት እዩ። ዋላ ሓንቲ ከነገልግል ኣይንኽእል ኢና። ስለዚ ዓለም ለኻዊ ነገራት ንባዕሉ ካልእ ኮይኑ፣ ካልኣይ ነገር ንሕና ንሪኦ ዘለናን ዘይንሪኦ ዘለናን ቃልሲ ይካየድ ከም ዘሎ ክንፈልጥ ኣለና። ንሕና ጥራይ ተቃለስቲ ኮይኑ ይስምዓና ኣሎ። ኖ፣ ንሕና ዘይንሪኦም ተቃለስቲ ከዓ ክህልዉ ከም ዝኽእሉ ኣብ ግምት ከነእቱ ኣለና። ፅባሕ ንግሆ ሓደ ነገር ክመፅእ ይኽእል እዩ። ንሕና ዘይገመትናዮ ገሌና ዘይረኣናዮ ነገራት ንሕና ንዕኡ ተዳሊና ንጸንሕ ዶ ኣይንጸንሕን? ከመይ ጌርና ንሓደ ነገር ክመጽእ ከሎ ንድግፎ? ነቲ ንሕና ሳብስታንስ ዘለና፣ ዴሞክራቲክ ኣረኣእያ ዘለና፣ ዕድል ናይ ዘረባ ዘለና፣ ሕጂ ዋህሊልና ጸኒሕና ሲ ከመይ ጌርና ንዕኡ ንጽግዖ ነቲ ሓድሽ ነገር ክመጽእ ዝኽእል? ምኽንያቱ ፖሲቢሊቲስ መዓት እዮም ዘለዉ ክመጹ ዝኽእሉ ማለት እዩ። በዚ መንገዲ እዚ ኢና ክንከይድ ዘለና። ካልኣይ ነገር እዚ ንሕና ንዛረቦ ዘለና ዘይበጽሕ ኮይኑ ክርዳኣና የብሉን። እዛ ዓለም በጺሓቶ ዘላ ሎሚ ኣብ ኢድካ ኣብ ኢድና ኢና ታሪኽ ዓለም ነንብቦ ዘለና ማለት እዩ። ስለዚ ኣይበጽሕን እዩ ዘሎ ማለት ኣይኮነን። ይበጽሕ እዩ። ጥራሕ ንሕና ንእወዶ ነገር እንተልዩ ክንፈልጥ ኣለና። ንሱ እንታይ እዩ? ፖዚቲቭ ዝኾነ ነገር፣ ሃናጺ ዝኾነ ነገር፣ ኣጆኹም ዝብል፣ ዘተባብዕ ንህዝብና፣ ካብ ራዕዲ ናብ ትብዓት ዘሰጋግሮ መልእኽቲ፣ ዋላ ፋሕ ኢልና ከለና፣ ዋላ ኣይንስመር። ካልኣይ ነገር፣ እዚ ኩሉ 60፣ 70፣ 80 ውድባት ክሰምር ኢልኩም ኣይትጸበዩ። ንዑ እንድሕር ክንጽዕር ኮይንና፣ ዜሮ፣ ዋላ ክልተ ውድባት ከማን ክሰምራ ኣይክእላን እየን ማለት እዩ። እተን ክሰምራ ዝኽእላ እየን ክሰምራ ዝኽእላ። እቲ ክገብር ዝኽእል እዩ ክገብር ዝኽእል ዘሎ ማለት እዩ። በዚ ኢና ክንከይድ ዝግብኣና እምበሪ፣ እዚ ኩሉ በበይኑ ዓይነቱ ዘሎ ነገራት፣ ገሊኡ ንወያነ ጥምት፣ ገሊኡ ንህግደፍ ጥምት፣ ገሊኡ ንኣብይ ጥምት፣ ገሊኡ ንኣሜሪካ ጥምት፣ ገሊኡ ንብሪክስ ይኹንን፣ ገሊኡ ገለ ይብልሲ፣ እዚ ኩሉ ነገራት እዚ ኣብ ሓደ እንድሕሪ ኣምጺኻዮ፣ ኣክሰስ ነቶም ቀጠፍቲ ኣካላት ኢኻ ትህቦም ዘለኻ፣ ከም በዓል ኢሳያስ ዝኣመሰሉ፣ ከም ድላዮም ክኣትዉ ክርብሹኻ ትህቦም ኣለኻ። ሰለክቲቭሊ ሓያላት ዝኾኑ፣ ንፉዓት ዝኾኑ፣ ኣብ ልኡላውነቶም ጠጠው ዝብሉ ኣካላት፣ ነዚኦም ኢኻ ከተናዲ ዘለካ ማለት እዩ። ምእንቲ ንጹር ሜድያ ጌርካ፣ በቲ ዓለም ለኻዊ ሕጂ ተፈጢርዎ ዘሎ ቴክኖሎጂ፣ ከመይ ጌርካ መልእኽትኻ ናብ ህዝብኻ ተመሓላልፍ? ሕጂ ህዝብኻን ሰራዊትካን ዘለና ትካል፣ ከምቲ ኩሉ ግዜ ዝበሃል፣ እንታይ እዩ? ሓደ ወተሃደራዊ ትካል ኣሎ፣ ናትና እዩ። ናይ ኢሳያስ ኣይኮነን። ኢሳያስ ግን ዘሪዕዎ ኣሎ። ስለዚ ናትና ከም ምዃኑ፣ ናይ ኤርትራ ከም ምዃኑ ንሱ እዚ ዓይነት ትምህርቲ ክንህብ ክንበቅዕ ኣለና። ተለዓል ጎበዝ ክንብል ኣለና። ህዝቢ ድማ ካብ ራዕዲ ውፃእ ክንብሎ ኣለና። እዚ ክንገብሮ ንኽእል ኢና፣ ዋላ ሒደት ኮይንና። ዋላ ክልተ ውድባት ድየን፣ ሰለስተ ውድባት ድየን፣ ኣካዳምያ ተጠርኒፎም ምሁራት ኣካላት ድዮም ክገብርዎ ይኽእሉ እዮም። ስለዚ ንሓደ ርሑቕ ነገር ኣቺቭ ዘይገበርኩ ኢልካስ ነቲ ናይ ቀረባ ክትገብሮ ትኽእል ነገር ከተጥፍእ የብልካን። ከም ለበዋ እየ ደቕርቦ ዘለኹ ማለት እዩ። ጽቡቕ ኣለና። ዳሕራይ ከዓ ዶክተር ብርሃነ ድማ ባዕልኹም ዝጠለብኩሞ ነገር፣ እዚ ክልተ ደንበ ፋሕ ብትን ኣትይዎ ዘሎ ክልተ ውድባት ተሓእዶ ህዝባዊ ግንባር ዶ እንዳተባሃለ ዝግበር ዘሎ ከነቀራርቦ ኣለና ዝበልኩሞ ይፍጸም ኣሎ እንሀልኩም ሕጂ። ስለዚ ዝያዳ ዕድል ደኣ ንኣስፍሃ ክትብዎ ኣለኩም እምበር ኣብ ሓንቲ ደቂቕ ወዳኣያ ዝበሃል ዘረባ ከተምጽኡ የብልኩምን። ናትኩም ጠለብ እዩ እዚ። ንሱ እዩ ዝዕወት ዘሎ እናበልኩ ብኽብረት የቐንየለይ ብጾት። የቐንየልና ክቡር ሓው ባሻይ። እስማዒል ዋላስ ኣሕመድ ርእይቶ ኣለካ ኣብዚ? ጽቡቕቲ መደምደምታ ገይሩሉ ኣሎ ባሻይ። ኦኬ፣ እስማዒል ትህብሞኒ? ኣነ ሓንቲ ንእሽተይ ለበዋ እየ ክላቦ ደልየ። ኦኬ። ዓባይ ነገር እዩ ሎሚ ምሸት ዝረኣኽዋ። እንታይ ርኢኻ ኢለ እንተዝሕተት፣ ኣነ ኣሕመድ እንታይ ኢሉ፣ ትማሊ ዘኪርና ሎሚ ኸዓ ርኢና፣ ንቕድሚት ንዝመፅእ ክንጥምት ኣለና እዩ እቲ ቀንዲ። እታ ዝዓበየት ነጥቢ ሎሚ ምሸት ኣብዚ ኮይኑ ዘላ ፊውቸር ፎከስ ምዃን። ንሱ ከዓኒ ሓደ ተበግሶ ተወሲዱ ከም ዘሎ ከዓ ነጊሩና። ሕጂ በጋ እታ ኣነ ከረግፀላ ደልየ ኣለኹ ብዛዕባ ቪዥን ተዛሪብና ኣለና። ዳሕራይ ኣብ መጨረሻ ከዓ ንሱ ዝሃቦ ከዓኒ የስ እሞ እዛ ሕጂ ኣብ ጣውላ ፕሮፖዝ ንገብራ ዘለና ስትራቴጂካዊ ጠመተ እዩ ከበግሳ ዘለዎ፣ ንሱ እዩ ከዓ ክመርሓ ዘለዎ ዝብል ኣምር ቨሪ ኢምፖርታንት ረኺበ። ከምኡ እዩ ክኸውን ዘለዎ። ምክንያቱ we have to depart እቲ ናይ ሎሚ ዘለና በቃ ዝሓለፈ ታሪኽና ዘምፅኦ እሞ ሕጂ ንሳቀየሉ ዘለና ካብኡ ክንወፅእ ኣለና። We have to depart this experience፣ ሕጂ ዘሎ ኤክስፒሪየንስ ካብኡ ክንወፅእ እንተኮይንና ስትራቴጂካዊ ሕቶ ኢና ክነልዕል ዘለና። ሕጂ ከዓ ንሱ ከዓ ኣብ ክሊ ናይ ፓርቲዛንሺፕ ወይ ከዓ ናይ ውዳቤ ፖለቲካ ዘይኮነሲ፣ ናይ ውዳቤ ፖለቲካ እንድሕር ኣቲና፣ ንኣብነት እዚ ስሙር ሃገራዊ ግንባር ዝበሃል ዘሎ እንድሕር ደኣ በቲ ክላሲካል ነገር ወሲድናዮ፣ ኣብቲ መቐፀልታ ናይቲ ዝሓለፍናዮ እሞ ሎሚ ንመራረሉ ዘለና፣ ሎሚ ክሪቲክ ጌርናሲ ካብኡ ክንወፅእ ኣለና ናብ ዝብል ናብኡ እዩ ክመርሓና። ምክንያቱ ዩናይትድ ፍሮንት እንድሕር ምፂኻ የግዲ ሓደ ዝመርሖ ወይ ከዓ ሓደ ጎብለል ወይ ከዓ ቫንጋርድ የድልዮ እያ፣ ክመርሖ ዝኽእል የድልዮ እያ። ሕጂ ግን ዝዝረብ ዘሎ እንታይ እዩ? ያኒ ውሱን ዝኾነ ዕማም ኣሎ እያ። ሓደ ሃገር ኣብ ዘይእሙን ኩነታት ኣላ። ነዚኣ ከድሕን እንተኮይኑ ህዝቢ ክለዓል ኣለዎ፣ ህዝቢ ክካፈል ኣለዎ። ስለዚ እቲ ሕቶ ባጋ እቲ ስትራቴጂካዊ ሕቶ ዝዛረበሉ ዘለዓሎ ቀይሲ ምስዚ ክዋሰብ ዝኽእል ቪዥን ከልዕል ዝኽእል እዩ ክኸውን ዘለዎ እያ። እሱ ከዓ እንታይ እዩ? ያኔ ኣብ ብዛዕባ ሃገር ክንዛረብ ኣለ ማለት ሲ ዝኾነ ይኹን ትካል ሕጂ ብሽም ስምረት፣ ብሽም ፅላል፣ ብሽም ገለ ያኒ ፓርቲዛን ማኒፑሌሽን ወይ ከዓ ክጠዋወ ዝኽእል ወይ ዕድል ዝህብ ንክጠዋዊ ፖለቲካውያን ወይ ከዓ ብኣይዲዮሎጂ ተሰሪዖም ዘለዉ ወይ ከዓ ብመደባት ተሰሪዖም ዘለዉ ሰባት ንዓታቶም ንመፃወቲ ወይ ከዓ ማኑቨር ናይ ምግባር ዕድል ክህብ የብሉን። ያኒ እቲ ክጥንበዝ ዘለዎ ሕጂ ህዝቢ እዩ። ያኒ እቲ ሜይንስትሪም ዝበሃል ወይ ከዓ ሳይለንት ማጆሪቲ ያኒ ኣቕለብየ ሳሚታ ያኒ እዚ ከመይ ገይሩ ይውከል እዩ እቲ ሕጂ ዘሎ። ያኒ እዚ ዝጥምዝ ዘሎ ኣብ ትፅቢት ኣትዩ ዘሎ እሞ እዚ ናብ ዘብሎ ሸነኽ ይጠፊእዎ ጠጠው ኢሉ ዘሎ እዚ ከመይ ገይሩ ሓደ ኮንሰንስ ሓደ ኮንስቲትዌንሲ ይኸውን፣ ኮንስቲትዌንሲ ናይ ለውጢ ወይ ከዓ ቀፅሪ ናይ ለውጢ ይኸውን። ሓደ ህዝባዊ ምንቅስቃስ ከመይ ገይሩ ናብ ህዝባዊ ምንቅስቃስ ክልወጥ ይኽእል? ነዚ ከዓኒ ብዘይካ ብስትራቴጂካዊ ሕቶ ኣምፂኻ ያኒ ካብ ፓርቲዛን ተኣሽሙ ኮይንካ እሞ ከዓኒ ይውሓድ ይብዛሕ ብሓባር ዝኾነ ኮንሰንሰስ ቤዝድ ወይ ከዓኒ ናይ ሓባሪ ውሳኔ ክገርሆን ክመርሖን ዝኽእል ናይ ሓባር ውሳኔ ወይ ከዓ ኮንሰንሰስ ያኒ ሚኒማም ኮንሰንሰስ ያኒ ሓዲ ኣድና ያኒ ተዋፍቕ ብልዓረቢ ያኒ እንተዘይኮይኑ ናብኡ ክትልውጦ እንተዘይኮይኑ ዝኾነ ይኹን እዚ ኣገባብ ናይ ኣሰራርዓና እዚ 30 ዓመት ዘትክመና ብኡ እንድሕር ደኣ ክንከይድ ኮይና ያኒ ውሃ ከም ሓራ ከም ዝብልዎ ሲ ውሃ ቅዳ ውሃ እንተኣሽሙ እዩ ክኸውን ያኒ። ስለዚ ኣይ ሰፖርት ያኒ ኣነ ግድግፋ እታ ቪዥን ኣልዒልካያ ዘለኻ እታ ቪዥን ናብቲ ስትራቴጂ ክትጥምዝ ዘለዋ። እቲ ስትራቴጂ ከዓኒ ሃገራዊ ዝኾነ ናብ ኢንስቲቱሽንስ ከምርሕ ዝኽእል ኮንሰንሰስ ዝመሰረቱ ስትራቴጂካዊ ሕቶታት ኣልዒልካ ንዕኡ መልሲ ምሃብ እዩ። ስለዚ ያኒ thank you very much። እዚ ዓይነት እዚ ያኒ መሰረታዊ ዝኾነ ኩነታት ኣምፂኻ ያኒ ንኩሉ ክሕውስ ዝኽእል ያኒ ኣነ ጀብሃ እየ፣ ያኒ ጭው ዝበልኩ ጀብሃ እየ፣ ያኒ ጀብሃ እየ፣ ግን ከዓ ካብኡ ክወፅእ ይደሉ ኣለኹ ሕጂ ያኒ። እሞ I just want to meet you somewhere ያ ኣሕመድ ቀይሲ ያኒ። ስለዚ ንቅድሚት ከዓ ክንርኢ እንተኮይንና ኣነ ንስኻ ኣነሲ ኣብ ኖ ማንስ ላንድ ኢና ክንራኸብ ዘለና። እስኻ ኣብቲ ታባ ናትካ ኣነ ኣብዚ ታባ ናተይ ኮይንና እንድሕር ደኣ ንስመር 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 ኢልና 80 ዓመት ከምኡ እናበልና ነርና ኢና። ኣይከዋፅኣናን እዩ ዝብል ታሽሙ ኣሎ። ومرة ثانية شكرا جزيلا ويعني إن شاء الله يعني رمضان كريم يا ረመዳን ከሪም ንዓኻ እውን ከምኡ። የቐንየልና እሞ የቐንየልና። ንሕፀዊ ናባኻ ኣሕመድ ሓወይ፣ ብድሕሪኡ ናብ ዶክተር ብርሃነ ተልዩ ክንሰግር ኢና ክንዕፅዋ ምእንቲ። እንም እንታይ እሞ እቲ ርእስትታት ብዙሕ እዩ ክዝረበሉ ዝግባእ፣ ግን ናይዚ እዋናዊ ነገር ስለ ዘሻቐለና ንዑ ልዒልና ኢና ተዛሪብና። ኣነ ናይ ብሓቂ ንኩሎም ተሳተፍቲ ይምስግን። ኣነ ንገዛእ ርእሰይስ ብዙሕ ነገራት ተማሂረ ሎሚ ምሸት። ስለዚ ሲ ካልእ ርክብ ክጋጥም ስለ ዝኽእል ኣስፊሕና ንዛረበሉ ነቲ ኣርእስትታት። ግን ኣብዚኣ እዋናዊ ዘሎ ከመይ ጌርና ሓቢርና ንበዳሃዮ ነዚ ኩነታት። ንጠፍእ ኣለና፣ ንጠፍእ ኣለና። ወደሓንኩም ኣብ ጽቡቕ ኢና። ዶክተር ብርሃነ ተሊኻ መዛዘሚ ናይዛ ምሸት እዚኣ ክትበልና። ኣስፊዋ ለብዋ ብርሃነ ኣብዚ ወዲና ኢና ሕጂ። ፕሊዝ ወዲና ኢና። በርካ ዓንተ ወይ እቶም ኣባላት ናይዚ ገዛ ርብሹ ነይሮም። ስለዚ ክንዓፅዋ ሕጂ ፕሊዝ። ካሊእ ግዜ ክስታይ ንገብሮ። ዶክተር ብርሃነ ተሊኻ መዛዘሚ ናይዛ ኣለኹ ሓወይ፣ የቐንየልና። ኣሕመድ ሓውና ጽቡቕ ምሸት ኣምሲኻልና። ዋ ሒዝናካ ደኣ ሓቂ ሓይሽ ኣድኪምናካ ከይንኸውን ንስከፍ። እምበር ኣዝዩ መሃሪ ዝኾነ ምሸት ኢኻ ኣምሲኻና። ክብረት ይሃብካ ክቡር ሓው። የቐንየልና ብዙሕ ብዙሕ። ተሳተፍቲ ኸኣ ብምሉእኩም ብግደ ሓቂ ሃብታም ዝኾነ ኣበርክቶ እዩ ኣምሲኡ ኣብዚ ገዛ። የቐንየልና ኣስፍሃ ሓውና፣ ጽቡቕ ጌርካ ኢኻ ኣሊኻና። ከምዛ መወዳእታ ዝበልካያ እያ መጠቓለሊ ክብል ደልየያ ዘለኹ ኣነ እውን፣ ኣሕመድ ቀይሲ ሓወይ። እሳ ኸኣሲ ሃገር ኣብ ምብራስ ደረጃ በጺሓትሉ ዘላ ኩነታት ኢና ዘለና። ኣብዚ ኩነታት እዚ እንታይ ክንገብር፣ ከመይ ክንገብር፣ ከመይ ተጠርኒፍና ሃገርና ነድሕን እዩ እቲ ሕቶ ዘሎ። ንኹልና ከራኽበና ዝኽእል ከኣ እዚ እዩ። እቲ ዘለና ሓሳብ እኮ ንግደፎ ማለት ኣይኮነን። ንራኸብ፣ ንጠርነፍ፣ ሓደ ቃል ንኹን ማለትሲ እቲ ሓሓሳብና ዘሎ፣ ፈፍልዩና ዘሎ ንግደፎ ማለት ኣይኮነን። ኣብዚ እዋን እዚ ግና ነወንዝፎ። ዳሕራይ ብዲሞክራሲ ዝበለጸ ምርጫ እንድሕር ኣውጺኣ ሓንቲ ውድብ ገለ ትስዕር፣ ደሓን ህዝቢ ዝመረጻ ይኹን። ሕጂ ግና ኣብኡ ደረጃ ኣይኮንናን ዘለና። ኣብ ጸገም ኢና ዘለና። ሃገር ነድሕን፣ ህዝብና ነድሕን ኢና ንብል ዘለና። እሞ እዛ ጥርናፈ እዚኣስ ከመይ ጌርና ንዕወታ እያ እታ ተዛርበና ዘላ። ስለዚ ኩሉና ናብኣ ኣቓልቦ ንግበር እምበር፣ እቲ ሒዝካዮ ዘለኻ ግደፍ፣ መሰረትካ ኣፍርስ ማለት ኣይኮነን። እሱ ኣብ ቦትኡ ኣሎ። ሕጂ ግና ካልእ ብድሆ፣ ዓቢ ብድሆ ሒዙና ኣሎ። ህዝብና ከይጠፍእ፣ ሃገርና ከይትበርስ እንታይ ክንገብር ኣለና? እዚኣ እያ ከተጠርንፈና ዘለዋ እሞ፣ ሓደራና ኣብ ዘራኽበና ጥራሕ ንዛረብ፣ ኣብ ዘራኽበና ንዛረብ። ኣነ ሓቂ ሓይሽ ደጋጊመ ዝጠቕሳ ሓንቲ ጉዳይ ኣላ። እዛ ሻዕብያ ጀብሃ ትበሃል ኣዘራርባ፣ ፈቲና ጸሊእና ታሪኽና እዩ። ኣይክገድፈናን እዩ። ክንሕዞ ኣለና። እሱ ግን ሕጂ ኣብኡ ኣይኮናን ዘለና። ብዕርቂ ንፍትሓያ፣ እሳ ንፍትሓያ። የሕዋት ኢና። ሓደ ሃገር እዩ ዘለና፣ ሓደ ህዝቢ እዩ ዘለና። ሃገርና ነድሕን ኢልና ብዕርቂ ንፍትሓያ እሳ። ዳሕራይ ተደሊና ንእተዎ ኣብቲ ሃገርና ነፃ ምስ ኣውፀት፣ ፓርቲና ኣቑምና ክንከይድ ኢና፣ ክንቅፅል ኢና እንድሕር ተባሂሉ ፀገመ የለን። ሕጂ ግና ኣብ ከምኡ ኣይኮንናን ዘለና። ኣይንፈላለ፣ ሕውነትና ይዓብየና፣ ሃገርና ህዝብና ይዓብየና፣ ሕውነትና ነደልድል እዩ ዝበሃል ዘሎ እሞ፣ ፅቡቕ ምሸት ኢና ኣምሲና ኩልኹም፣ ክብረት ይሃብኩም። ዋ፣ ደሓን ክንቅፅላ ኢና፣ እዚኣ ከዓ ሎሚ ዝውዳእ ኣይኮነን፣ ኣስፍሃ ሓወይ። እታ ኣስፍሃ ለወባ ኣላህኒ ኣብኣ ከለኹ ዶክተር ከለዉ እወ፣ ኣወዳእዮ እሞ መቐፀልታ ነዚኣ ናይ ሎምሲ ወይ ንዓብዱ እስማዒል ወይ ንባሻይ ነታ ቪዥን ንስትራቴጂ ተሰጋግረና ዝበልዋ ኣርእስቲ ሒዞም መፂኦም ኣዛትዩና በጃኹም። ካብዚኣ ካይንወፅእ፣ ካብዛ እንታይ ክንገብር ኣለና ካይትወፁ። ደሓን ፅቡቕ፣ ኣይንወፅን ኢና። ካልኣይ ግዜ ዕድል ሃቡና ተባሂሉ ኣምባሳደር ሃይለ እውን መፀና ኣሎ ኣብዚ ቀረባ። ኣብኡ እውን ነዛ ጉዳይ እዚኣ እንደገና ክንስዕባ ኢና። ከምዛ ሓውና ቀይሲ ዝበለና፣ እታ ስሙር ሃገራዊ ግንባር ትበሃል እሱ እውን ስዕባ እዩ። ንዓ መደምደምታ ክንገብረላ ብቐዳማይ ስለ ዘይወዳእናያ ኣብታ ናይ ቀዳመይቲ ኣኼባና፣ ካልእ ዕድል ይወሃበና ተባሂሉ ኣሎ እሞ እሳ እውን ክንመፅእ ኢና። ስለዚ ደሓን ዶክተር፣ ማለት እንታይ መስለኩም? ሎም መዓልቲ ፍሉይ ነገር ዘርኣየና ኣልቀይስ እንታይ እዩ? ኣለኹ ምሳኹም ክሳዕ መወዳእታ ምባል። እዚ ዓቢ ፍለክሲቢሊቲ እዩ። ብቐዳማይ ተዓጊትና ኢና። ኣስፍሃ እንሀለ ባዕሉ ነይሩ ማለት እዩ። ሕጂ እቲ ጋሻ ዝመጻና እንድሕር ምሳና ንሰዓታት ክቃለስ እንድሕር ዝሽግሮ ኮይኑ ሲ ነቲ ካልእ ዓቢ ጉዳይ ደኣ ከመይ ክኸውን እዩ ማለት እዩ። ደሓን፣ ደሓን፣ ባሻይ ሓወይ። ክመጽእ ኣለዎ። ያ፣ ወሲኑ ክመጽእ ኣለዎ። እዚ ስቕ ጥዕም ጥዕም ኣቢልካ ከም ጸበል ምኻድ ኣየድልን እዩ። ክንረዳዳእ ምእንቲ እንተኾይኑ ከም ስርዓት ኣብቲ ዝጥዕሞ መዓልቲ፣ ኣብ ጥቓ ዝበሎ መዓልቲ ክትጽውዕዎ ተስፋ ንገብር። እወ፣ ደሓን ሽዑ ኣብ መገሻ እንዲ ነይሩ እታ ጸገም፣ ድሕሪ ሕጂ ግን ደሓን ክንርኢ ኢና። ወዲ ዶክተር። እወ፣ እወ፣ ባሻይ ሓወይ፣ ንስኻትኩም ከዓ ሰብ ገዛ እንዲኹም፣ ከም ሰብ ገዛ ጌርኩም ሕሰብዎ። ስለዚስ ኣብቲ ክግበር ዝግብኦ ርእይቶ ትህቡ ኣለኹም እንዲኹም፣ ጽቡቕ እዩ። ከም ጽቡቕ ኢና ንሪኦ። ስለዚ ጸገም የለን። ጥራሕ ናይቲ ሰብ ከዓ ግዜ ክንሓልየሉ ክንክእል ኣለና። ሓቂ ሓይሽ። ብቐዳማይ ኣብ መገሻ ውዒሉ መጺኡ፣ ግዲ ኮይናቶ እዩ ተሳቲፉ ኣምባሳደር ሃይለ እምበር ኣብ ድኻም እዩ ነይሩ። ንዕኡ ኢና ቁሩብ ካልእ መዓልቲ ተወሳኺ ጌርና ተመላእናያ ሓይሽ ኢልና ዝወሰድናያ ሽዕኡ። ጽቡቕ ሓሳብ እዩ። ጽቡቕ ምሸት ኢና ኣምሲና ኩልኹም። የቐንየልና። ይቕሬታ ቀይሲ ሓወይ፣ ሕዝናካ ኢኻ ትኸውን፣ ግን ብዙሕ ሰዓት ጌርና፣ 4 ሰዓት ወይ ቀሪቡ 4 ሰዓት ጌርና እምበር። ዶክተር ብርሃነ እውን ምስጋና ግባኣካ እዩ፣ ምክንያቱ ኣብ ኬንያ እዩ ዘሎ። ኣብኡ ሕጂ ፍርቂ ለይቲ ዘይኮነስ ምናልባት ሰዓት 2 ሰዓት 3 ናይ ለይቲ ክኸውን እዩ። ሰዓት 2 ናይ ለይቲ እዩ። ሰዓት 2። ብዛዕባ ሃይለ እኳ ምሳና ምምሳዩ የቐንየልና ዶክተር ብርሃነ። ብዛዕባ ሃይለ እኳ ቁሩብተይ ናቱ ኩነታት ፍልይቲ እያ፣ ከማ ኣይኮነን። ስለዚ ኣብ ግምት እትዎ ኩነታት ሎምስ ኣኼባ ነራትና ብዛዕባ እዚ ናይ ግንባር ገለ ዶኮመንትስ ይብገስ ነይሩ ንቱርኪ ይመስለኒ ወይ ናይ ገለስ ተመሓላሊፋት እያ ነገር። ሶ ናይ ሃይለስቲ ፍሉይ ኩነታት ናይ ሃይለ ብግምት እትዎ። እዋ ናይ ሽዑ ኣብ መገሻ እዩ ነይሩ፣ ኣብ መገሻ እዩ ነይሩ ሽዑ። ዕድመና ከኽብር ኢሉ ምሳና ምሲ እምበሪ ሓቂ ትሕሽ ካብ መገሻ እዩ ሽዑ ቦትኡ ኣትዩ። ሕጂ እቲ ጉዳይ ስርዱእ እዩ ነይሩ። ግን ባሻይ ከዓ ወዲ ገዛ እንድዩ፣ ኣብዚ ገዛ ሓደ ኣድማዒ ተራ ዝፃወት ዘሎ ወዲ ሃገር ስለ ዝኾነ ደኣለና ብሓንሳብ። ሕራይ ዝሰማዕናዮ ብልብና ኣሕድረልና ጥራሕ ኢለ ክዓፅዋ ዝደሊ። ክብረት ይሃብኩም ኩልኹም። ካብ ኩሉ ጋሻና ናይ ብሓቂ ዕድመና ክቢርካ ምሳና ምሳይካ፣ እቶም ተሳተፍቲ ናይ ብሓቂ ልቦና ዝመልኦን ምክብባር ዝመልኦን። ዶክተር ብርሃነ፣ thank you። ኣለኻ ዲኻ ሙክታር? ሙክታር ከም ትብሎ ነገራት ተልዩካ መዕፀዊ።